እዩ ፈሪሱ ባይታ ዓዲ። ዘዋርስ ኢኖም ዓበይቲ ወለዲ። ተሓይሉ ብዘይገበን ፍርዲ። በረኻ ወፂኡ መንእሰይ ዝዓዲ። ብቆሎ ባዒሉ ምሳኣነ ክብሪ ዕድል ምስ ተረፎ ናብራ ናይ መጻኢ ሽምሪ ስኢኑ መሳስላኣኒ። መሰረትካ ፈትሽ ከንትሎ ማደርካ ስምረት ሓይልኻ እንድዩ ሓይልኹም ሰሚርካ። ስምረት እዩ ድራርካ ሓድነት ጽንዓትካ ደስ ተበራበር ስመር ንመሰልካ። መሰረትካ ፈትሽ ከንትሎ ማደርካ ስምረት ሓይልኻ እንድዩ ሓይልኹም ሰሚርካ። ስምረት እዩ ድራርካ ሓድነት ጽንዓትካ ደስ ተበራበር ስመር ንመሰልካ። እንታይ ዲ ሓይልኻ ጽንዓት ምስክርካ ደንበኻ ማምቆ ሓይልኹም ሰሚርካ። ተንስተረ ሃየ ኢደይካ ሶበያ ተለዓል ምእንቲ ህዝብኻ። ከተሰማቕሮ ሰላማዊ ህይወት መዋፅኦ ፍጠር ካብ ሞት ባርነት። ቀሲንካ ክትነብር መዋእል ብኽበት ከምቲ ተበራበር ንሓድሽ ሓድነት። ስመር፣ ስመር፣ ስመር ሓድነት። መስመርካ ኣነጽር ከም ጉዕዞ ትማሊ። ታሪኽ ጅግንነትካ ኣብ ናጽነት ገድሊ። ልልካ ጼርካ ተጠመር ብልቢ። ኣተሓሳስባዩ ጽላል ሓደ ህዝቢ። ቅኑዕን ሓሰትን ፈሊኻ ለሊ፣ ብንቕሓት ተበገስ፣ ብትዕግስቲ ዓቕሊ፣ ሓራኹ ነብስኻ ኣለሊ። ስምረት ብርሃን እዩ፣ ጩራ ናይ ናጽነት። ስምረት ሓይሊ እዩ፣ መግለጺ ሓድነት። ስምረት ጉዕዞ እዩ፣ ዘብጽሕ ናብ ዓወት። ስምረት፣ ስመር፣ ገስግስ ንሓርነት። ዛሬና ጸመር በዓል ዋጋ ዓስላ ሰላም። ዘእትና ጸመር በዓል ዋጋ ዓስላ ሰላም። ስምረት ብርሃን እዩ፣ መሰረትካ ፈትሽ ገልጽሎም ኣደርካ፣ ስምረት ሓይልኻ እንድዩ ሓይልኹም ሰሚርካ። ስምረት እዩ ድራርካ፣ ሓድነት ጽንዓትካ ተስተበራበር፣ ስመር ንመሰልካ። መሰረትካ ፈትሽ ገልጽሎም ኣደርካ፣ ስምረት ሓይልኻ እንድዩ ሓይልኹም ሰሚርካ። ስምረት እዩ ድራርካ፣ ሓድነት ጽንዓትካ ተስተበራበር፣ ስመር ንመሰልካ። ቃና ጥዑም ደሃይ ተጎልቢባ፣ ልሳን ድምፂ ውፁዕ ተዓጂባ፣ ትንቢት ሓርነት ፍጻመ ክትነግር፣ ቲቪ ስመር ስኒት ክትመርር፣ ጋህዲ ኸተድርር፣ ሕልሚ ኸተባርር። ቲቪ ስመር። እንሆ ካብ ህዝቢ ተወሊዳ፣ ታተ ኸተብሎ ንህዝባ ኣቢዳ፣ ብህዝባ ሰዊዳ፣ ንህዝባ ጸሚዳ፣ ክትዓምም ምኸዳ፣ ምህርቲ ሓቂ ክትከውን ሜዳ። ቲቪ ስመር። መርሓባ ቲቪ ስመር፣ ውዕላኣ ክትነግር፣ ቲቪ ስመር፣ ሽርሒ ክትብንቁር፣ እምነት ክትምእርር፣ ቲቪ ስመር፣ ዓይኒ ጸላም ኮይና ቐንዴል፣ ከውታ ተሳጊራ፣ ብርሃና ክትዕድል፣ ቲቪ ስመር። መርሓባ ቲቪ ስመር፣ መርሓባ ቲቪ ስመር፣ ኣፍ ዕቡስ ከተበስር፣ ቲቪ ስመር፣ ሕሱም ምልኪ ክትቀብር፣ መርሓባ ቲቪ ስመር ደበኺላ፣ ቲቪ ስመር፣ ሽሻይ ማዕከን ተኺላ፣ ቲቪ ስመር። ቲቪ ስመር፣ ኣሰር ጅግና፣ ጅግና ክምዕተቦ፣ ጅግና፣ ጅግና ከም ዝወልድ ክትላቦ፣ ቲቪ ስመር ደበኺላ፣ መርሓባ ደመት ኩሉ ምላ፣ ቲቪ ስመር። መርሓባ፣ መርሓባ እንቱም ንፍትሒ ሃረር ትብልዋ፣ እሞ ሃየ ተቐበልዋ፣ ቲቪ ስመር መለኸት ራህዋ ትነፍሕ ኣላ፣ መቓልሕ ሃብዋ። ቲቪ ስመር ከውታ ተሳጊራ፣ ብርሃና ክትዕድል፣ ቲቪ ስመር። ዘሐጉስ ብስራት። بشرى سارة لكل الجماهير الإريترية وطالبي العدالة في إريتريا. يعلن للأحرار وطالبي العدالة في إريتريا بالمهجر عن قرب انطلاق البث المباشر لقناة سمر. قناة سمر حرة لا تتبع لأي جهة أو فئة سياسية معينة، تسعى لإعطاء المعارضة بشتى أشكالها قوة الدفع لتعجيل بإزالة الظلم وإحلال السلام في إريتريا، وإثراء روح الحوار الوطني، وترحب كذلك بكل القدرات الفنية والإعلاميين الإريتريين للمساهمة. تعلن قناة سمر عن فتح أبوابها لكل المعارضة الإريترية للمساهمة في برنامج القناة واستخدام القناة في التعبئة العامة والاستنفار لإزالة الظلم وإثراء روح الحوار والوحدة الوطنية. كما تعلن عن ترحيبها بكل الآراء البناءة لتمكن القناة من تأدية رسالتها الإعلامية على وجه الأكمل. عاش شعبنا حرا أبيا شامخا ينعم بالحرية والعدالة والسلام، ولا نامت أعين الطغاة والظالمين. ኩኑ፣ ለይትን መዓልትን፣ ለይትን መዓልትን፣ ኣዴታትኩም፣ ኣዴታትኩም፣ ኣታ ተሳቕየ፣ ኣታ ተሳቕየ፣ ሓውኻ ቤሎ፣ ሓውኻ ቤሎ፣ ሓፍትኻ ቤላ፣ ሓፍትኻ ቤላ፣ ወዲ ሓውኻ ቤሎ፣ ወዲ ሓወቦኻ ቤሎ፣ ወዲ ሓትነኻ ቤሎ፣ ወዲ ሓትነኺ ቤሎ፣ ንዓ ሓግዞ፣ ሓግዞ፣ ካብ ዝብላኻ፣ ካብ ዝብላኻ፣ ሎሚ ተቓሊስካ፣ ሎሚ ተቓሊስካ፣ ፍትሒ ኣምጽኣሉ፣ ፍትሒ ኣምጽኣሉ፣ ስደት ከብቅዕ፣ ሽግር ከብቅዕ፣ ሽግር ከብቅዕ፣ ሎሚ ተዓጠቕ፣ ሎሚ ተዓጠቕ፣ ሎሚ ተዓጠቒ፣ ሎሚ ተዓጠቒ፣ ሎሚ ተዓጠቒ፣ ሎሚ ተዓጠቒ። ኣንበሳየ ኣስራ ዝሓበራ ፈትሊ ምስል ኣቦታትና ካብ ቀደም ካብ ጥንቲ። ጸጊብካ ተጉስዕ፣ ዓደይ ብድርምምታ ኣብ ቁም ጓይላ ትስዕስዕ። ሕልናኻ ተወከስ ሓፍትኻ ተናብዕ፣ ባህልና ኣይኮነን ከብዲ ሰብ ትበልዕ፣ ከብዲ ሰብ። ሓወይና እንታ ዓሻ፣ ዓርከይና እንታ ዕደግ፣ ሓወይና እንታ ዓሻ፣ ዓርከይና እንታ ዕደግ፣ ሕጂ እያ እታ ግዜ ተቓላጠፍ ጥፍኣትና ከይገደደ። ኣንበሳ ይኣስራ ዝሓበራ ፈትሊ፣ ምስላ ኣቦታትና ካብ ቀደም ካብ ጥንቲ። መኣስ ስሒትካዮ ፈሊጥካ ትድቅስ፣ ታሪኽ ከይሓተካ ናበይኻ ተልግስ። ታሪኽ ከይሓተካ ናበይኻ ተልግስ፣ ታሪኽ ከይሓተካ እዩ ቀሲንካ ኣይትደቅስ። እናረኣኻዮ ዜጋኻ ክርዕራዕ፣ ሕቖኻ ሂብካዮ ክንደይ ክትብዳዕ። ሓንቲ እያ እታ ህይወት የለን ክልተ ምንባር፣ ኣርክበና ሓወይ ኣይትማታእ፣ ኣይትማታእ፣ ኣይትማታእ። ሓወይና እንታ ዓሻ፣ ዓርከይና እንታ ዕደግ፣ ሓወይና እንታ ዓሻ፣ ዓርከይና እንታ ዕደግ፣ ሕጂ እያ እታ ግዜ ተቐላጠፍ ጥፍኣትና ከይገደደ። ሕጂ እያ እታ ግዜ ተቐላጠፍ ጥፍኣትና ከይገደደ። ኩኑ። ምስ ውጹዓት ኩኑ። ለይትን መዓልትን። ለይትን መዓልትን። ኣዴታትኩም። ኩኑ። ምስ ውጹዓት ኩኑ። ለይትን መዓልትን። ለይትን መዓልትን። ኣዴታትኩም። ኣንታ ወገነይ፣ ጎላጉል ሳዋ መጓይተይ፣ በረኻ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ፣ ንስኻ ዶ ዝትፍደ፣ ንስኻ ዶ ዝትፍደ፣ ንስኻ። ወረ፣ ወረ፣ እንታይ እዮም ከ ዝብሉኻ? ብዝሓንጸጽናዮ መስመር ትኸይድ፣ ኣብ ዝኣመናሉ ጣዖት ትሰግድ እዮም ዝበሉኻ። ዘበነ ግርምቢጥ ኮይኑ፣ ዘበነ ግርምቢጥ ክሳላ፣ ክሳላ ነዛ ኣብ ጥቓይ ዘላ፣ ዘሕምቖለን ልባ ናይ ተምስላ፣ ገድሊ ኩላ ርሒቓ ገሻን ከላ፣ ገድሊ ኩላ ርሒቓ ገሻን ከላ። ገሻላ እምበር ተትህሉ ገድሊ፣ ገሻላ እምበር ተትህሉ ገድሊ፣ እንታይ ደኣ እሞ ዘይትረአ ከውሊ፣ ሕማቕን ጽቡቕን ከተለሊ። ገሻላ እምበር ገድሊ እንተትህሉ፣ ገሻላ እምበር ገድሊ እንተትህሉ፣ ምረአና መሰላ ክትሕሉ፣ ምረአና መሰልና ክትሕሉ። እንታይ ድዩ ዝብል ዘሎ ህዝቢ ኩሉ? ከም ኢዲ ረኸበን ካብ ምቃሉ፣ ደላይ ፍትሒ ክሰምዕ ጽን ኢሉ፣ ዕድመ ክልተ ጎበዝ ተመንጢሉ፣ እንታይ ይኸውን ኣሎ ቃል ብሉ፣ ተሰዊሩ ይኮነን ተኸዊሉ። ይኸዱ ዶ የለውን ናይ ኣጋምሸቴ፣ ደሃይ ስኢኖም ገለ ናይዞም ቆልዑቴ፣ ይጥቀሙና ኣለዉ እዛ ኢንተርነቴ፣ እንታይ መረቡ ደኣ እንታይ ሰክዐቴ፣ ንሶም ገፉ ኣለዉ ዘይመለሳ፣ ዓለም ከባሕሪ ኮይና ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ። ኤረይ ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ኤረይ ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ኩርኩም መነ ናይ ሰላም ቅኒተ፣ ዕላማና ሓንቲ ሓድነተ፣ ይኣኽለና ዝሞት ወዲ ሞተ፣ ጸላኢና ጸሊም ይቀነተ፣ ኣስምዑና ጥዑም መለኸተ፣ ኣይተሳእነን ኣሎ በረከተ፣ ኣቕስንዋ ወላዲት ሓየተ፣ ኢልና እንዲና ስጋ ስውኣተ፣ ኣይትበደል ምድሪ ስውኣተ፣ ንበል ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ደቂ ባሕሪ ሰብ ከበሳን ቆላን፣ ኣይንበላዕ ብቆሊባን ሽላን፣ መንገድና ዘጋግ የብላን። እንታይ ዶ ምቀር ካብ ዕረን ወለላን፣ ደሃይ ሰላም ጥዑም መለኸቴ። بشرى سارة لكل الجماهير الإريترية وطالبي العدالة في إريتريا. يعلن للأحرار وطالبي العدالة في إريتريا بالمهجر عن قرب انطلاق البث المباشر لقناة سمر. قناة سمر حرة لا تتبع لأي جهة أو فئة سياسية معينة، تسعى لإعطاء المعارضة بشتى أشكالها قوة الدفع لتعجيل بإزالة الظلم وإحلال السلام في إريتريا. وإثراء روح الحوار الوطني، وترحب كذلك بكل القدرات الفنية والإعلاميين الإريتريين للمساهمة. تعلن قناة سمر عن فتح أبوابها لكل المعارضة الإريترية للمساهمة في برنامج القناة واستخدام القناة في التعبئة العامة والاستنفار لإزالة الظلم وإثراء روح الحوار والوحدة الوطنية. كما تعلن عن ترحيبها بكل الآراء البناءة لتمكن القناة من تأدية رسالتها الإعلامية على وجه الأكمل. عاش شعبنا حرا أبيا شامخا ينعم بالحرية والعدالة والسلام، ولا نامت أعين الطغاة والظالمين. ኣንቂዱ ዘሎን ንበጃ እቲ ሓርነት ዝተነፍጎ ህዝቡ ዓውታ ከስምዕ بشرى سارة لكل الجماهير الإريترية وطالبي العدالة في إريتريا. يعلن للأحرار وطالبي العدالة في إريتريا بالمهجر عن قرب انطلاق البث المباشر لقناة سمر. قناة سمر حرة، لا تتبع لأي جهة أو فئة سياسية معينة. ክሳብ 1970ታት ኣትሒዙ ንጡፍ ተቓላሳይን ሓፋሽ ውድብን ኣብ ሃገረ ኢጣልያ ኮይኑ፣ ሓደ ካብቶም ሰውራ ኤርትራ ብንዋቶም፣ ብጉልበቶም፣ ብሞራሎም፣ ኮታስ ማዕረቲ ደሞን ኣዕጽምቱን መጥዩ ህይወቱ ዝገበረ ጅግና፣ ጎኒ ጎኒ ምሉእ ዕድሚኡ ንቓልሲ ዘዐንገለ ዘገልገለ ወዲ በካሮ፣ ማዕከን ሰውራ ዘሰሰነ፣ መስካሪ ዘየድልዮ ውዕሎ ትማሊ ህዝቢ ኤርትራ እዩ። እዚ ኣብ መጀመርያ ናጽነት ሽግር መጓዓዝያ ዞባ ማእከል ዝፈትሐ ኤሪባስ ንማንም ስዉር ኣይኮነን። ቱሪዝም ኤርትራ ክምዕብል ይበለ ዘበለ ትሕተ ቅርጺ ክሳብ ዓበይቲ ሆቴላትን መዘናግዒ ዝተኸለ ይውሕዶ እምበር፣ ብስራት ወፍሪ ኤርትራ ንህንጻ እንተበልካ እውን ዘይከሓድ ሃዋርያን ለውጢ ስፖርት ኤርትራ ካብ ዘማዕበሉ ኣብቲ ዝበረኸ ደረጃ ዝሰቐሉ ነንጸበራቕ ሰብ ጽቡቕ ራእይ ሃገር ኣለዉን ኢላ ካብ ትምክሓሎም ሓደ ወዲ ቫካሮ። ብልዕሊ 30 ሚልዮን ዶላር ሜዳ ስፖርት ቁሸት ክስርት ውጥን ዘደላደለ ሃገራዊ ዜጋ ኣምሳያ ብሽፍታ ህግደፍ ዝተቖመረ። እዚ ልዑል ፍቕሪ ሃገር ዘለዎ ካብ ምሁር ምሁር፣ ካብ ሃብታም ብልጹግ ሰብ ጸጋ፣ ፈታዊ ህዝቡን ሕቡን ሃገሩን ሰብዚ ነታ መድሓንቱ ዝተቐብረታ ዓዲ ኣቦኡ ዓዲ ገብራይ ከይተረፈ ጸገም መጓዓዝያን ኤሌክትሪክን ካልእ ምዕሩይ ጉንዑ ዝወከፈ ሃገር ወደይ ኣለኒ ኢላ ካብ ትሕበነሎም ፍረ ማህጸና ሓደ እዩ ወዲ ቫካሮ። ግኑን ተጽዕኖ ካብ ዝፈጥሩን ኣብ ስምዒት ስፖርት ፍሉይ ፍቕሪ ዘለዎምን ወዲ ቫካሮ ኣብ መዳይ ኩዕሶ እግሪ ንጋንታ ቀይሕ ባሕሪ ብምምዋል መርበብ ኩዕሶ ኤርትራ ኣብ ሃገራውን ኣህጉራውን ብቕዓት ኤርትራ ከመስክር ዓቢ ተራ ዝተጻወተ። ከም ውጽኢቱ እውን ጋንታ ኩዕሶ እግሪ ቀይሕ ባሕሪ ነታ ብብቕዓታ ደልዳላኣን ዝተፈልጠት ግብጻዊት ጋንታ እስማዒልያ ናይቲ ግዜ እቲ ጎብለል ክለባት ኣፍሪቃ ደልዳላኣን ዝተፈልጠት ግብጻዊት ጋንታ እስማዒልያ ናይቲ ግዜ እቲ ጎብለል ክለባት ኣፍሪቃ ኣብ ሃገራ፣ ኣብ ሜዳ፣ ኣብ ገዛእ ደገፍታ ዝሰዓረታ ናይ ትማሊ ዝኽሪ እዩ ጋንታ ቀይሕ ባሕሪ። ጋንታ ቀይሕ ባሕሪ ንኣማኑኤል ያሱ ዓብቴ፣ ቴድሮስ ዓለምጹ፣ ሰላም ቢኒ፣ ፋሲል ኣብርሃ፣ ኣማኑኤል ዳሙ፣ ቴድሮስ ተኽሊት፣ ኤፍሬም ተወልደ ወዘተ ዝጠርነፈት ኣብ ዘመነ ወዲ ቫካሮ ኣኽሊል ዝደፈአት ዕልልቲ ጋንታ ብዶክተር ተወልደ ዝተፈወሰት ናይ ቀረባ ጦብላሕታ እዩ። ዶክተር ተወልደ ተስፋማርያም ኣብ ቅድድም ብሽክለታ ኤርትራ እውን ታሪኽ ሕሉፍ እጃሙ ኣብ መዛግብ ካብ ዝወረቖ ዘይነዓቕ ክንዲ ዓቐብ ብተመሳሳሊ ንሬድሲ ብምሓዝ ኣብ ሃገርና መወዳድርቲ ዘይርከቦ ናይ ሻምፒዮን ውድድር ኣርእዩና እዩ። ሻምፒዮን 1997 ከም ኣብነት ኣብ መንጎ ዮናስ ዘካርያስ ሰናይ ጸጋይ ዝነበረ ስፖርታዊ ህልኽ ከምኡውን ድሒሩ ዝቐጸለ ዓብላልነት ሬድሲ ውጽኢት ወዲ ቫካሮ እዩ። ኣባላት ሬድሲ ደቂ ቫካሮ እውን ምባል ይቐልል። ሰናይ ጸጋይ፣ ሙስያስሄል፣ ደሳለኝ ነጋሽ፣ ምሕረተኣብ ራእሲ፣ ዳዊት ኢሮብ፣ ሳምሶም ሰሎሞን፣ ኣማኑኤል ኣብርሃ፣ ሃብተ ወልደስምኦን ወዘተ ኣሰልጠንትን ናይ ሽዑ ክለባትን እውን እንተኾኑ ውጽኢት ወዲ ቫካሮን እዮም። ኮታስ ጥዑም ከይበልካዮ ጥዑም ይሓልፍ። ኣብ መዋእል ወዲ ቫካሮ ስፖርት ኤርትራ ብፍላይ ስታድዮም ኣስመራ ቺቻሮ ካብ ጻት ናብ ጻት ምስ መለየ እዩ ነይሩ። መወዳድርቲ ጃልያ መርገጺ እግሪ ኣይነበሮምን። እሞ ደኣ እዚ ኣቦ መንእሰያትን ሃያሲ ስፖርት ኤርትራን ባህሪ ሃገራዊ ዝኾነ ዶክተር ተወልደ ተስፋማርያም ወዲ ቫካሮ ህግደፍ ዓድና ግደፍ፣ ፍትሒ ይንገስ፣ ምልኪ ይፍረስ፣ እቶም ዓመጽ ዘሳድዱ ፍረ ሰላም ይዓጽዱ ይብል ኣሎ። መዝሙር ሓድነት እንሆ ይዝምር፣ ሰብ ዘረዩ ዝዓጽድ ይብል ኣሎ። ሆ ንበለላ ዝሃገር። ከነቕስኖም ወለዲ ሓየቴ ኢልና እንዲና ስጋ ስውኣቴ፣ ኣይትበደል ምድሪ ስውኣቴ ንበል ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓርነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ይኸዱ ደለዉ ናይ ኣጋም ሸተ፣ ዳይ ስኢኖም ገለ ናይዞም ቆልዑት ይጥቀሙና ኣለዉ እዛ ኢንተርነት። እንታይ መርበቡ ደኣ ኣይሰክዐተ፣ ኩሎም ገፉ ኣለዉ ብዘይ መለሳ። ዓለም ከባሕሪ ኮይና ናኸዓሳዶ ናኸዓሳ ናኸዓሳዶ ናስናዓሳ ናኸዓሳዶ ናኸዓሳ ናኸኸሳዶ ናኸኸሳ ናኸዓሳዶ ናኸዓሳ ናኸዓሳዶ ናስናዓሳ ናኸዓሳዶ ናኸዓሳ ናኸኸሳዶ ናኸኸሳ ናኸዓሳዶ ናኸዓሳ ናኸዓሳዶ ናስናዓሳ ናኸዓሳዶ ናኸዓሳ ናኸኸሳዶ ናኸኸሳ ናኸዓሳዶ ናኸዓሳ ናኸዓሳዶ ናስናዓሳ ናኸዓሳዶ ናኸዓሳ ናኸኸሳዶ ናኸኸሳ። ክሳላ ባዕለይ ክሳላ ክሳላ ናታ ክሳላ ክሳላ ነዛ ብጥቓይ ዘላ ዘሕምቆለን ንባናይ ተምስላ ገድሪ ኩላ ርሒቓ ገሸን ከላ ገድሪ ኩላ ርሒቓ ገሸን ከላ። ገሻላ እምበር ተትህሉ ገድሊ ገሻላ እምበር ተትህሉ ገድሊ እንታይ ደኣ እሞ ዘይትረአ ከውሊ ሕማቕን ጽቡቕን ከተለሊ ገሻላ እምበር ገድሊ እንተትህሉ ገሻላ እምበር ገድሊ እንተትህሉ ምረአና መሰላ ክትሕሉ ምረአና መሰልና ክትሕሉ እንታይ ድዩ ዝብል ዘሎ ህዝቢ ኩሉ ከም ኢዲ ረኸበን ካብ ምቃሉ ደላይ ፍትሒ ክሰምዕ ጽን ኢሉ ዕድመ ክልተ ጎበዝ ተመንጢሉ እንታይ ይኸውን ኣሎ ቃል ብሉ ተሰዊሩ ይኮነን ተኸዊሉ ይኸዱ ዶ የለውን ናይ ኣጋምሸተ ደሃይ ስኢኖም ገለ ናይዞም ቆልዑቴ ይጥቀሙና ኣለዉ እዛ ኢንተርነተ እንታይ መረቡ ደኣ እንታይ ሰክዐተ ሶም ገፉ ኣለዉ ዘይመለሳ ዓለም ከባሕሪ ኮይና ናኸዓሳዶ ናኸዓሳ ናኸዓሳዶ ናኸዓሳ ናኸዓሳዶ ናኸኸሳ ናኸኸሳዶ ናኸኸሳ ናኸዓሳዶ ናስናዓሳ። እረይ ንሓድነትና ሸጥ መዓንጣና ንሕና ንሓድነትና ሸጥ መዓንጣና እረይ ንሓድነትና ሸጥ መዓንጣና ንሕና ንሓድነትና ሸጥ መዓንጣና። ኩርኩመና ናይ ሰላም ቅኒተ ዕላማና ሓንቲ ሓድነተ ይኣኽለና ዝሞት ወዲ ሞተ ጸላኢና ጸሊም ይቀነተ ኣስምዑና ጥዑም መለኸተ ኣይተሳዕነን ኣሎ በረከተ ኣቕስንዋ ወላዲት ሓየተ ኢልና እንዲና ስጋ ስውኣተ ኣይትበደል ምድሪ ስውኣተ ንበል ንሓድነትና ሸጥ መዓንጣና ንሕና ንሓድነትና ሸጥ መዓንጣና ንሕና ንሓድነትና ሸጥ መዓንጣና ንሕና ንሓድነትና ሸጥ መዓንጣና። ደቂ ባሕሪ ሰብ ከበሳን ቆላን ኣይንበላዕ ብቆሊባን ሽላን መንገድና ዘጋግ የብላን እንታይ ዶ ምቅር ካብ ዕረን ወለላን ዳኣይ ሰላም ጥዑም መለኸቴ ናይ ፈጣሪ እኳ ኣሎ በረኸቴ ከነቕስኖም ወለዲ ሓየቴ ኢልና እንዲና ስጋ ስውኣቴ፣ ኣይትበደል ምድሪ ስውኣቴ። ንበል ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓርነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ይኸዱ ዘለዉ ናይ ኣጋ ምሸተ፣ ናይ ስኢኖም ገለ ናይዞም ቆልዑት ይጥቀሙና ኣለዉ። እዛ ኢንተርነት እንታይ መርበቡ ደኣ ናይ ሰኪዐት ኩሎም ይገፉ ኣለዉ ብዘይ መለሳ። ዓለም ከባሕሪ ኮይና ናኸዓሳዶ ናኸዓሳ ናኸዓሳዶ ናስናዓሳ ናኸዓሳዶ ናኸዓሳ ናኸኸሳዶ ናኸኸሳ ናኸዓሳዶ ናኸዓሳ ናኸዓሳዶ ናስናዓሳ ናኸዓሳዶ ናኸዓሳ። ኣብ ቦትኡ ኮፍ ኢሉ፣ ኣብ ቦትኡ ኮፍ ኢሉ ይስኣል፣ ከየዕገርግረና ማለት እዩ። ተስፋይና ንኾን። ድምፅና ሕራይ፣ ክቡራት ዕዱማት፣ ብመጀመርያ ዕድሜና ኣኽቢርኩም ናብዚ ምርካብኩም ብሽመይ፣ ብሽም ኣዳላዊት እዚ ሰሚናር እዝን፣ ያ፣ ብሽም ክቡር ኣቦናን ሓውናን ዶክተር ተወልደ ተስፋማርያም እንኳዕ ደሓን መጻኦም ክብል ኣፍቅዱለይ። ብምቕጻል፣ ብምቕጻል፣ ክቡር ኣቦናን ሓውናን ኣያናን ዶክተር ተወልደ ተስፋማርያም፣ ዕድሜና ኣኽቢርካ፣ ግዜኻ ሰዊእኻ፣ ምስ ህዝበይ ዘለኒ ሓሳብ ክካፈል ፍቓደኛ ኢልካ ምምጻእኻ እውን ብሽም ተሳተፍቲ ከመስግነካ ኣፍቅደለይ። ሕራይ እምበኣር፣ ናይ ሎማዓንቲ ከምዚ ኩላህና ክንከታተሎ ዝቐነና ብዝተፈላለየ ሜድያታት፣ ክቡር ኣቦናን ሓውናን ተወልደ ተስፋማርያም፣ ካብታ ናይ ዕለተ ላምፕዱሳ ጀሚሩ ብኣሰና ዝገበሮ ፈነወ ጀሚሩ ቀጺሉ ናብ ሰሜን ኣሜሪካ፣ ካናዳ ዑደቱ ብምግባር፣ መቐጸልታ ዑደቱ ከኣ ኣብዚ ኣብ ሽወደን ምሳና ኣብ ማእኸልና ይርከብ። እዚ መደብ እዚ ከምቲ ሓሲብናዮ ዝነበርና ልክዕ ፍርቂ መዓልቲ ክጅመር ነይርዎ፣ ብገለ ናይ ቴክኒክ ጸገም ሓደ ርብዒ ሰዓት ሓሊፉ ኣሎ። እዚ ኸኣ ኣቐዲምና ይቕሬታ ንሓትት። ቀጺለ ነዞም ክልተ ኣሕዋተይ ከላልየኩም እየ። ፍስሃየ ብቋንቋ ዓረብ ነቲ ኣቦናን ሓውናን ዶክተር ተወልደ ተስፋማርያም ዝህቦ ብቋንቋ ዓረብ ተርጒሙ ንኣሕዋትና ክገልጽ እዩ። መንሱር ኣብ ጎኒ ኣቦናን ሓውናን ተወልደ ተስፋማርያም ኮይኑ ድማ እቲ ኣኼባ ክመርሕ እዩ። ስለዚ እዚ ኮይኑ እቲ ፕሮግራም ብቐጥታ ሕጂ ግዜ ምእታን ከይበልዕ ናብኦም ክመልሰኩም እየ። መንሱር መደብ ክትከፍተልና ብትሕትና ሓትት። የቐንየለይ። ኦኬ፣ ብቐዳምነት እንቋዕ ናብዚ ታሪኻዊን ኣድማሳውን ሓድነትና ዘትርር መድረኽ ናይ ሰሚናር እንቋዕ ብደሓን መጻኹም። በዚ ምኽንያት ብምግባር ድማ ነዚ ከም ምኽንያት ኮይኑና ናይ ይቕረ ይቕረ ንበሃሃለሉን ንኽንሰማማዓሉ ንሰማማዓላን መድረኽ ንምፍጣር ባብ ዝኸፈተልና፣ ከም መቐጸልታ ዑደታቱ ግዜኡ ወፍዩ፣ ቃንዛ ህዝቡ ተረዲኡ፣ ዓገብ ንበል፣ ሓድነት ነትርር ብዝብል ቃና ሒዙ ዕድሜና ኣኽቢሩ ዝመጸ ጋሻና፣ ንገሌና ኣቦና፣ ንገሌና መዘናና ዶክተር ተወልደ ወዲ ቫካሮ ብሽም ኣዳላዊት ናይዚ መድረኽ ክብ ዝበለ ምስጋናይ የቕርብ። ከም ዝፍለጥ ዶክተር ተወልደ ኣብ ድሕሪ ናጽነት ከም መንእሰያት ዘርከብናሉ ኣብ ስፖርታዊ መዳይ፣ መጓዓዝያ ከተማን ዳግመ ህንጻ ሃገርን ዓቢ ኣበርክቶን መሪሕ ተራን ክጻወት ዝጸንሐ እዩ። ንዝያዳ ታሪኹ ቅድመ ናጽነት ድሕሪኡን ባዕሉ ገለ ክገልጾ እኳ እንተኾነ፣ ገለ ካብቲ ንሕና ዝረኣናዮን ዝሰማዕናዮን ታሪኽ እዩ ማለት እዩ። ናይ ሎሚ ዛዕባና ከምቲ ኣብ ኢድ ኩላትኩም በጺሑ ዘሎ እቲ ፕሮግራማት ኣብኡ ኣሎ። ገለ ገለ ምቅያራት ናይ ሰዓታት ጌርና ኣለና። ንኣብነት እቲ ናይ ዕረፍቲ ዝነበረ ሰዓት ንናይ ሶሻል ዲሞክራቲ ቃል ክህበና ቀይርናዮ ኣለና። ምኽንያቱ ብናይ ግዜ ምምጣጥ ጸገም ስለ ዝተፈጠረ። መደብና ቅድሚ ምጅማርና ንስለቶም ንናጽነት ሃገርን ምውሓስ በጃ ዝሓለፉ ሰማእታት፣ ከምኡ እውን ነቶም ብሰንኪ ብልሽው ምሕደራን ዲክታተራዊ ኣካይዳ ዝኽተል ዘሎ ግዝያዊ መንግስቲ ኤርትራ ወይ ሽፍታ ሰላምን ፍትሕን ስኢኖም ኣደዳ መሸጣ ናውቲ ኣካላትን ሞትን ዝተፈርዱ ህዝብና፣ ንስለቶም ንሃይማኖታት፣ ንኽብሪ ሃይማኖት ኢሎም፣ ንኽብሪ ሃገር፣ ንኽብሪ ህዝቢ፣ ንኽብሮም ኢሎም ኣደዳ ማእሰርትን ካልእን ዝኾኑ፣ ንዕኦም ንምዝካር ናይ ሓንቲ ደቂቕ ናይ ሕልና ጸሎት ክንገብር ኢና። ቅድሚ መደብና ምኽፋትና ንናይ ዝኽሪ መድረኽ ከኣ ኩላህና ሓፍ ክንብል ብትሕትና ይሓትት። የቐንየለይ። ኦኬ፣ ዝኽረ ሰማእታት። ብሰላም ዕረፍ። ኦኬ፣ ካብዚ ብምቕጻል ነቲ ግዜ ንምጽባብ ገለ ገለ ካብቲ ፕሮግራማት ውጽእ ኢልና ኣለና። ተኺልና ናብ ኣቦና ተወልደ ተስፋማርያም፣ ዶክተር ተወልደ ተስፋማርያም ወዲ ቫካሮ፣ ናብኡ ክንሰግር ኢና። ቅድሚ ምስጋረይ፣ ንሱ ኣብ መንጎ ናይ ዓረብ ትርጉም ኣለና። እቲ ናይ ዓረብ ትርጉም እንዳቆረጽና ደይኮንና፣ ቅድም ተኺሉ ንሱ ክውድእ እዩ። እተን ዝተዋህበኦ ግዜ ወይ እቲ ናቱ ሓሳብ ክሳብ ዘጠቓልል፣ ብድሕሪኡ ኸኣ ብዓረብ ክትርጎም እዩ ማለት እዩ። ድሕሪኡ በቲ መደብና ክንጓዓዝ ኢና። ናይ ሕቶን ርእይቶን ከኣ ኣብ መወዳእታ ኣለና እዩ ማለት እዩ። ጽቡቕ ሰሚናር ክኾነልና ተስፋ እገብር። የቐንየለይ። ዝኸበርኩም ኣቦታት፣ ኣሕዋት፣ ኣሓትን ከምኡውን ደቀይ፣ ነዚ ናይ ሎም መዓልቲ ገርኩምለይ ዘለኹም ኣቀባብላ ወይ ከዓ ብሓባር ኮይንና ብዛዕባ እቲ ኣብ ሃገርና ዘሎ ስርዓት ኣንጻር ረብሓ ህዝቢ ኤርትራን ኣንጻር ሃገረ ኤርትራን ስለ ዝኾነ ብሓባር ክንመያየጠሉ ኣብዚ ምርካበይ ምስጋና ንኹልኹም ይኹን። ብተወሳኺ ኣብዚ ከመስግኖ ዝደሊ ኸዓ ነቶም ኣብዚ ሃገር ዘለዉ መራሕቲ መንግስቲ ሽወደን ማለት እዩ፣ ነዚ ክንገብር ነዚ ናይ ሃገርናን ናይ ሽግርናን ክንላዘብ ፍቓድ ዝሃቡኒ ኸዓ ምስጋና ይብጻሓዮም። እዚ ጥራሕ ዘይኮነ ኸዓ ነቶም ኤርትራውያን ኣብዚ ዘለዉ ተኻፈልቲ ናይ ሰልፍታት እዚ እቲ ዝኸበረ ምስጋናይ ከብጽሓሎም እፈቱ። ብፍላይ ግን እቶም ናይ SPD ማሕበር ነዚ ተኣኪብናሉ ዘለና ቦታ ከምኡ ንኻልእ ሕልፈታት እውን ንዝገብሩልና ዘለዉ ብፍሉይ ምስጋና ይብጽሓዮም። የቐነለይ። ካብዚ ሓሊፉ ንምንታይ ተበጊሰ፣ ካበይ ተበጊሰ ነዚ ነገራት እዚ፣ ነዚ ናይ ሃገርና ሽግር ክዛረብ ተገዲደ ንዝብል ኣርእስቲ፣ ካብ ነዊሕ ዘመን ኣነ ኣብዚ ናይ ሃገርና ቃልሲ ካብ 40 ዓመት ንላዕሊ ዘለኹ ሰብ እየ። ከም ኣባል ሓፋሽ ውድባት ናይ ህዝባዊ ሓይልታት መጀመርያ፣ ብድሕሪኡ እውን ከም ተራ ኣባል ግን ከም ነጋዳይ ኮይነ ኸዓ ንሃገረይ ከማዕብሉ ዝኽእሉ ስራሓት ብምምያጥ ምስዚ ዘሎ ብልሹው ስርዓት ንነዊሕ ግዜ ተሓቋቒፈ ክሰርሕ ድሕሪ ምጽናሕ፣ ከምኡውን ነቲ ብ73 ኣብ ፓቪያ ዝተገብረ ጉባኤ በቦና ወልደኣብ ወልደማርያም፣ በቦና ዑስማን ሳልሕ ሰቤ ናይ ሓድነት ጉባኤ ተዳልዩ ዝነበረ ኣፕሩቭ ብምግባር ክንቅበሎ ከለና ብኢደ ዙር ብበዓል ኢሳያስ ኣፈወርቂ ምስ ተጋድሎ ሓርነት ኤርትራ ክንሓብር የብልናን። ምኽንያቱ ኣባላት ተጋድሎ ሓርነት ኤርትራ ኣንጻር ህዝቢ ኤርትራ ቀተልትን ሓረድትን እዮም ዝብል መልእኽቲ ኣብቲ ጉባኤ መጺኡ ነቲ ሓድነትና ብሙሉኣና ኢና ነና ሽዑ ዝተፈልየ ሰብ ኣይነበረን። ሽዑ ሓድነትና ተመስሪቱ ነሩ ተዝኸውን ሎሚ እዚ ኩሉ ነገር ኣይምረኸብናን። በቲ እዋንቲ ግን በዞም ሰባት እዚኦም ሽዑ ዝጀመረ እዩ ናይ ኢሳያስ ምንቅስቓስ። ሕልሙ ካብ ሽዑ ዝጀመረ እዩ። ንኹላህና ኸዓ ኣብ ጌጋ ስለ ዘውደቐና፣ ኣብ ግጉይ መስርሕ ስለ ዘስርዓና ኸዓ ነቲ ኩሉ ዘሕለፍክዎ ታሪኽ ናይ 40 ዓመት ንዝገበርክዎ ጉድለትን በደላትን ምስኦም ኮይነ እውን ናብዚ ግዜ ናጽነት እውን ምስርሐይ ዓቢ ገበን ኢለ ስለ ዝቖጽሮ ኣነ ንህዝበይ ይቕሬታ እሓትት ኣለኹ። እዚ ከምዚ ኢሉ እንዳኸደ ኩላህና ንዝክሮ ኢና፣ ኩናት ሓድሕድ መዓስ ተወሊዑ? ድሕሪ 73 እዩ። ምንቅስቓስ ናይ ምሁራን ኤርትራውያን ከም መንካዕ ተሰይሙ ብበዓል ናይዝጊ ክፍሉ፣ ብበዓል ኢሳያስ ማለት እዩ፣ ምቕንጻል ናይ በዓል ሙሴ ተስፋሚካኤል፣ መሳትቲ ሻና ዝነበሩ ሰባት፣ መማህርትና ዝነበሩ ሰባት ካብዚ ሰውራ ብሞት ተኣልዮም ማለት እዩ። ነዚ ግን ክሳብ ሕጂ ስቕ ኢልና መጺናዮ። ከም ሕቶ እውን ንኢሳያስ ኣልዒልናሉ ኣይንፈልጥን። እዚ እቲ ገበን። ካብዚ ንላዕሊ ገበን የለን። ካብ ንሓውኻ ወዲ ኣዴኻ ወዲ ሓንቲ ኣደ ብኢድካ ከተሕልፎ ከለኻ ካብዚ ዝዓበየ ገበን የለን። እዚ ከኣ እዚ ሕጂ ንዓይ ተወሳኺ ዘይኮነስ መበገሲ ኮይኑ እንደሎ እዚ ርእስቲ እዚ እዩ። ምስኡ ተወሳሲኹ ክኸይድ ከኣ ኣብ ታሪኽና ክንሪኦ ከለና ተራእዩ ዘይፈልጥ፣ ብሃይለ ስላሴ ይኹን ብደርጊ ይኹን ተራእዩ ዘይፈልጥ መግዛእቲ፣ መግዛእቲ ኸኣ ብደቅና ነሕልፎ ኣለና ንሕና። ኢሳያስ ኩሉ። ኩሉ ዝወሃብ ሂብና ኢና ንሕና። እምነትና ሂብናዮ፣ ግን ብሓንጎልና ተጻዊቱ። ናይ ኩሉ ሰብ። ምኽንያቱ ከምኡ ክገብር ዝፈቐደሉ መን እዩ? ህዝቢ ኤርትራ፣ ብፍላይ ከኣ ሰራዊት ኤርትራ። እዚ ሰብዚ ነዛ ነገር እዚኣ መዝሚዙ ኸኣ ንኹላ ምምሕዳራዊ ዝምልከት ጉዳይ ኣብ ትሕቲኡ ሒዙ ንኽቐትሎ ዝደሊ ዝነደ ይቐትሎ፣ ንኽኣስሮ ዝደሊ ይኣስሮ፣ ካብ ሃገር ንኽወጹ ኸኣ ብስልቲ መገዲ ኸኣ እዞም መንእሰያት ንሪኦም ዘለና መዓልቲ መዓልቲ ብሱዳን ድዩ ብኢትዮጵያ ድዩ ከም ዝወጹ ተገሩ። እዚ ስቕ ኢልካ ክረአ ዘይኮነ፣ ኣነ እዚ ስጉምቲ እዚ ዝወሰድክዎ ናይ ሎሚ 10 ዓመት እዩ፣ ምፍልላይና ማለት እዩ። እዚ መውሰደይ ምኽንያት ከኣ ብዙሕ ተዛሪበ፣ ብዙሕ ክላዘብ ክኢለ፣ ግን ሰማዒ እዝኒ ይረኸብኩን። ብፍላይ ናይ መንእሰያትና ዝርእወቶ። መንእሰያትና ካብ ሃገር ብብዝሒ ወጹ ኣለዉ። ንምንታይ ፓስፖርት ይወሃቦምን? ቪዛ ዝረኸበ ብሰላም መገዲ ደይከይድ? ንምንታይ ኣብ ምድረ በዳ ናይ ግብጺ፣ ናይ ሱዳን፣ ናይ ሊብያ መውት ኣሎ ህዝቢ ዝብል ንዕኡ ከይተረፈ ንኸምኡ ኸኣ ነቶም ምስኡ ዘለዉ እዚ ሓደ ገዚፍ ሓርገጽ ደቁ ዝበልዕ ሰብ እዩ ኢሳያስ። ካልእ ሰብ ኣይኮነን። እቶም ምስኡ ዘለዉ ኸኣ እከያት ተመን ዝለበሱ፣ ከምኡውን ገሊኦም ከኣ እቶም ኣኻልብ ኣብ ጉርጉሱም ዝነበሩ ኣብ ግዜ መወዳእታ ቃልስና ዓይነቶም ሰባት እዮም እቶም ምስኡ ዘመሓድሩ። ካልኦት ኣይኮኑን። ዓዶም ኣይፍለጥ፣ ዓውዶም ኣይፍለጥ። ንሕና ግን ዓድናን ዓውድናን ፍሉጣት ስለ ዝኾንና ክንቃወሞም ሎሚ ንግደድ ኣለና። እዚ ክንቃወም ከለና ግን ብውልቀ ኣይኮንናን ንቃለስ። እንታይ ደኣ ብሓባር ብሓንሳብ ኮይንና ኢና ከነዕንዎ ንኽእል። ስለዚ እቲ መጸዊዐይ ነዚ ምክፋለይ ነዚ ኣኼባታት እዚ ምብጋሰይ ነዚ ዝዓለመ እዩ። እዚ ሰብዚ ኣብ ኤርትራ ሎሚ ቦታ የብሉን። ድምጺ ናይ ወዲ ባካሮ ኣይኮነን፣ ድምጺ ናይ ህዝቢ ኤርትራ እዩ። ድሌት ናይ ህዝቢ ኤርትራ እዩ፣ ካብ መንእሰይ ክሳብቲ ሽማግለ። ነዚ ኢና ክንደሊ ዘለና። ነዚ ግን ሓደ ብሩህ ተስፋ ዝረኣኹሉ ነገር ሕቶ ተልዩ፣ እቲ ምንቅስቓስ ናይ መንእሰያት እዩ። ምንቅስቓስ ናይ መንእሰያትና ንዓና ሓደ መገዲ ሂቡና ኣሎ። ከመይ ጌርና ኸ ንዕኡ ንሕና ከም ጓሳ ኮይንና ኣብ ዓወት ነብጽሖ? እዚ ደገድሸና። ርግጽ ኩላና ነናህና ኣረኣእያን ነናህና ናይ ፖለቲካን ጽፍሕታት ኣለዎ ኣብዚ ዝሓለፈ ዓመታት ዝተፈጥረ። ሕጂ እዚ ኣይኮነን ንዓና ከስርሓናን ከየስርሓናን ዝኽእል። ሓድነትና እዩ ንዓና ዘስርሓና። ሓድነትና ኸኣ ጓሳ ናይዞም ደቅና ኮይንና ንሓርነት ከነብጽሖም ክንክእል ኣለና። ንሕና ዝገበርናዮ ጌጋ ክድገም የብሉን። እዚ እዩ እቲ ንዓይ ኣበጊስኒ ዘሎ። ብዛዕባ ናይ ኣሰራርሓ ናይ እዚ ጽዩቕ ዝኾነ ስርዓት እንታይ ይመስል ንዝብል ሕቶ፣ ህዝቢ ኤርትራ ዝውክሉ ሰባት ኣይኮኑን እዚኣቶም። ረብሐኦም ከመይ ገይሮም ይሕልዉ፣ ከመይ ገይሮም እቲ ኩሉ ንሕና ገንዘብ ነዋጽኦ ኣበይ ኣትዩ ተልኩምኒ፣ ኣብ መሳርያን ኣብ ጅቦኦምን እዩ ኣትዩ። ንህዝቢ ኤርትራ መዓላ ንምዕባለ ኤርትራ ዝተሰርሐ ስራሕ ብዓይነይ ኣይረኣኹን ኣነ። ኣነ ካብኡ ተፈልየ ኣይፈልጥን እየ። ከም ስፔሻል ኣድቫይዘር ናቱ ኮይነ ነዊሕ ዓመታት ሰሪሐ። ንኤርትራ ዘርብሕ ሆስፒታል ድዩ፣ ኮሌጅ ድዩ፣ ዋቴቨር ዝተሰርሐ ንኤርትራ የለን። ሓንቲ ትርቋሕ የላን። እቲ ዝዓበየ ሆስፒታል ኣብ ኣስመራ ክስራሕ፣ ሬፈረንሻል ሆስፒታል ከኣ ኣብ ዓዲ ቀይሕን መንደፈራን ክስራሕ ተፈራሪምና ዝወዳእናዮ ብ95 ብኢደ ወነኑ ኢሳያስ ካንስል ገርዎ። 52 ዝውድእ ገንዘብ ማለት እዩ። ነዚ ቅያር ናይዚ እንታይ ኣምጺኡ ንዓባይ ክመጻኒ ከሎ፣ ኣብ ኣሜሪካ ዘለዉ ብጾትና ሆስፒታል ክሰርሑልና ስለ ዝኾኑ፣ እዚ ናይ ዓጣልያን ሆስፒታል ብጥሪኡ ገንዘብ ክህቡና ተኽኢሎም ጽቡቕ እዩ፣ ግን ኣይክስራሕን ኢሉኒ። እዚ እዩ ኣሰራርሖም። እዚ መስርሕ እዚ ኸኣ ንዓይ ስለ ዘይተሰማዓኒ፣ እቲ ካብ ኣሜሪካ ዝመጸ ፕሮጀክት ክሪኦ እኽእል ድየ ምስ ዝበልክዎ፣ ሓንቲ ፕሮጀክት ኣምጺኡ፣ ሆቴል ሆስፒታል ዝብል ፕሮጀክት። እዚ እንታይ ማለት እዩ? ኣብ ሓደ ወገን ሆቴል ገርካ፣ በቲ ሓደ ሸነኽ ሆስፒታል ገርካ፣ ያኢ ኣሞይ ካብ ዓዲ መጽያስ ኣብኡ ክትድቅስ። በየናይ ገንዘባ? ስለዚ እዚ እቲ ሕልሞም ናቶም፣ ኣብ ሕልሚ ዝነብሩ ሰባት ብተዘዋዋሪ ግን እቲ ንዓና ክምዝምዙና ዝኽእሉ መገዲ ይምዝምዝዎ ኣለዉ። ገንዘብና ከመይ ገይሩ ይዋፈር ናይ ኤርትራ ንዝብል ሕቶ ኣብ ሓፂር እዋን ነዊሕ ከይከድና ቅድሚ 6 7 ወርሒ ተሪእናዮ ጸብጻብ ክህብ ከሎ ኢሳያስ ብዛዕባ ናይ ገንዘብ ኤርትራ 80 ሚልዮን ከም ትእወድ ጸብጻብ ኣብ ባይቶ ሂቡ ማለት እዩ። ሚኒስተር ሽዑ ዝነበረ ብርሃነ ብርሀ እዚ ኤርትራ ዘይትፈልጦ ዕዳ እዩ፣ ባዕልኻ ትዛረቦ ተለኻ ግን ንዓኻ ምልከተካ ምሰሎ ካብ ስልጣን ውሪዱ ብርሃነ ብርሀ ኣልጊሱ ብርሃነ ሃብተ ማርያም ሚኒስተር ኣለሎም። ስለዚ ንምንታይ እዩ ከምኡ? ኣካይዳና ስርዓት ስለ ዘይብሉ፣ ኤርትራ ባጀት ስለ ዘይብላ፣ ንቁጠባ ናይ ኤርትራ ከም ዘየለ ሃሲሱ ከም ዝኾነ እዩ ዘመስክረና። እዚ ገንዘብና ግን ኣበይ ተቐሚጡ ኣሎ ንፈልጥ ሰባት ኣለና፣ ዘይትፈልጡ ብዙሓት ከ ኣለኹም። ክሻ ደቐምጦ ገንዘብ እዩ ገንዘብና። እዚ ገንዘብ እዚ ውዒልና ሓዲርና ንሕና ከመይ ጌርና ኢና ነምፆ? ናይ ኩላህና ምንቅስቓስ የድሊ፣ ናይ ኩላህና ሓድነት የድሊ። ኣብ ድብጻሕ በጺሕና ከዓ ክነምፆ ክንፍትን ክንክእል ኣለና። ምኽንያቱ ሃብቲ ኤርትራ ገንዘብ ኤርትራ እዩ፣ ናቶም ናይ እንዳ በዓል ኣቦኦም ገንዘብ ኣይኮነን። እዞም ሰባት እዚኣቶም ኣብቲ መዳያት ናይ ስርዓት መጺኻ ኸዓ መን ይመሰል ዘለዎ ሎሚ ኣብ ኤርትራ? ካብ መንእሰይ ክሳብ ኣረጊት ወዲ 90 ዓመት እኳ ይድእሰር ኣብ ኤርትራ ሎሚ። ክንዲ ኣኽቢርካ ተሕልፎ ኣታ ትብሎ ንሓደ ወዲ 90 ዓመት። ኣብ ባህልና ዘየለ ደይ ዓበናሉ። እቶም ናተይ ዕድመ ዋላ እቶም ትሕተይ ዘለዉ፣ እቶም ኣብ ዝተወለዱ፣ እቶም ካልኦት መንእሰያት እኳ ምናልባት እዚ ባህልናን ልምድናን ሃይማኖትናን ወዘተ ዝኣመሳሰሉ ኣብ ሓሳቦም የለን። ንሕና ግን እቶም ዓበይቲ ይሕመና እዩ። እንታይ ድሕመና? ባህልና ጠፊኡ። ኣናይ ባህሊ ኢና ኣጥፊና ንሕና? ንሕና ደቂ ኤርትራ፣ ደቂ ሓንቲ ኤርትራ ኢና። ቦታና ከዓ ፍሉጥ እዩ፣ ብዝኸድናዮ። ደቂ ኮሎግዛ ኢና፣ ደቂ ሰራየ ኢና፣ ደቂ ሓማሴን ኢና፣ ደቂ ሰንሒት ኢና ንሕና። ሽም ኣለና ንሕና። ደቂ ዞባ ሓደ፣ ደቂ ዞባ ክልተ ኣይኮንናን። እዚ ሕማም እዚኦም የእትዮምልና ዘለዉ ንዓና ሎም። ከም ናዚ ነዞም ፖሊሽ፣ ጢልያን ዋላ፣ ደቂ እስራኤል ዝገብርዎም ዝነበሩ ቁፅሪ ብኸምኡ ኢና ንኸይድ ንሕና። በታ ሰማያዊ መንነት ደገ ደይተውፅእ ብኣ ንኸይድ። ቁፅሪ ኣላታ፣ ብቁፅርና ጥራሕ ንፍለጥ ኣብኣ። እዚ ገሮም እዮም ደመሓድርና ዘለዉ። ንሕና ኣብ ውሽጥና ከዓ ነዚ ንብሎ ዘለኹ ርእስቲ ክንዛረበሉ ከዓ ኩላህና ፈራሃት ኮይንና። ገሌና ዓዲ ስለ ንምለስ ዚንጎ ኣላሃናባ ከይነፍርሳ ክንብል ፈሪህና ስቕ ንብል ኣለና። ንሕና ግን ደፊርና ሎሚ ኣበይ ዓዲ ኣነ ጸንዓ ደግለ ምዃኑ ክዛረብ ክኽእል ኣለና። ኣነ ኣበይ ናይ ሩባይ ኣብ ሞይሲ ኣብ ዞባ ክልተ ኺዲ ተኢለ ኣይትፈልጦን እያ። ብዓዲ ተደይ ነጊርያ። እዝን ወዲ ከምዝን ንሕና ክነጥፍኦ ኣለና። ካባና ክጅምር ክኽእል ኣለዎ። ካብ ካልእ ሰባት መንእሰያትና እዞም ተወለዱ ብፍላይ ኣብ ደገ ብዛዕባ እዚ እንታይ ኣፍልጦ ኣለዎም? ኣፍልጦ የብሎምን። እንታይ ኮሎግዛ ኣይፈልጡ፣ እንታይ ሰንዒት ኣይፈልጡን እዮም። ነዚ ከነፍልጦም ንኽእል ግን እቶም ኣብዚ ኣነ ሕጂ ብዙሓት ዓበይቲ ሰባት ርኢ ኣለኹ። እዚ ንኣና ሓላፍነት እዩ። ጽሑፋት ዲና ሕጂ ንዝርግሕ፣ ትምህርቲ ዲና ንገብረሎም፣ ንጠርነፍ እሞ ንሕና ከም ማሕበረኮም እቲ ናይ ፖለቲካ ሕቶ ምናልባት ደሓር ንዛረበሉ ቅድም ንጠርነፍ ንሕና ምስዞም መንእሰያትና ንተጠርኒፍና ነዚ ባህልና እዚ፣ እዚ ናይ ኣቦታትና ዝጸንሐ እኳ እዩ። ሕጂ ወዲ ባካሮ ዝዛረቦ ርእስቲ ኣይኮነን። ብጥንቲ ዝጸንሐ ናይ ኣቦታትና ታሪኽ እዩ። ንሕና ደቂ ዝተፈላለዩ ኣውራጃታት፣ ባህልን ዘለና ሰባት ኢና። ኣብ ኩሉ ሃገራት፣ ናይ ኤርትራ ኣብ ሃገረ ሰባት ክትከዱ ከለኹም ዳኝነት ኣሎ ኣብ ኤርትራ። ምስለነ ኣሎ፣ ጭቃ ኣሎ፣ ዳኛ ኣሎ ኣብ ሃገርና። ናይ ሞት ፍርዲ ከይተረፈ ኣብ ሃገረ ሰብ ይፍታሕ። ብመውስቦ ከማን ዝፍታሕሉ ግዜ ኣሎ። መታን እቲ ህዝቢ ሰላም ክነብር። ክሳብ ክንዲ እዚኦም ኣቦታትና፣ ኣቦሓጎታትናን ገዲፎምልና ከይዶም ነሮም። ነዚ ግን ቶታሊ ኣጥፊኦሞ። ኣበይ ፈርዱና? ኣብ ፍሉይ ቤት ፍርዲ ፈርዱና። ኣብ ቤት ፍርዲ ናይ ኣስመራ ከማን ዛቱ ተሪፉ ኢሎም። ኣብ ፍሉይ ቤት ፍርዲ ወሲዶም ድላዮም ፈርዱኻ፣ ብኡ ቢልካ ኸዓ ትዓርብ፣ ትጠፍእ። ነዚ ክንከላኸል ክንክእል ኣለና ንሕና ሎሚ። ነዞም፣ ድመርሑና ዘለዉ ደይኮኑስ ደመሓድሩና ዘለዉ መራሕትና ኣይኮኑን እዚኣቶም። ሃገርና ነታ ሳላ ጀጋኑ ደቅና ዝረኸብናያ መሬት እዮም ዘመሓድሩ ዘለዉ እምበር ንዓና መራሕትና ኣይኮኑን። እዚ እምነት እዚ ካብ ሓንጎልና ክነውፅእ ኣለና። ነቶም ምስኦም ዘለዉ ተኸታቲሎም ምስኦም ዘለዉ ኣሕዋትና እዮም፣ ደቅና እዮም። ግን እታ ማርያም ኣስመረይቲ ክሳብ ትሕግዞም ንገድፎም። ካልእ ንብሎም ነገር የለን። ልቢ ሕዲሮም ነገራት ምስ ተንተኑ፣ እዚ ሞት ኣብ ቅድሚ ዓይንና እንዲ ተፈጢሩ፣ እዚ ናይ ላምፔዱዛ መዓስ ቀሊል ኮይኑ። ነዚ እንድሕር ክመሚ ዘይክእል ሰብ ኣልዩ፣ ፍጥረት ሰብ ኣይኮነን ማለት እዩ። ይትረፍ ዶ ንሕና እቶም ነዞም ሰባት እዚኣቶም 40 ሜትሮ ኣትዮም ዘውፅእዎም ጠላይን ሜንታሊ ከማን ፅቡቅ የለዎም። ብፍላይ ነታ ጓል 26 ዓመት ዕሸል ቆልዓ ክትሓርስ ከላ ደውፃ ሰብኣይ ኣብ ፅቡቅ የለን ሎሚ። ኣብ ሕማቕ ኩነታት ይርከብ። ስለምንታይ? ፍጡር ወዲ ሰብ ስለ ዝኾነ። ንምንታይ ወድኻ ከሎ ኣቦኡ ከለኻ ደይሓዘንካ ካልእ ሰብ ድሓዝነሉ? ኣብዚ እቲ ጌጋ። እዞም ዝሞቱ ደቅና ናይ ነፍሲ ወከፍና ውላዳት እዮም። ብፍላይ ከዓ ናይቶም ተሰዊኦም መሬትና ዘረከቡና ጀጋኑ ደቆም፣ ደቂ ሓዎም፣ ደቂ ሓብቶም እዮም። ጓኖት ኣይኮኑን። ካብኦም እውን ሪኣክሽን ንፅበ ነርና። ካብ ሰራዊትና ግብረ መልሲ ንፅበየሉ ነገር ነሩ። እዚ ኣይተገብረን። ሕጂ ሰራዊትና ንኹንን ማለት ኣይኮነን። ሰራዊትና ከመይ ጌርና ነድሕኖ ኣብ ኣገባብ ዘለዎ መስርሕ ከነእትዎ ክንፍትን ክንክእል ኣለና። እዚ ዜረ ዝዛረቦ ዘለኹ ወይ ኣኻኽቦ ዘለኹ ማሕበራት ኣነ ንፅባሒቱ ቦታ ደልየሉ ወይ ስልጣን ደልየሉ ኣይኮንኩን። ኣነ ዕድመይ ደኣ ክለ ሰብ እየ፣ ሰሪሐ እኺለ እየ፣ ግን ምስ ደቀይ ኮይነ ጓሳ ኮይነ ክቕፅል እየ ዝደሊ ኣነ ክሳብ ዕለተ ሞተይ። ፅባሕ ንጎ ሻዕብያ ቀህሉን እውን ከም ዝዳለዉ ኣነ ርግፀኛ እየ ነዚ። ግን ቅሩብ እየ ኣነ ነዚ ኣብ ዝኾነ እዋን። ስለዚ እቲ ንኹላህና ከፍርሃና ዘይብሉ ሕቶ እንታይ እዩ? ሃገርና ኣበየላ እንታይ ንግበረላ ንዝብል ሕቶ ሓደ ንኹን እብል ኣለኹ ኣነ። ሰሚርና ምስ ደቅና ንጓዓዝ፣ ሰሚርና ሓርነትና ነምፅእ። ጀጋኑ ደቅና ነዚ ሓርነት ኣብ ገለ ሩባ ረሲዖማ መፂኦም። እዚኣ ስለ ዝኾነት ከዓ ነዚኣ ንሕና ከምታ ቅድም ንሕግዞም ዝነበርና ዘይኮነ፣ ሕጂ ንሕና ንባዕልና ክንሕገዝ ክንክእል ኣለና። ነዚኦም ሓጊዝና፣ ነዚኦም ብሰላም መገዲ ርኢና ነምፅኦ ፍታሕ የለን። ፍታሕ ንሕና ባዕላና ኢና። ንሕና ሎሚ ጥይት ኢና፣ ታንኪ ኢና፣ ክላሽን ኢና ንሕና። ካልእ ኣይኮነን፣ ንሕና ኢና። ሎሚ ንደቅና ከይድኩም ተሰለፉ፣ ብረት ዕጠቑ ኣይንብሎምን ኢና ንሕና። ካልእ ህልቀት ኣይንደልን ኢና ንሕና ሎሚ። ሎሚ ንሕና ንደሊ ብሰላም መገዲ ከመይ ጌርና ፖለቲካሊ ነዚኦም ንስዕሮም። እታ መገዲ ከዓ ሓንቲ እያ፣ ዩናይትድ ፍሮንት ምስ ነቕውም ጥራሕ እዩ። ናይ ፖለቲካ ገለ ዘይኮነ፣ ናይ ሓፋሽ ህዝቢ ሓደ ምዃን። ነዚኣ ክንገብር ተደይክኢልና፣ ካብዚ ኣኼባ እዚ ነዚ ስምረት እዚ፣ ነዚ ሓድነት እዚ ብበዓል ኣቦይ ወልደኣብ ተጠልበ ብ73 እንተደይ ተግቢርና፣ ኣብኣ ኢና ንምለስ። እዚ ከዓ እንታይ እዩ? ነቲ ተሪፉ ዘሎ ሒደት ኢና ተሪፍና ሎሚ። ክንደይ መንእሰይ ከም ዝወፀ ኩላህና ኣብ ግምት ክህልወና ኣሎ። ነዚ ከይመፅእ ከይደጋገም ሓድነትና ሒዝና ኣብ ሙሉእ ኤውሮጳ ሓቢርና ክንሰርሕ ክንጅምር ክንክእል ኣለና። ናይ ኤውሮጳ ዑደተይ ብሽወደን ምጅማረይ ኣነ እዚ ቦታ እዚ ናቶም መሽካዕለሊ ቦታ ስለ ዝኾነ እዩ። ክንደይ ስድራ ቤታት ኣለዉ ኣብዚ ኣብ ክንዲ እቲ ሽግር ንዓና ናይ ኤርትራውያን ናይ ደቆም ዝርእዩ ምስኦም ፌስቲቫላት ከሕልፉ ዝሕጎሱ ሰባት ኣለዉ ብሽወደን። እዚ ክንክልክል ኣለና ንሕና። ብፍላይ እቶም ኣባላት ናይ ፓርቲስ ኣብ ዘለኹም ኤርትራውያን ቀንዲ ረቋሒታት ሰባት ኢኹም ክትሕግዙና። እዞም ሰባት እዚኦም እግሮም ኣብ ሽወደን ከማን ክረግፅ የብሉን። ከምዚ ዝቐነየ ሓላፊ ናይ ምክልኻል ዝበሃል ሓላፍነት የብሉን ይበሃል። ሽሕን ሚእትን ሓላፍነት ኣሎ። በዓል ተኽለ ማንጁስ ሰባት ንራሻይዳ ክሸጡ ከለዉ እሱ እንዲ ሓላፊኦም ንምንታይ ጠጠው ደየብሎም? ደቅና እንዲዮም ርኢና እንዲና መጥባሕትታቶም ብዓይንና ኢና ርኢናዮ። ነዚ መን እዩ ሓላፊኡ? ምክልኻል ዘሎ ሓላፊ እዩ ሓላፊኡ እምበር ካልእ ሰብ ኣይኮነን። ስለዚ ካባና እዩ ዝኾነ ፍትሒ፣ ዝኾነ ኣዎንታዊ ነገር ክመፅእ ዝኽእል ካባና እዩ፣ ካብ ሓንጎልና፣ ካብ ኢድናን ካብ መስርሕናን እዩ። ስለዚ ዝኸበርኩም ኣሕዋት፣ ነዚ ክንገብር እቲ ዝለዓለ ጻዕሪ ከነካይድ ክንክእል ኣለና። ጻዕሪ ከኣ ኣድልዮ ነዚ ጥራሕሲ ድሌት ኮታ ይሃሉ። ድሌት ምስ ዘሎ ዓወት ኣሎ። ግድን እዩ እዚ። እትረፍዶ ሕጂ ብግዜ ሃይለ ስላሴ ሰብዓታት ክጅመር ከሎ ማሕበራት ኩላ ሰብ ትፈርህ ነራ ናይ ኢትዮጵያ ፓስፖርት ሒዛ። ፓስፖርት ግን ኣብ ገጹ ደርቢናሉ ንሃይለ ስላሴ ንሕና ብ74። እንታይ ኮይንና? ብህይወት ኣለና፣ ተሰውኡና ኣለዉ፣ ርግጽ። ግን ከምኡ ገርና ኢና። ነዚኦም ከኣ ብፍላይ እዚ መንነቶም ኣብ መንነት ምትሕድዳሽ ኣብ ፓስፖርት ሓድሽ ምግባር ይቃለሱ ኣለዉ ሕጂ ክገብሩ ከምኡ። ሕድርኹም ግን ዋላ ሓደ ሰብ፣ ዋላ ሓደ ሓድሽ መንነት፣ ሓድሽ ፓስፖርት ከይተውፅኡ ምሕፀነኩም ኣነ። እዚ መግበሪኦም እንታይ እዩ? ኣብዚ እዋን እዚ እቲ ናይ ሰብ ናዕቢ ዘይኮነስ እቲ ሰብ ተበጊሱ ንሓርነቱ ይቃለስ ስለ ዘሎ ኣብ ባይታ ናይ ዓለም ህዝቢ ምሳና እዩ ዘሎ ንመበሊ ዝገብርዎ ዘለዉ መስርሕ እዩ። ሓንቲ ጠለብ ኣነ ካብ ኣሜሪካ እየ መፅየ፣ 10 ከተማታት ዜረ፣ ኣብ UN ከይደ፣ ኣብ ስቴት ሃውስ ከይደ፣ ኣብ ካርተር ፋውንዴሽን ከይደ። እቲ ሓንቲ ዝረኸብኳ መልሲ እንታይ እዩ? ሓደ ተደይ ኮይንኩም ክንገብሮ ንኽእል የለን። እዚኣ እታ መልሲ። ሓደ ኮይንኩም ምፁና፣ ሰባት ኣዳሊኹም ኣሽማት ሃቡና፣ እቶም ዝውክልኹም ብኦም ጌርና ጉዳይኩም ኣብቲ ንብፅሓ ነብፅሖ ኢና። ዋላ ናይ ሜላ ናይ ሰብዚ ብሰላም ገበረ፣ እቲ ሰላም ብደም ተደሊኻ ደም ብደም ጥራይ ድሕፀብ፣ ካልእ ዘረባ የለን። ስለዚ ሲ ነዚኣ ክንገብረላ ዘይንኽእል ምኽንያት እንታይ ኣለዋ? እዚ እዩ መስርሕና ንዓና ሎሚ፣ ካልእ ኣይኮነን። ሕጂ ነዚ ሓደ ምዃን ክንሽገረላ የብልናን፣ ክንጭነቐላ የብልናን። ኮታስ ንሕና ንሕበር። ኣብ ስቶክሆልም ጥራሕ ኣይኮንኩም ዘለኹም፣ ኣብ ካልኦት ከተማታት ኣለኹም። ከመይ ገርኩም እዚ ቃላት እዚ ኣብፂሕኹም ኩላህና ንወዳደብ? ንሕና ኣብቶም ዝድግፍዎ ንላዕሊ ክንከውን ክንክእል ኣለና። እቲ ሒዞሞ ዘለዉ ገዛ ገዛ ህዝቢ ኤርትራ እዩ፣ ከነሕድጎም ክንክእል ኣለና። ብማዕዶ ኣይኮንናን ንሕና ንጥምቶም፣ ፈሪህናዮም ስቕ ንብል። እንታይ እዮም ከይገብሩና ንዓና? ኣብኡ ዘለዉ ሰባት ሲ፣ ካብቲ ዘለኒ ሌተስት ኢንፎርሜሽን ንፈልጦም ሰባት እዮም። ከቶም ናይ ገሊኦም። ስለዚ ሲ እዚ ከፍርሓና የብሉን። ነዚ መስርሕ እዚ ንምስራሕ እቲ ዝወፀ መደብ ኣብ ሰሜን ኣሜሪካ ተረዳዲናሉ፣ ኩላህና ብሓባር ማለት እዩ። እተን ዝበፃሕኾን ከተማታት ከምኡውን ዘይበፃሕኾን ብስካይፕ ድዩ ብስልኪ ድዩ ተረዳዳእናሉ ነጥቢ ሓንቲ ኣላ። እዚኣ ኸዓ ንሕና ሎሚ እቶም ኣብ ዓዓዱ ንርከብ ኤውሮጳውያን ተኣኪብና ናይ ሕጊ ሰባት ክንመርጽ። እዚኦም ናይ ሕጊ ሰባት እዚኣቶም እንታይ እዮም ክገብሩ? መልእኽትና ኣብ ዩሮፕያን ዩንየን፣ ኣብ መንግስቲ ሽወደን፣ ኣብ መንግስቲ ጥልያን፣ ኣብ መንግስቲ እንግሊዝ ድበጽሑልና። ምስቶም ናይ ኣሜሪካ ኣዋሂድና 10 ሰባት ክንገብር ተሰማሚዕና ኣለና። እዚኦም ከዓ ገሊኦም ኣባላት ፓርላማ፣ ገሊኦም ናይ ሕጊ ሰባት፣ ኮታስ ክኢላታት ተማራሲዖም ዘይፈልጡ ግን ኣብ ዝኾነ ነገር ኣትዮም ኢዶም ኣእትዮም ዘይፈልጡ ጽሩያት ኤርትራውያን። እዚ መስርሕ እዚ እንድሕር ሒዝና ኢሳያስ ይኹን እቶም ኮራኩር ናቱ የለውን ድሕሪ ጽባሕ። እዚኣ ጥራሕ ክንገብር ክንክእል ኣለና ንሕና ሎሚ ኣሕዋት። ካልእ ኣይኮንናን ንገብር። ነዞም ሰባት እዚኦም ካብ ትመርጾም ወዲ ባካር ኣይኮነን ድመርጾም፣ ህዝቢ እዩ ድመርጾም። ካብ ሽወደን ድሕር ሓደ ክልተ ድልዮምና ሽወደን ዘለኹም ኩልኹም ነዞም ኣሽማት እዚኦም ክትቡና ኣለኩም። ኣብ ዝሓጸረ ግዜ ግን ግዜ የለን ሎሚ ንድቅሰሉ መገዲ የብልናን። ንሕና ነዚ ባይ ጃንዋሪ ክንውድኦ ክንክእል ኣለና። ሓድሽ ዓመት ስለ ዝኾነ ሕጂ ኣብ ውሽጢ ወርሒ ሓደ ግን ናይ ኣሜሪካ ድሮ ሰርሕሉ ጀሚሮም ኣለዉ። ጽቡቕ ከድሎ፣ ብጣዕሚ ጽቡቕ ከድሎ። ኮሚቴታት ኣብ ኩሉ መሪጽና ድሮ እቲ ስርዓት ጀሚሮሞ ኣለዉ። ሰሙን ብደይመልእ ኣብዚ ኣርባዕተ መዓልቲ እየ መጺኣ ንኻብኡ። ግን እቲ ስራሕ ኦልሬዲ ተጀሚሩ ኣሎ። ንሕና ኸዓ ሽወደን እታ ቀዳመይቲ ነዚ ኤውሮጳ ማዕጾ ትኸፍት ሽወደን እያ። ኣብ ሽወደን ዘለኹም ምሁራት ሒደት ኣይኮንኩምን። ኣብ ሽወደን ዘሎ ፋሲሊቲ ሒደት ኣይኮነን። እሶም ካብ ድኸስብዎ ግን ንሕና ንኽሰቦ። መንግስቲ ሽወደን ንዓና ዝድግፍ እዩ እምበር ነዚ ቴሮሪስታ ሰብኣይ ኣይኮነን ዝድግፍ። ኣብ ሙሉእ ዓለም ቁጽሪ ሓደ ቴሮሪስታ ተባሂሉ ዝስመ መን እዩ? ኢሳያስ ኣፈወርቂ እዩ። እቶም መሳርሕቱ ምስኡ ዘለዉ ኣትማንን ኣኻልብን ከኣ ሰዓብቲ ናቱ እዮም። ስለዚ ሲ ነዚኣ ክንገብር ተደይክኢልና፣ ኣነ ዜረ ካብዚ ስዊዘርላንድ ክኸይደ፣ ዓዲ እንግሊዝ ክኸይደ፣ ዓዲ ጣልያን ክኸይደ፣ ኣብዚአን ኩለን ገርና ካብ ሽወደን ንደልዮም ሰባት ክልተ እቶም ኣለዉ ትብልዎም፣ ንስኹም ስለ ትፈልጥዎ ልዕለይ ከተቕርቡልና ኣለኩም። ኣብ ውሽጢ ከተቕርቡልና ክብል ከለኹ ንዓና፣ ኣነ ምሳኹም እየ። ኣነ ውድብ የብለይ፣ ፓርቲ የብለይ፣ ገለ የብለይ። ኣባል ናይ ህዝቢ ኣነ። ኣካል ናይ ህዝቢ፣ ንህዝቢ፣ ብህዝቢ ኣነ። የብለይን ፓርቲ ድበሃል። እዚ ዘሎ ኣሎ ድበሃል ውድባት፣ ፓርቲ ገለ ሓላል እዩ እምበር፣ ድቃወሞ ሰብ የለን። ግን ንግዚኡ ንወዝፎ። መመስርሒ ኣለዎ፣ ሰስርሖም ይስርሑ፣ ይተኣከቡ፣ የብሉ፣ ሓላል እዩ እዚ። ኮንስቲቱሽንና ምስ መጸ ግን ባዕሉ ክሕብረና እዩ ንዓና። ኮንስቲቱሽንና ሓደ ዲና፣ ክልተ ዲና፣ ሰለስተ ፓርቲ ንገብር፣ ባዕሉ ምስ ሓበረና ሰብ ኣብ ደድላ ይኣቱ። ጸገም ኣይኮነን። ሕጂ ግን ዕንቅፋት ክኾን የብሉን። ጥዑም ደሃይ ተጎልቢባ፣ ልሳን ድምፂ ውፁዕ ተዓጂባ፣ ትንቢት ሓርነት ፍጻመ ክትነግር፣ ቲቪ ስመር ስኒት ክትመርር፣ ጋህዲ ከተድርር፣ ሕልሚ ከተባርር፣ ቲቪ ስመር። ጸላኢ ናይ ሓባር ኣለና ድዩ የብልናን? እዚ ስለ ዘሎ ብሓባር ንኹን። ፓርቲ ዘለና ደይብልና፣ ኩላህና ኣብ ሓደ ኮይንና ንስመር ምስ መንእሰያትና። ሰሚርና መንእሰያትና ኣብ ኩሉ ዘለዉ ኸዓ ንዖም ንረኽቦም ኣለኹ ኣነ። እሳቶም ከዓ ሓንቲ ሕንጻጽ፣ ሓንቲ ማሕበር ክገብሩ ኣለዎም። 2000፣ 3000 ማሕበር ኣየድልየናን እዩ። ናይ መንእሰያትና ብፍላይ። ነዚ ተኸቲልና ኣብዚ ዓወት ከም ንበጽሕ ኣነ ኣይጠራጠርን እየ። ከይትሓምቁ ሓደራኹም እብል ኣነ። ብዛዕባ ሕጋውነትን ዘይሕጋውነትን ናይ ኩሉ ኩነታትና፣ ናይ ሃይማኖትና ንምጻእ። ንሕና ብልምዲ ዘይኮነስ በቦታትና ተታሒዙ ዝመጹ ሃይማኖታት ኣለውና። ንሕና ክርስትያን ኢና፣ እስላም ኢና፣ ከኒሻ ኢና፣ ተዋህዶ ኢና፣ ካቶሊክ ኢና። እዛዚ ከማን እዞም ጀሆባ ኤርትራውያን እዮም፣ ደቀባት እዮም። ከመይ ብዚ ከፈላልየና የብሉን። ሰብ ሃይማኖት ናይ እምነት ናይ ግሊ እዩ። ግን ቤተ ክህነትናን መስጊዳትናን ኣራጋጭ ክኸውን የብሉን። ክሕሎ ኣለዎ፣ ክብሩ ክሕሎ ኣለዎ። ነዚ ግን ክሳብ ሕጂ ድላዮም ገረሞ። ኣቡናት ተደልዮም ኣስሩ፣ ተደልዮም ቀህሉ፣ ሸኻት ከምኡ፣ ከምኡ ናይ ካልኦት ሃይማኖታት። ነዚ ግን ንሕና ኢና ጠጠው ከነብሎም ዘለና። ባዕሎም ጠጠው ኣይብሉን እዮም እዚኣቶም። ክሳብ ኩላህና ካብ ኤርትራ ንወጻሎም፣ እታ መሬት ሒዞም፣ ነዞም ደምሒት ናይ ጎረቤትና ተቃወምቲ ንዖም ሒዞም ክነብሩ እዮም ደልዩ ኤርትራ። ካልእ ዕላማ የብሎምን። ነዚ ግን ክንፈቕደሎም የብልና። ሰራዊትና ሎሚ በሎ ኣብ ካልኣይ መስርዕ እዩ ዘሎ። ኣብ ቀዳማይ መስርዕ የለን ሰራዊትና። ንምንታይ እዩ ካልኣይ መስርዕ ኮይኑ ሰራዊትና? ስለ ዝደለይዎ እዞም ሰባት እዚኣቶም። ንዓቢ ከነልዕል ከኣ ንሕና የለናን። ሰራዊትና መሊስና ተዋግኣልና ኣንጻር እዚኦም ኣይንብልን ኢና። ከመይ ጌርና ምስዘን ክብለኩም ዝወዓልኩ ማሕበራት ናይ ዓለም ንፈትሖ ነዚ ሽግር እዚ መባእታዊ ተበግሶና እዩ። እዚ ኸኣ ብሕጊ፣ ኣብ ዓለም ሕጊ ኣሎ። ሕጊ ስለ ዘሎ ኢኹም ኣብዚ ዘለኹም። ርግጸኛ ደቀባት ኮይንኩም ኣይኮንኩምን ኣብዚ ዘለኹም። እንታይ ደኣ እቲ ሕጊ ስለ ዘፍቅድ ደቀባት ክትኮኑ ስለ ዝፈቕደልኩም በዚ ምኽንያት እዚ ኣብዚ ኣለኹም። ነዚ ንጠቐመሉ እስኪ ንሕና። ክሳብ ክንደይና ሓንጎልና ተበጽቢጹ ብበዓል ኢሳያስ ክንከይድ ንሕና። ነዚ ክንርስዖ ክንክእል ኣለና። ከም ደይናህና ገርና ንረኣዮም። እንታይ ደኣ ጸላእና ጓሓፍ ናይ ኤርትራ ምዃኖም ጥራሕ ክንርኢ ኣለና። እዚኦም ንሳቶም ካልኦት ኣይኮኑን። እምበር ንዓና ኣሚንናሎም ከምቲ ቀደም ኣዴታት እልል እንዳበላ፣ ኣቦታት ከኣ፣ ሃየ ለጋ ሽቦ እንዳበሉ ዝተቐበልዎ ዳግመ የለን። ተወዲኡ ኢሳያስ። ኢሳያስ ኤክስፓየር ገይሩ እዩ። ኣኺሉ እዩ። ስለዚ እዚ እቲ ኩነታትና ዘሎ ሎሚ። ንሕና ተደይ ሓቢርና፣ ንሕና እንድሕሪ እዚ ድምፅና ደየስሚዕና፣ ካልእ ከስምዖ ድኽእል ሰብ የለን። ነዚ ሰብ እዚ ኢሳያስ ሰብ ኒዕቑ ድሓድር ሰብ እዩ። መላእ ህዝቢ ኤርትራ ኣኽቢርዎ፣ ንመላእ ህዝቢ ኤርትራ ኸኣ ክሒድዎ። እዚ ክሕደት እዚ ንሕና ብምንታይ ንመልሶ? ብጽሞና ዶ ንመልሶ? ብጽቡቕ ዶ ንመልሶ? ብሕማቕ። ክሳብ እዚ ሕጂ ንሕና ምሕጽንታ ንገብረሉ ኣለና ብሰላም። ብሰላም ኣበየ ግን ኣብ ዓለም መስርሒ ሽሕን ሚእትን ኣሎ። በዓል ወዲ ባካሮ ደይኮነስ ካልኦት ሰባት ነዚ ክፈትሑልና ዝኽእሉ ቅሩባት ሰባት ኣለዉ። ንኢሳያስ ሎሚ ከይድካ ንበይኑ ክትቀህሎ ዝቐለለ ነገር እዩ። ንሕና ግን ንሱ ንደሊ ኣለና ሎሚ። ኢሳያስ ምስቶም ሰዓብቱ ከልግስ ክኽእል ኣለዎ። እቲ ስርዓት ከልግስ ኣለዎ። ተጋድሎ ሓርነት ኤርትራ፣ ህዝባዊ ግንባር ዝበሃሉ ዝነበሩ ታሪኽ ገይሮም ፈጺሞም እዮም፣ ወዲኦም እዮም። ሰራዊትና ኣሎ፣ ከመይ ጌርና ነመሓድሮ ንሰራዊትና ንዝብል ኣርእስቲ ምስቲ ናይ ይከኣሎ ሓደ ካብቲ ዘለና ሓላፍነት እዩ። ሰራዊትና እቲ ግቡእ እስትሕጋጉ ኣይረኸበን ክሳብ ሎሚ። ከመይ ገይሩ እዩ ዝረክብ? ይከኣሎ ዘለዉ 10፣ 12 ዓመት ዝገበሩ መንእሰያት ኣብኡ ኣለዉ። ኣይ ትምህርቲ፣ ኣይ ናብራ፣ ኣይ ሓዳር ኮይኖም ኣብኡ ዘርሞ ዘርሞ ተሪፎም ኣብ ጎቦ ነብሩ ኣለዉ። ብዙሓት ከዓ ደገ ድመፃና ኣለና። ንሕና ንነብሮ ናብራ ኣይነብሩን እዮም። እቲ እሶም ድነብርዎ ናብራ እሞ ንጠምቶ፣ ከመይ ጌርና ነዚኦም ከነመሓድሮም፣ ከመይ ጌርና ኢና ነዚኦም ኩነታቶም ነመሓይሽ፣ ካብቲ ዝቐርበልና ሕቶታት እዩ። ካብቲ ክንትግብሮ ዘለና ጉዳያት እዩ። ምስዚ ዛሚድካ ድኸይድካ ናይ ስደተኛታት ኤርትራውያን እዩ። ብዙሓት ዝመጻኹም ኣለኹም ኣብዚ፣ ምሳኹም ዝነበሩ እዮም ትማሊ። ኣብ ኢትዮጵያ ዘለዉ፣ ኣብ ኢትዮጵያ መዓስከር ዘለዉ ክንደይ ኤርትራውያን ኣለዉ። ኣብ ሱዳን ኣለዉ፣ ኣብ ሊብያ ኣለዉ፣ ኣብ እስራኤል ኣለዉ፣ ኣብ ኬንያ ኣለዉ፣ ኣብ ኡጋንዳ ኣለዉ። ነዚኦም ሓደ ሶሉሽን ብሕቡራት መንግስታት ክንረኽበሉ ሓደ ካብቲ ዝገበርክዎ ዛዕባ እዩ። ሎሚ ግን ንሕና ዘረባን ቃልን ጽሑፍን ኣይንደልና ካብዚኦም ትካላት እዚኣቶም። ግብራዊ ነገር፣ ብግብሪ እንታይ እዮም ዝገብሩልና ብዛዕባ ስደተኛታትና? እዚ ብላምፔዱዛ ዝረኣናዮ ናይ መጀመርያን መጨረሻን ኣይኮነን። ቅድሚ 400 እውን ጠፊኦም እዮም እኮ፣ ሰብ ደይተዛረበሎም። እቶም ኣብ ጣልያን ዘለና ዝረኣናዮ እዩ። ሕጂ ግን እዚ ብግህዶ ስለ ዝመጸ ተራእዩ። ክንደዮም ከ ናብ ከምኡ ሪስክ ዝኣትዉ ዘለዉ ሸዓት ኤርትራውያን? ማእለያ የብሎምን። እዚ ከይመጸ ግን ንቃለስ ካብ ብሕጂ። መከላኸሊ ንግበረሉ። ንጥልያን ከነገድዶም ክንክእል ኣለና። ንሕና መንግስቲ ጥልያን ንእውዶ ገንዘብ ማእለያ ዘይብሉ ገንዘብ እዩ። ካበይ መጺኡ ከምዚ ትብል ዘለኻ ንዝብል ሕቶ፣ ንሕና ኣቦታትና፣ ኣቦሓጎታትና ዓሳክር ጥልያን እዮም ነይሮም። ዋላ ሓደ እስትሕጋግ ወሲዱ ዝፈልጥ ሰብ የለን ክሳብ ሕጂ። መን እዩ ክሌም ንገብሮ? ንሕና ብሙሉኣና። እዚ ገንዘብ እዚ ኸዓ መን እዩ ክሌም ክገብሮ? እዞም ዝብለኩም ዘለኹ ናይ ሕጊ ሰባት ንመርጾም፣ ከይዶም ኣብ መንግስቲ ጥልያን፣ ኣብ ዩሮፕያን ኮሚኒቲ ዩንየን ከይዶም ከዓ እዚ መሰልና እዚ፣ እዚ ገንዘብና እዚ ክንርከቦ ክንክእል ኣለና። ኢሳያስ ከም ዘይርከቦ ክንገብር ዝኸኣልና ሰባት ንህሉ ንኸውን። ግን ክረዲት ንምውሳድ ኣይኮነን እዚ። እቲ ገንዘብቲ ግን ኣብኡ ተቐሚጡ ኣሎ። ንገዳፊ ሂቦሞ፣ ንዓና ከም ደይህቡና ግን ተገይሩ ኣሎ። ስለዚ እዚኣ ሓንቲ ዓባይ ነጥቢ እያ። እዚኣ ዝገብሩዋ እዞም ናይ ሕጊ ሰባት፣ ንመርጾም ሰባት ስለ ዝኾኑ፣ እታ ስራሕ ንዕኦም እያ ትኸይድ። እዚ ግን እንታይ ይፈትሓልና? ብመጠኑ እቲ ናይ ስደተኛታትና፣ ብመጠኑ ናይ ተጋደልትና፣ ናይ ዋርሳይ ይከኣሎን ዝፈትሕ ሽግር እዩ። እዚ ከይፈታሕና ደቂስና ክንሓድር ማለት ዘበት እዩ ኣሕዋተይ። ክንፈትሖ ክንክእል ኣለና። ምኽንያቱ ኣካልና እዮም፣ ደቂ ሓንቲ ኤርትራ እዮም እዞም ሰባት እዚኣቶም። ስለዚ ነዚን ወዲ ከምዝን ኣብ ግምት ኣእቲኹም ክንከይድ ክንክእል ኣለና። እዚ እቲ ሓደ ከተሓቋቑፈና ዝኽእል፣ ከተኣሳስረና ዝኽእል፣ ከስምረና ዝኽእል ነጥቢ እዚ ሽግራት እዚ ምስ ንፈትሕ እዩ። ኣብ ሕጋውነት ነገር ተመጺና ኸዓ ብዛዕባ ባንዴራታትና ኸዓ ንዛረብ። ሎሚ ንሕና ብሓንቲ ባንዴራ ጥራሕ ንፍለጥ፣ ደይ ሕጋዊት ባንዴራ። እዚኣ ንኢሳያስ ትምልከት። ንዓና ንኹላና ኤርትራውያን ኣይትውክለናን እያ እዚኣ። ምኽንያቱ ኣባላት ተጋድሎ ሓርነት ኤርትራ ነዛ ባንዴራ እዚኣ ኣይኣምኑላን እዮም። ስለ ደየጽመጹላ እዮም ደይኣምኑላ። ደይ ሕጋዊት ኮይና ኣይኮነትን። ብደይ ኮንስቲቱሽን ከኣ ስለ ተገብረት። ኣብ UN ክኸዱ ከለዉ፣ UN ተጋገዩ ዓቢ መገዲ እዚ እዩ። ኤርትራ ክትቀርብ ከላ ኮንስቲቱሽን ምስቲ ናይ ናጽነት ወረቐት ክቐርብ ነርዎ። ባንዴራን ወረቐትን ጥራሕ ሂብካ እኹል ኣይኮነን። ንዓና ባንዴራና ሕጋዊት እታ ሰማያዊት እያ። ካልእ ባንዴራ የብልና። ህዝቢ ባዕሉ ክሳብ ባንዴርኡ ድመርጽ ንዓና ሕጋዊት እሳ እያ። እዚኣ እታ ኮኾብ ዘለዋ ይኹን እዚኣ ብጫ ኣውሊዕ፣ ብጫ ኣውሊዕ እኳ ርእየ ኣይፈልጥን ኣነ፣ ግን ንዓና ዝምልከታና ጉዳያት ኣይኮነን። ስለ ዝኾነት ንሕና ክሳብ እቲ ሕገ መንግስቲ ንገብር፣ ኮንስቲቱሽን ገርና ፓርላማና ክሳብ ንመርጽ፣ ባንዴራና ክሳብ ንመርጽ፣ እዚ ሕጋዊ ኣይኮነን። ስለዚ ኣብ ዝኾነ ቦታ ኸይድና ነዚኣ ሕጂ እታ ቀጠልያ ደይምህላዋ ኣብዚ ሓዝን። ምኽንያቱ ክትሎ ሓላል፣ ኦኬ። ተማም። ያ፣ ያ። ቴንክ ዩ። ስለዚ እዚኣ እታ ወግዓዊት ዩናይትድ ኔሽን ዝሃቡና እዚኣ እያ። እዚኣ ኢና ንፈልጥ። ኤርትራ ብድሕሪኡ ኣብ UN 93 ተመዝጊባ፣ ብደይ ኣገባብ ተመዝጊባ። እዚ ኸኣ ኣነ ብ UN ከይደ ተዛሪበሉ እየ። ደይ ሕጋዊ መገዲ ገርኩም ኢለ ዓው ኢለ ተዛሪበሉ እየ። ሓደ ኮይንኩም ምስ መጻኹም ሪቫይዝ ትገብርዎ ነገራት ተልዩ ኸኣ ክንገብሮ ኢና ዝብል መልሲ ተዋሂቡና። ሕጂ ነዚ ግን ሓደ ክንከውን ድሌት ናይ መን እዩ? ናይ ወዲ ባካሮ ስለ ተዛረበ ጥራሕ ኣይኮነን። ኩላህና ሓንቲ ክንከውን ክንክእል ኣለና። ነዞም ሰባት እዚኦም ከኣ ሓደ ምስ ንኸውን ጥራሕ ኢና፣ ከምቲ እሶም ዝብልዎ ብዕልግና ክጥቀም ኣይደልን ኣነ፣ ሓደ ምስ ንኸውን ጥራሕ እዮም ድእለዩልና ካብ ሃገርና። ተደልዮም ኣብቲ ሃገር ኮፍ በሉ፣ ተላባይሩ ዝገበሮ ሕጊ ስርዓትን ኣሎ፣ 104 ዝበሃል፣ ኣብ ግብርና ትርጉማ ኣይንትርጉሞን እግዜር ዋንኡ። ስለዚ እዚ መስርሕ ንሕና መንግስቲ ኣይኮነን ዝፈርዶም፣ ህዝቢ እዩ ዝፈርዶም። ህዝቢ ባዕሉ እንታይ ይፈርዶም? ኣብ ባይታ ንጽበዮ። ንሕና ሕጂ ክንቀህለኩም ኢና፣ ሃገር ለቒቕኩም ውጹ፣ እዚ ንብሎም ኢና። ደቂ ሃገር እንድዮም ገሊኦም። እቶም ደቂ ሃገር፣ ሃገር ትፈርዶም። እቶም ደቂ ሃገር ከኣ ባዕሉ መረብ ሒዝዎም ኣበይ ይኸይድ ባዕሎም ፈልጡ። ስለዚ እዚታት እዩ ሽግርና። ነዚ ሽግራት እዚ ግን ደጋጊመ ዝዛረባ እቲ ሓድነትና እዩ። መንእሰያትና በይኖም ክኾኑ የብሎምን። ንሕና ከምዚ ላም ጓሲኻ ገዛኻ ትኣቱ፣ ከምኡ ክንከውን ኣለና ምስ መንእሰያትና። ሓሳባት ዝመጽእ፣ ብዛዕባ ባህልና፣ ብዛዕባ ፊደልና፣ ነቶም ብፍላይ ኣብ ደገ ተወለዱ ይኹን ነቶም ካልኦት መንእሰያት ክንምህሮም ዘለና ብዙሓት ዓበይቲ ዝርኢ ኣለኹ። ኣገዳሲ እዩ እዚ። ተኣኪብኩም እቶም ዓበይቲ እውን ከምኡ፣ ምስ ጅቡቲ ከምኡ፣ ምስተን ከባቢና ዘለዋ ሃገራት ንሕና ጽልኢ እንደልን ኢና። ውግእ ኣይንደልን ኢና ንሕና። ንሕና ሎሚ ሰላም፣ ጎረቤትካ ኸኣ ልባስ ማለት እዩ። ልባስ ስለ ዝኾነ ምስኦም ደገራጭወና የለን። ንሒዞሞ ዘለዉ መሬትና ብሰላም መገዲ ብሕጊ ሓደ ካብቲ ነቕርቦ ሕቶ ስለ ዝኾነ ከመይ ጌርና ኢና መሬትና ንመልስ ከኣ ሓደ ካልእ ሕቶ ስለ ዝኾነ ብፍላይ ምስ ኢትዮጵያ ምስ ሱዳን እኳ ብኸምኡ ደሰሓበና የለን፣ ምስ ጅቡቲ እውን ደሰሓበና የለን። ስለዚ ምስ ኢትዮጵያ ዘለና ሽግር ናይ ሓድነት ናይ ፍቕሪ ኮይኑ ብሰላም ናይ ሓባር ቃልሲ ነዚ ሰብዚ ምእላይ ክህልወና እዩ። ብሰላም ኣብ ጉዳይና ኢዶም ከየእተዉ ግን ንሕና ንሃና መርገጺና ነጻ ዝኾነት ኤርትራ ባዕላና ክንምስርት ኢና ንደሊ። ኢትዮጵያ ወታደራት ሒዞም ክኣትውልና፣ ኢትዮጵያ መምርሒ ዝኽቡና፣ እዚ ግበሩ እቲ ግበሩ ክብሉና ኣይንፈቅድን ኢና ንሕና። እቲ ፍቕሪ ግን ክንምስርቶ ክንክእል ኣለና። ምኽንያቱ ብቲ ከባቢ ተኸይድኩም ምስ ደይተዋጋእናዮ ጎረቤት ዋላ ርሕቕ ኢሉ ኮንጎ ከይድና ከማን ተዋጊእና። ደይምልከተና ሃገር ኮንጎ ንኤርትራንሲ ኣበይ ናበዩ፣ ብዝኾነ መገዲ ከዓ መራኸቢ የብልና። ብባህሊ ንራኸብ፣ ብቋንቋ ንራኸብ፣ ብሃይማኖት ንራኸብ። ኬፍ ሂብዎ ከይዱ ደቅና ሒዙ ኣቕቲሉልና መጺኡ። እዚ እዩ ስርዓ ናይ ኢሳያስ። ንምንታይ እዩ ከምኡ ዝገብር? ኣብኣ ረብሓ ስለ ዝነበረቶ ናይ ዲያሞንድ ምሻጥን ምልዋጥን ንደቅና ብዲያሞንድ ተሸይጦም መጺኦም ኣብኡ። እሶም መይቶም፣ እሱ ዲያሞንዱ ሒዙ ተመሊሱ። ኣበይ ኣሎ ዲያሞንድ? ንኽሻ ንሓቶ ሓደ መዓልቲ። ስለዚ ሲ፣ እዚ እዩ እቲ መባእሲ። ምስ ዓደን ደባእስ እንታይ ኣለና? የሕዋትና እዮም፣ ስግር ባሕሪ የሕዋትና እዮም። ኣብኡ ከይድና እንደውግእ እንታይ ኣለና? ናይ ሓባር ምዃን እንተ ዳህላክ ኣይላንድ ፍሉጥ እዩ። እዚ ካብ ጥንቲ ዝሓዘ ፈፍርቄና እየን። ናይ ዓለም ቤት ፍርዲ ከዓ ፈሪዱና እዩ በዚ። እዚ ኢሳያስ ጠባዩ። ኤርትራ ሰላም ክትነብር ኣይደልያን እዩ። ህዝቢ ኤርትራ ከሻቕሎ ጥራሕ እዩ ዝደሊ እሱ። ሓደ ነገር ወሊዑ ክንሻቐል ክንክእል እዩ ዝገብር እምበር፣ ረብሓ ናይ ኤርትራ ተሓልዩ ምስቲ ሱዳን ደኣ ንድቅሰሉ፣ ንበልዓሉ፣ ንሰትየሉ መንበሪና ነበረ፣ መሕለፊ ገድልና እኳ እዩ ነሩ። ከድካ ደኣ ንናጽነት ረኺበልካ ንሱዳን ትወግኦም? ኣበይ ዝወዓሉ ሰባት እዮም? እንታይ ስለ ዝገበሩ? መጀመርያ ንዕኦም ወጊእዎም። ኣልዕል ኣቢልካ። ናይ ወያነ ውግእ እንተኾነ መን ጀማሪ እዩ? ኤርትራ። ሸሞንተ ሰብኣይ ስቕ ኢልካ ዶ ትቐትል ኢኻ ኣብ ጎልጎል? ወድኻ ምስ ተሃረመ ግን፣ ከምቲ ብዙሕ ግዜ ዝገልጾ፣ ደም ብደም ስለ ዝሕጸብ፣ ወያነ ኸዓ ብደም መጺኦምና። እንታይ ሳዕቤን ኣምጺኦም? ንሕና ዲና ስዒርና እሶም? ኣብ ባይታ ንዝረኣየ ንሕና ተሳዒርና። ባረንቱ እንድዮም በጺሖም። ከረን ኣትዮም ዳርጋ ነሮም። በዚ ሓደ ሸነኽ ከኣ ደቀምሓረ ዳርጋ ኣትዮም እዮም ነሮም። ግን እታ ማርያም ኣስመረይቲ ጥዕምቲ እንድያ፣ ካብዚ ኩሉ ውጺኣና ኣላ። ስለዚ ሲ፣ እዚ ጽልኢ ምምጻእ፣ ሽግር ምምጻእ፣ ንህዝቢ ኤርትራ ናይ ምሽቓል ምፍጣር መባእታዊ ስራሕ ናይ ኢሳያስ እዩ። ክሳብ ሕጂ እውን ከምኡ እዩ። ነቶም ትሕቲኡ ዘለዉ ኣይእዘዝዎን ገለ ማለት ገለ ንዖም ጸቒጡ ሒዝዎም ኣሎ። ግን እሶም ከኣ ከምኡ ስለ ዝደልዩ፣ ቀደም በዓል ማንኪ ዝከረኒ ንኽንደይ ኣባላትና ዝድህልዎም ዝነበሩ እዩ። ናቶም ዘይፈለጡ፣ ቃልሲ ጃማይካ ምስ ተጀመረ ትቃለሱ፣ ደሓን ጸግዒ ሕዙ ድብልዎም ዝነበሩ እዮም። ኣብ ኣሜሪካ ብ75 እየ ድብለኩም ዘለኹ እዚታት። ሕጂ ግን እታ ጉዳይ ዜራ ዜራ ናብኦም መጺኣ ስለ ዘላ፣ ኣበይ ቦትኦም ባዕሎም ከናድዩ ኣለዎም። ንሕና ሃገርና ኣለና፣ ሳላ ደቅና። እታ ሓንቲ ተሪፋና ዘላ እዛ ፍትሓዊ ስርዓት ናይ ምግባር ንዓና እዩ ዝምልከት። ሕጂ ናይ ሓደ ዘረባ ናይ ሓደ ዘረባ ኣይኮነን፣ ሓቅነት ዘለዎ ዘረባ ስለ ዝኾነ ነዚ ክንትግብር ክንክእል ኣለና። ብዛዕባ ሕጋውነት ንኽንዛረብ፣ ብፍላይ ከኣ ብዛዕባ እቲ ኣብ ኤርትራ ሎሚ ነዚ ጌርናስ እንታይ እዩ፣ ከመይ ኢና ክንቅጽል ንዝብል ምናልባት ኣብሪሄልኩም ኣለኹ። እቲ ተሰማሚዕናሉ ዘለና ብፍላይ ኣብ ሙሉእ ሰሜን ኣሜሪካ እዩ፣ ክሳብ ካናዳ ማለት እዩ። እዞም ሕጋውያን ሰባት ናይ ምምራጽ እንድዩ፣ እቲ ናይ ምምራጽ ተኽእሎ ናባኻትኩም ኢና ገዲፍናዮ። ኣነ ናባኻትኩም ክብል ከለኹ፣ ኣነ ጻውዒተይ ደብጽዕ፣ መልእኽተይ ደብጽዕ እምበር፣ ተርጓሚ ናይዚ ህዝቢ እዩ። ኩልኹም ተመያይጥኩም ኣብ ዓድኹም ክኢላታት ኣለዉ ትብልዎም ክትመርጹ ናትኩም መሰል እዩ። ዴሞክራቲክ ዝኾነ መሰል ክሕሎ ይኽእል ኣለዎ። ብውልቀ ሰብ ብሕርያ ድምረጽ ኣይኮነን። ባዕልኻትኩም ኮፍ ኢልኩም ኣብዚ ድዩ ኣብ ካልእ ከተማታት ዘለኹም ክልተ ሰባት ካባኹም ግድን ከድልዩና እዮም። ስለዚ ሓደራኹም እብል ነዚ። ብዛዕባ ተወሳኺ ሓደ ነጥቢ ዘሎ፣ ብዛዕባ ብጀካ እዞም ተሓርይዎም ሰባት ነዚ ንሰርሖ ስራሕ ከኣ ናይ ዓለም ክኢላታት ኣድልዩና ኣሎ። እንታይ ድገብሩ እዮም እዞም ናይ ዓለም ክኢላታት? እንታይ መጸዋዕትኦም ከ ንዝብል ሕቶ፣ እዞም ኣብ ዓለም ሎቢስት ዝበሃሉ ክኢላታት ናይ ብዙሕ ነገራት ማለት እዩ። እዚኦም ከ ኣበይ ኣበይ ይርከቡ? ከመይ ጌርና ኢና ንመርጾም ንዝብል ሕቶ፣ ሓደ ካብቲ ደካይዶ ዘለኹ ዝገበርክዎ መጽናዕቲ፣ ኣብ ሒደት ሃገራት ክልተ ሰለስተ ተበዝሑ ዘለዉ ሰባት እዮም። ብዙሓት የለውን ከምዚኣቶም። እዚኣቶም ነየናይ ሽግር ምፍታሕ እዩ? ነቲ ንዓና ሎሚ ከይንዋጋእ፣ ብውግእ ስለ ዘይንደልዮ እቲ ኩሉ ኩነታት ብሰላም ስለ እንደልዮ፣ ከመይ ገይሮም በየናይ ኣገባብ እዚ ነገር እዚ ከይተጠቐሙ ህልቀት ህዝቢ ከየምፅኡ ንህዝብና ንኸማኽሩና ሪሰርች ዝገብሮ ዘለኹ መጽናዕቲ እዩ። እዞም ሎቢስት እዚኣቶም ከም ዝበልኩኹም ካብ ሰለስተ ዓዲ ኣብ ዓለም ዘይበዝሑ እዮም። እዚኦም ዘድልዩና ክንደይ ሰባት እዮም? ተበዝሑ ኣርባዕተ ሓሙሽተ ሰባት እዮም። ካብዚኦም ላዕሊ የድልዩና እዮም ንዓና። እዚኦም ግን ኣዝዮም ፕሮፌሽናል ዝኾኑ ሰባት፣ ነዚ ስርዓት እዚ ውሽጠ ውሻጥኡን ዝፈልጡ፣ ከመይ ገይሮም የዕንዎ ነዚ ስርዓት እዚ ዘስርሓና መስርሕ እዩ። እዚ ክንገብር ግን እቲ ሓድነትና ልዕሊ ኩሉ ስለ ዝኾነት፣ እዚኣ ከም መስርሕ እውን ኣብ መጨረሻ ከነብጽሓ ብዝቐልጠፈ እዋን ምስዛ ንብላ ዘለና ናይ ሕጋውያን ሰባት ተተሓሒዛ ትኸይድ ስለ ዝኾነት፣ እዛ ጉዳይ እዚኣ ኣብ ወርሒ 1 ተደንጒና ወርሒ 2 ፍርቂ ክንገብሮ ዘለና። ንሕና ለውጢ ቅድሚ ፋሲጋ ዲና ንብሎ በዓልና፣ ቅድሚ ፋሲጋ ሓደ ለውጢ ከነምጽእ ንክእል ኣለና። ዓመት 2 ዓመት ገለ ኢልና ክንጽበ የብልና። እዚ ካብ ሓንጎልና ክርሕቕ ኣሎ። እዞም ሰባት እዚኣቶም ኢናፍ ኢዝ ኢናፍ ይብሉ እንግሊዛውያን፣ ዝኣክል ኣኺሉ እዩ ሕጂ። የለን ካልእ መስርሕ። ኩሉ ፈቲና ኢና ንሕና። ክንግዝኣሎም ፈቲና፣ ኣቤት ክንብሎም ፈቲና፣ ዓመታት ወሲዱልና። ብውልቀና ኸዓ ሰሪሕና፣ ኩለ ብውድብ ድዩ፣ ብኻልእ መልክዕ ድዩ፣ ብፓርቲ ድዩ፣ ከዓ ሰሪሕና። እዚ እዋን እዚ ግን ካልእ ለውጢ እዩ መፂኡ ዘሎ ሕጂ። ህዝቢ ተሓቋቒፉ ነዚ ድብለኩም ዘለኹ ርእስታት ናይ ኩላህና ሓላፍነት ስለ ዝኾነ ኢድኩም ከተንብሩሉ እድላወኩም ኣነ። እዚ ጠለብ እዚ ሕጂ ይኮነ መፂኡ ነሩ። ሃይለ ስላሴ ከሎ በቦና ወልደኣብ ወልደማርያም፣ ዑስማን ሳልሕ ሰበ፣ ከምኡውን ካልኦት ክኢላታት ዝጀመርዎ ሓድነት እዩ ነሩ። ግን ፈሽሉ 73 ወርሒ 8። ኣፈሻሊኡ ከዓ ኢሳያስ እዩ። 40ን ገለን ዓመት ኣሎ ሕጂ ናብኡ ኮፍ ኢሉ። ስለ ዝፈቐድናሉ እዩ ግን ኮፍ ኢሉ ዘሎ። ከይንፈቕደሉ ግን ክንጅምር ክንክእል ኣለና ንሕና ሎሚ። ኣብቲ እዋንቲ ነዚ ነገር እዚ ክፍሽል ከሎ ኣቦይ ወልደኣብ ሓንቲ ቃል ተዛሪቦም። ሎሚ ንሕና ኤርትራውያን ከይንሰማማዕ ተሰማሚዕና ኢሎም። ኣነ ኸዓ ሕጂ ሎሚ ድብል እዚ ጉባኤታት እዚ፣ እዚ ዜረ ድገብሮ ዘለኹ፣ ሎሚ ንሕና ኤርትራውያን ክንሰማማዕ ተሰማሚዕና ኢልና ክንወፅእ ኣለና። እዚ ኢና ክንገብር ዘለና እምበር፣ እቲ ካልኣይ ጌጋ፣ ኣብቲ እዋን ዝገበርናዮ ጌጋታት ክንደግሞ የብልና ንብለኩም ኣነ ኣሕዋተይ። ምኽንያቱ እዚ ተደጊምናዮ ናይ ህልቀት ህልቀት እዩ። ከምዘየለና ገርኩም ውሰድዎ። ሽወደን ዘለና ሽወደን ኮይንና ክንነብር ኢና። ኣብ ጣልያን ዘለና ከምኡ፣ ኣሜሪካ ዘሎ ከምኡ። እዚኣ ከይትመጽእ ግን ንዓና ልዕሊ ኩሉ ከዓ ንደቅና ሕሰቡ። ነቶም ውላዳትኩም ሕሰቡ። ኣበይና ክንድርብዮም እዚኦም? ብደይ ሃገር ደቂ ሽወደን ይኾኑ፣ ደቂ ጥልያን ይኾኑ፣ ደቂ ኣሜሪካ ይኾኑ። እዚ እንደልየና ኣይንደልየና ኩላና። ስለ ዘይንደልዮ ሎሚ ሓቢርና ሰሚርና እታ ትከኣል ሽማግለ ንብላ ካብዚኣ ከይወፃና የማሕፅነኩም ኣነ። ዋላ ሓደ ክትስእ የብሉን እዚኣ ከይገበርና። ብስዋኣት እልምነኩም ኣለኹ ኣነ። ስለዚ ብዝተኻእለ መጠን ነዚ ሃገርና ኣብዚ ሃገር ኣዝዩ ዘርብሓና ሕቶታት ኣሎ። ዘርብሓና መገዲ ኣሎ፣ ሽግርና ዝፈትሕ መገዲ ኣሎ። ነዚ ክንፈትሖ ግን ናይ ኩላህና ሓድነት ስለ ዘድሊ ሓደራኹም ሎሚ ከምታ ኣቐዲመ ዝበልኳ ተሳሚዕና ተኾይንና ተሳሚዕና ንውፃእ፣ ሰሚርና ከዓ ንውፃእ ልዕሊ ኩሉ። ካልእ ዝብለኩም ኣርእስቲ የብለይን ብዙሕ። እንትርፊ ኣብዚ ቃልሲ እዚ ኣብ ሽወደን ብፍላይ ኣብ ገገዞም ኮይኖም ዝርእዩና ክንደይ ኣለዉ ሕጂ። ባንዴራ ናቶም ሒዞም ኢሳያስ ወይ ሞት ዝብሉ ኣለዉ። ይግበረሎም ኣይብልኒ ኣነ፣ ምኽንያቱ ኢሳያስ ጽባሕ ንግሆን ስለ ዘየለ። ግን እግዚኣብሄርሲ ልቢ ይሃቦም፣ ልቢ ዕብዮም። እቲ ሞት ናይ መንእሰያትና መዓልቲ መዓልቲ እዩ ዝቕጽል ዘሎ። ጠጠው ኣይበልን። ኣብዛ እዋን እዚኣ፣ ኣብዛ ደቂቕ እዚኣ ሓደ ህይወት ጠፍእ ኣሎ ኣብ ኤርትራ። ኣብዛ ሰዓት እዚኣ ነዚ ዲና እንዳደገፍና ክንከይድ የብልናን ኣሕዋተይ። ምኽንያቱ ነዞም ሰባት እዚኦም ካብ ሕጂ ንኔው ንፈቕደሎም መገዲ የለን። ብዝተኻእለ መጠን እሶም ዝኣትውዎ ዘበለ ኩሉ ኣብ ኣሜሪካ መብዛሕትኡ ከምኡ ኮይኑ እዩ ሕጂ። ኩሉ ማሕበራት ኤምባሲታት ዝኸዶ ሰብ የለን። ኣብ ማሕበረ ኮማት እዮም ዝኸዱ ኩሎም ብምሎም። ገሊኦም ገዛውቲ ገዚኦም፣ መእከቢ ገዚኦም፣ ከም በዓል ኣትላንታ፣ ሲያትል ይኸዱ ኣለዉ። ብብዝሒ ባዕሎም ኣብ ገዝኦም ይርከቡ። ነቲ ሒዞሞ ዘለዉ ከማን ብሕጊ ይሓትዎም ኣሎ ከረክቦ። ምኽንያቱ ናይ ህዝቢ ንብረት እዩ፣ ናይ ህዝቢ ገንዘብ እዩ። ሽወደን ከኣ መምህር ናይ ሙሉእ ኤውሮጳ ንስኻትኩም ኢኹም። ሽወደን እንድሕር ቀኒዓ፣ ሽወደን እንድሕር ተተኺላ፣ እዚ ካልእ ኤውሮጳ ትርጉም የብሉን ማለት ኣይኮነን። ግን ንስኻትኩም መሪሕ ኢኹም። ፋሲሊቲ ከኣ ኣብዚ ልዕሊ ሰብ ኣለኩም ሽወደን ዘለኹም። ነዚ ብግምት ከተእትውዎ ክትክእሉ ኣለኩም። ኣብ ጣልያን ከምዚ ፋሲሊቲ የለን። ኣብ ጣልያን ሸቂልካ፣ ቢያቲ ሓጺብካ፣ ትድቅስ ትትስእ። ከማይ እያ ናብራ። ትምህርቲ የለ፣ ገለ የለ። ኣብዚ ግን ትምህርቲ ኣሎ። ሎሚ መንእሰያትና ናይ ቀደም ተምሃሮ ኣይኮኑን። በላሕቲ ተምሃሮ ልዕለይ ልዕሊ ኩሉ እዮም። ስለዚ እዚኦምሲ ንጠቐመሎም ንሕና። ነዚ ሃገር እዚ ኣንጊዱና ኣሎ፣ የምህረና ኣሎ፣ የንብረና ኣሎ። ንረብሓ ሃገርና ግን ንቐይሮ። ስራሕናን ናብራናን ንሓሽሽ፣ ስራሕናን ናብራናን ነፍርስ ይብል የለኹን ኣነ። ኣብኡ ኮይንና ግን ክንሰርሓሉ ዘይንኽእል መገዲ የለን። ስለዚ ነዚኣ መስርሕ እዚኣ ሓደራኹም፣ ብፍላይ እቶም ኣብ ሽወደን ዘለኹም ናይ ኩላህና ናይ ኣውሮጳ መሪሕ ኢኹም፣ ኣብነት ክትኮኑ ክትክእሉ ኣለኩም። ንሕና ካብዚኣ ክንወጽእ ከለና ኤርትራውያን ኣብ ሽወደን ተኣኪቦም ክንሰማማዕ ተሰማሚዕና ኢና ኢሎም እዚ መምርሒ እዚ ኣውጺኦም ኣለዉ ኢልና ስቴትመንት ከነውጽእ ክንክእል ኣለና። እዚ ባይታ ናቶም መራገጽ ናቶም ስለ ዝኾነ ካብዚኣ ክነውጽእ፣ እዛ ፌስቲቫል ትመጽእ ዘላ ኣብዚኣ ክትግበር የብላን። እዚኣ እንድሕር ፈቒድናሎም ንሕና እሶም ስዒሮምና ማለት እዩ። እዚኣ ትመጽእ ዘላ ፌስቲቫል ማንኪ ይኣቱ፣ ብዚ ክሻ ይኣቱ፣ ዋላ ስብሓት ኤፍሬም ይኣቱ። ንሕና ኢና ዋናታት ፌስቲቫል። በዓል ሃናና ጀመርቱ፣ ካልእ ኣይጀመረን። ስለዚ ሲ ነዚ ከይትሓምቁ ሓደራኹም። ኣነ ከታተል እየ ክመጽእ፣ ኣባልኩም እየ ኣነ። ኣነ ኣባል ናይ ሓደ ናይቲ ኣይኮንኩን። ኣባል ናይ ህዝቢ ኣነ። እታ ክሳብ ዕለተ ሞተይ ትመጽእ ኸኣ ዋላ ጥዕና ይሃልወኒ ምሳኦም ክዘውር እየ ኣነ። መዋእለይ እዚኣ ቃል ኣትወልኩም ኣነ። ካልእ የብለይ። ስለዚ ብዛዕባ ናይ ኣብ ኤርትራ ተኣሲሮም ዘለዉ ብጾትና፣ ከምኡውን ኣብዚ ቀረባ እዋን ህይወቶም ዝሰኣኑ ብጾትና፣ ናይ በዓል ድሩዕ፣ በዓል ሸሪፎ፣ በዓል ወዲ ሰለሙን ማእሰርቲ፣ ከምኡውን ካልኦት ብርሃነ ገረዝግሄር፣ ዑቕበ ብርሃ፣ ብዙሓት እዮም። 15 ኣይኮኑን፣ 40 እዮም። እንታይ ኮይኖም ተኣሲሮም እዞም ሰባት እዚኣቶም? ብኸመይ ምኽንያት ተኣሲሮም ንዝብል ሕቶ ቁሩብ ዝሓስብ ሰብሲ ቁሩብ ሸሪፎ ድዩ ንኤርትራ ክኽሕዳ? በየናይ ዝመጸ? ሸሪፎ እኮ ወዲ ገዛ ብርሃኑ እዩ፣ ወዲ ኣስመራ እዩ። ኣብ ካልእ ኣይኮነን ዓዱ። ኣብኣ ተወሊዱ፣ ኣብኣ ተቓሊሱ። ካብ መን መጺኡ? ካብ ስድርኡ ተጋደልቲ ዝመጸ ሰብ እዩ። ድሩዕ ከምኡ፣ ወዲ ሰለሙን ከምኡ፣ ብርሃነ ገረዝግሄር ከምኡ። ኩሎም እቶም ካልኦት እዚኦም ምእንቲ ኤርትራ እዮም ተኣሲሮም። ምእንቲ እዛ ኣዴና። ንሕና ዝወረደ ይውረደና፣ ኤርትራ ግን ብኤርትራውያን ክትመሓደር ኣለዋ። ሕገ መንግስቲ ኣብ ኤርትራ ክትከል ኣለዎ ዝብላ መባእታዊ ክልተ ቃላት እዮም ሂቦም። ኣነ ዝፈልጦ ዝወዓልኩዎ እየ ዝብለኩም። ድሩዕ ቅድሚ ምእሳሩ ሓሙሽተ ሽዱሽተ መዓልቲ ምስኡ ሓዲረ ኣነ። እዚ ኩሉ ተዛሪብናሉ ኢና። ቫካሮ ጉዳይካ ግበር፣ ቀልጢፍካ ትወጽኣሉ መገዲ ደኣ ድለ እምበር፣ ንሕና ንሕናስ ንኤርትራ ክንስዋኣላ ኢና ኢሉ ንድርዕ። እዚ እንታይ ደርእየካ? ጅግንነት እዩ ደርእየካ። ካልእ ኣርእየካን እዩ። ደገ ደይትወፁ፣ ደገ ኮይንኩም ደይትወዳድቡ ምስ በልክዎ እዩ እዚ። ቫካሮ፣ ንሕና እዚኣ መሬትና፣ ኣብዚኣ ኢና ህይወትና ንህብ ኢሉ። ስለዚ እዚ ሕቶታቶም ነሩ። ንወያነ ክሸጡናሲ ደይሕለም ደይሕሰብ ኣብ ሓንጎል ናይዚኦም እዩ ነሩ። ነቲ በቲ እዋንቲ ሰሚናር ዘካይድዎ ዝነበሩ በዓል የማነ ማንኪ ተጋደልትና፣ ኩሎም ተጋደልትና፣ መኮንናት እኳ ኣይንበሩ ሽዑ፣ ዝኾነ ተጋዳላይ ዳኣተወ ሓንቲ ሕቶ እንታይ ነራ ኣብ ገሊኡ እዋናት። ኣነ ሓደ ኣብነት ከምፃልኩም እየ። ኣብ እምባትካላ ተገብረ እዩ። ማንኪ ምስ ተዛረበ ተስፋይ ጎመራ ዝብሎ ተጋዳላይና፣ ንዓ ሰሚዕናካ ኣለና፣ ቃል ናቶም ከዓ ክንሰምዕ ኢልዎ። ጎመራ ክሳብ ሎሚ ኣበይ ኣሎ ዳ ይብልና ንሕና። እዚ እዩ እቲ ዝተኻየደ ኩነታት። እዚ ዕድል እዚ ተዋህበን። መን ጠሊሞም ንተጋደልትና? ነዞም ተኣሲሮም ዘለዉ ሰራዊትናን ህዝብን ጠሊሞም። ህዝቢ ሪኣክሽን ገሩ ነሩ ተዝኸውን፣ ሰራዊትና ሪኣክሽን ገሩ ተዝኸውን፣ ኢሳያስ ሸሻይ ኣይምበለሎምን ነሩ፣ ኣይማእሰሮምን። ስለምንታይ እቶም ካልኦት ተጋደልቲ ምስኡ ተሪፎም ዘለዉ፣ ከም በዓል እዚ ናይ ዲፌንስ ሚኒስተር ኣብዚ ዝቐነየ ምሳኹም ኣይተጣበቐሎምን? ቀንዲ ዓርኪ ዕቑበ ብርሃን ብርሃነ ገረዝግሄርን እዩ። ትኽ ትንፋስ ምሸትን ለይትን ብሓንሳብ ድሓድሩ ዝነበሩ እዩ። ደቂ ብርሃነ ገረዝግሄርን ደቂ ዕቑበን ጠምዮም ክሓድሩ ከለዉ ግን ንግደፎም፣ ደቂ ድርዕ ዋላ ደቂ ወዲ ሰሎሙን ደቂ ሸሪፎ ነዞም ክልተ ኸማን ገዝኦም ከይዱ ደቀይ እናተደሩ ደቆም ከድሮም ኣይበለን። እዚ እንታይ እዩ? ክሕደት እዩ። ካልእ ኣይኮነን። ንምንታይ ዓሊ ሰይድ ናብ ኩሎም ኸይድ ነሩ? ደቂ ዓሊ እንዳተደረሩ ደቂ ድሩዕ ደቂ ወዲ ሰሎሙን ጾሞም ይሓድሮምን ኢሉ ወርሒ ወርሒ ዓሊ ሰይድ ይኸይድ። መጨረሻ ከዓ ንዓሊ ሰይድ እታ ትርከብ ረኺባቶ። ዓሊ ሰይድ ሙሉእ ጥዕና ነርዎ። ሓሚሙ ይነበረ ዋላ ካልእ ሽግር ኣይነበሮን ዓሊ። ዓሊ እቲ ዝኣምኖ ዓርከይ፣ እቲ መካፍልቲ ሽግረይ ዓሊ እዩ ነሩ ንዓይ። ዓሊ ግን ኣብ ደይ ትወዓል መርዓ ኣማሲዩ እግረ መገዱ እምበር ኣብ ካልእ ይውዕል ነሩ። ክእለ ኢሉ ከዓ እታ ትርከብ ረኺባቶ ከዓኒ ቀቲሎሞ ንዓሊ። ዓሊ ባዕሉ ይመተን ወይ ብሕማም ኣይመተን። ቀንፂሎሞ እዩ መይቱ ዓሊ። ከምኡ ከዓ ክንደይ ካልኦት። ስለዚ ናይዞም ብፆትና ሓሳብ እዘን ክልተ ዝብለኩም እየ። ኤርትራ ብኤርትራውያን ክትመሓደር ኣለዋ። ኮንስቲቱሽን፣ ሕገ መንግስቲ ክግበር ኣለዎ ኣብ ኤርትራ ዝብል ጠለብ ኣኼባ ግበረልና ስለ ዝበልዎ እዩ። ምስኦም ክሳብ መጨረሻ ዝመኸሩ ሰባት ነሮም። ብፍላይ ከዓ እዚ ብዚ ምሳኹም ዝቐነየ ከይዱ ከዓ ክሒዱ ከዓ ንኢሳያስ እዚ ንዝንብልሎ እዚ ንሓስብሎ ኢሉ ኣብፂሕሎም። እዚ ናይ ገሃነመ እሳት ጥልመት እዩ። ህዝቢ ኤርትራ ከዓ ፅባሕ ንጎ ባዕሉ ስለ ዘለዎ ኣነ ኣይኮንኩን ሕጂ ክፈርዶ። እቲ ግብሪ ግን እዚ እዩ። እቲ ሓቂ እዚ እዩ። እዞም ሰባት እዚኦም ንኤርትራ ኣይከሓድዋን። ኣብ ዒራዒሮ መን ኣሎ ሎሚ ኣይንፈልጥን ንሕና። ኣብ እምባትካላ በዓል መን ተሰዊኦም ምናልባት ትፍለጥ ይኸውን። እ? ኣብቲ መጀመርያ ኣዋርሕ ማለት እዩ። ስለዚ እዚ ኩነታቶም እምበሪ እዞም ሰባት እዚኦም ሲ ናይ ብሓቂ ድሕሪ እዚ ኩሉ ስቃይ ኣሕሊፎም፣ ድሕሪ እዚ ኩሉ ተምሃሮ ከለዉ ዝጀመርዎ እዮም በዓል ድርዕ ቃልሲ። ኣብ ሜዳ ጥራሕ ኣይጀመርዎን። ስለዚ ሲ እዚ ተለኪሞም ኣትዮሞ ዘለዉ ብጥፍኣት ናይ ገለ ሰባት ብክሕደት ዘይኮነስ ብደይ ምድጋፍ ናይ ሰራዊትናን ናይ ህዝብናን ጥልመት ድመፀ ጉዳይ። ነዚ ከዓ ንሰራዊትናን ህዝብናን ይቕሬታ ሓቱ ይላባኣኒ። ብዛዕባ እዛ ናይ እንዳ ፎርቶ ዘላ ኩነታት ተመሳሳሊ መስል ግን በበይኑ እዩ። እዞም ሰባት እዚኣቶም ከምኡ ክገብሩ ከለዉ ፍትሒ ስለ ዘየለ ኣብ ኤርትራ ፍትሒ ከምፅኡ ኢሎም ዝገበርዎ ምንቅስቃስ እዩ። ተማኺሮም ከብቅዑ ምስኣቶም ዝነበሩ ሰባት ከዓ ኣግዲዖሞም። ኣግዲዖም ከኣ ርኢና ኢና። ሞት ወዲ ዓሊ፣ ወዲ ዓሊ ሓደ ካብቶም ጀጋኑ ተዋጊኡ ደዋግእ ዝነበረ ገዲም ተጋዳላይና እዩ። ተጸሊሉ ኣይኮነን ፎርቶ ከይዱ። ሽግር ሃገር ስለ ዝረኣየ ሽግር ክፈትሕ ኢሉ እዩ ደይቡ ፎርቶ። ወዲ ሞኬ ናብኡ ደኺዱ እንታይ ኣለዎ እንድሕር ለባም ኮይኑ? ናይ ከቢድ ብረት ሓላፊ ስለ ዝኾነ ከይዱ ኣይሞተን እምበር እታ ትርከብ ከኣ ረኺብዋ። ስለዚ እዚ ናቶም ምንቅስቓስ እውን ምስቶም ናይ 15 ተመሳሳሊ ሕቶ እዩ። ፍሉይ ሕቶ የብሎምን። መሬት እንዳቦኦም ዶ እንዳ ኤርትራ ምልእታ እኮ እንዳ ወዲ ዓሊ ኣይኮነትን ባንዴራ ክትስቀል፣ ኣብ ኤርትራ እያ ትስቀል። ስለዚ እዚ እዩ እቲ ምንቅስቓስ ናይዞም ተኣሲሮምን ተቐቲሎምን ዘለዉ ብጾትና። ነዚ ክገብሩ ኸኣ ክሻ ይግድሾ፣ ማንኪ ይግድሾ፣ ኢሳያስ ኣይግድሾ፣ ዋላ ሚኒስተር ምክልኻል ስብሓት ኤፍሬም ኣይግድሾ። ክሞቱ ስቕ ኢሎም ሪኦሞ፣ ክቕጽልዎም ከኣ ኣለዎ ብዝቐጻሊ። ሞት ናይዞም መንእሰያትና ኸ ካበይ መጺኡ? ካብ ዘይምግዳስ። ናይ ላምፔዱዛ ዝሞቱ ከመይ ገይሮም ተገሊጾም? በዚ ስርዓት እዚ፣ በዚ ብልሹው ስርዓት እዚ፣ ዘይሕጋውያን ኣፍሪቃውያን ኣብ ገማግም ባሕሪ ጥልያን መይቶም ተረኺቦም ተባሂሉ። ደቅኻ ከለዉ፣ እንድሕር ኣነ ፕሬዚደንት እየ ኢልካ ትኣምን ኮይንካ፣ within the next 3 ሰዓት ኣብኡ ክህሉ ነርዎ ኢሳያስ። ኣብኡ ክህሉ ነርዎ። ኣነ ብዙሕ ግዜ ምስኡ ገረያ እታ መገዲ። ንሮማ ክንበጽሕ ካብ ኣስመራ 4 ሰዓት እያ ትውድእ። ላምፔዱዛ 3 ሰዓትን ፈረቓን እያ ትውድኣሉ። መጺኡ ናብኡ ናይ ሓዘን ቃሉ ከስምዕ፣ ደቁ ክርኢ፣ ድሕር ናይ ብሓቂ ደቁ ኮይኖም፣ ኤርትራ ህዝባን ሃገራን ኣነ እየ ደመሓድራ ኢሉ ምሽ ብኢደ ወነኑ ፕሬዚደንት ኮይኑ ኣሎ። ከምኡ ገይሩ እንታይ ኮይኑ ደይከደ? ስለ ደይዕጅቦ ናይ ህዝብና፣ 450፣ 350 ክሞቱ ከለዉ ሓደ ጀነሬሽን እዩ። ነታ ጓል 26 ዓመት እሞ ረእይዋ፣ ኣብ ባሕሪ ክትሓርስ ከላ፣ ነታ ሰለስተ ቆልዑ ሒዛ ሓቒፋ ድመተት እሞ ረእይዋ። እዚአን ጥራሕ ከማን ኣኽላና ንዓና። 360 ሰብ ካብ 40 ሜትሮ በብሓደ ከተውጾም ዘሎ ሃልኪ፣ ዘሎ ሳይኮሎጂካል ሕማም፣ እዚ ክብለኩም ኣይክእልን። ይትረፍ ዶ እዚኦም ናይ ሓደ ሞት ከማን ንዓና ኤርትራውያን ዓቢ ነገር እዩ። ሬሳ ክሓልፍ ከሎ ኣብ ሃገርና ቆብዕና ኣውጺና ሰጊድና መቓብር ከማን ነፋንዎ ግዜ ኣሎ። ኣብ መቓብር እስላም ይኹን ኣብ መቓብር ክርስትያን። እዚ ግን ሎሚ የለን። ጠፊኡ። ተደምሲስና ኢና ንሕና። ብባህልና፣ ብሃይማኖትና፣ ብኹሉ ተደምሲስና ኢና። ሕጂ እዛ ሞት ናይዞም ደቅና ኸኣ ከምኣ ከይትድገም ኣሕዋተይ። ገበርታን ሓደግታን ንሕና ኢና ሕጂ። ንሳቶም ደኣ ሸጥዎም ውዕሉ ኣሎ ምሽ በዓል ተኽለ ማንጁስ፣ በዓል ፍጹም ወዲ መምህር፣ በዓል ውጩ እንታይ ስርሖም? ሰብ ምሻጥ፣ መንእሰያትና። መን ጠጠው ኣቢሎም ነዚኦም? ኢሳያስ ጠጠው ኣቢሎም ዋላ ስብሓት ኤፍሬም? ገዲፎሞም ስቕ ኢሎም ይሰርሑ ኣለዉ። ኣበይ በጽሑ ኣለዉ? ኣብ ሲናይ ኩሊቶም ውሰድ፣ ልቦም ውሰድ፣ ዋቴቨር። ኩሉ ብዓይንና ዝረኣናዮ። መን ዝገበሮ እዩ? ንሳቶም ዝገበርዎ እዩ ኣሕዋተይ። ስቕ ኢሉ ዝመጸ ኣይኮነን። ነዚ ግን ጠጠው ከነብሎ ንዓና ሓላፍነት እዩ ሎሚ። ክንደይ ተኣምር ርኢና፣ ክንደይ ጸይቂ ርኢና። ነዚ ዝረኣናዮ ግን ኣብ ልብና ኣሕዲርና ከይድገም ክንቃለስ ክንክእል ኣለና። ቀጻሊ እዩ እዚ። እዚ ናይ ላምፔዱዛ ሰንቢዱና፣ ሓዘን እኮ ኣብዞም ናይ ህግደፍ ኣብኦም በዝሕ ኣባና፣ ካባና ኣብዚ ዘለና። እሶም ተወዲኦሞ ዘለዉ፣ እሶም በጺሕዎም ዘሎ ሓዘን፣ መሪር ሓዘን ፈልጥዎ እዮም። እዚ እንዳፈለጡ እዮም ጎይታ ኢሳያስ ዝብሉ ዘለዉ። ካብዚኣ ከመይ ኢሎም ወጹ? ብሰላም ወጹ፣ መርሓባ። ካብዛ ስቶክሆልም ኣይወጹን ከኣ ካልእ መገዲ ንጥቀም ምስ መንግስቲ ተረዳዲእና። ግን ንፍዑ ንስኻትኩም ጥራሕ። ንሕና ተዛሪብና ጥራሕ ንወጽእ የብልና። ግብራውያን ክንከውን ክንክእል ኣለና። ግብራውያን ምስ ንኸውን ከኣ ኢና ሽግርና ንፈትሕ። እዚ ከይገበርና ፍታሕ ኣይመጽእን እዩ፣ እዞም ኣሕዋተይ። ስለዚ ሲ ሓደራኹም እቲ ሓድነትና ሓሊና ንኺድ ንሕና። ደልዲልና ተቃውሞና፣ ተቃውሞ ክህሉ ከሎ ኸዓ በብሰለስተ በብኣርባዕተ ንኺድ፣ በብ500 ንኺድ። ከምኡ ተቃውሞ እምበሪ ንሰለስተ ኣርባዕተ ሰብ ገዲፍኩም፣ እቶም ሰለስተ ኣርባዕተ እንታይ ሪስክ ክገብሩ ህይወቶም ሪኢኹሞ ኣለኹም። ኣብ ዝሓለፈ ተመክሮ የንብቦ ነረ ናይ ሽወደን ዝተኸሰሱ ኣሕዋትና ኣለዉ። እዚ ክድገም ክኽእል የብሉን። ናይ ሓባር ቃልሲ እዩ እዚ። ናይ ሓባር ቃልሲ ስለ ዝኾነ ተቃውሞ ክንከይድ ከለና ከምዚ ተኣኪብና ዘለና ክንከይድ ኣለና እምበር ነቶም ሰባት ጥራሕ ፍትሓት ገርና ክንሰዶም የብልና። ተቃውሞ ክበሃል ከሎ ናይ ሓባር እዩ። ህዝቢ ሰፊሕ ምትኽኻብ ንፍትሓዊ ስርዓት ክንብል ከለና ናይ ሓደ ናይ ሓሙሽተ ኣይኮነን። ናይ ብምሉኣትና ማጆሪቲ ኤርትራውያን ነዛ ቃል እዚኣ ኣብ ልቦም ከሕድርዋ ክኽእሉ ኣለዎም። እዚ ንገብሮ ዘለና ምንቅስቓስ ብቪድዮ ቀሪጽና፣ ማልያታት ኣስሪሕና፣ መካየዲ ነቶም ንመርጾም ሕጋውያን ሰባት ባጀት ክህልወና ብኸምኡ ክንከይድ ንኽእል ኢና። ንዘለናዮ ሃገራት መንግስታት ከዓ ሓገዝ ክንሓትት ኢና። ንኤርትራዊ ሎሚ ጸሚቕካ ጸሚቕካ ገንዘብ ሃባ ትብሎ ግዜ ኣይኮነን። ምኽንያቱ ሰብ ነናቱ ሽግር ኣለዎ። እቲ ንኽእሎ ንገብር፣ እቲ ዘይንኽእሎ ግን ነዘን መንግስታት እዚ ፕሮግራም ኣለና፣ እዚኣ ክትሕግዙና ኣለኩም ኢልና ኣቤቱታና ክነቕርብ ክንክእል ኣለና። እምበር ንዖምን መሪፅና እንታይ ኢና ክንገብሮም? ፅባሕ ኣብ ስቶክሆልም መሪፅናዮም ኮፍ ክብሉ ስቶክሆልም ኣይኮነን። መገሻ ክጅምሩ ክኽእሉ ኣለዎም። ብዩኤን ጀሚሮም ክሳብ ተን መንግስታት ክበፅሑልና ክኽእሉ ኣለዎም። ስለዚ እቲ ባጀት እውን ብኸምዚ ገርና ተረኣናዮ ፅቡቕ እዩ። ብዛዕባ እቲ ናይ ፖለቲካ ቃልስና ከም ዝበልኩኹም እዚኦም ዋላ ዕፅፊ ዕፅፈና ኩኑ ድድግፎም ንዖም ከፍርሁና የብሎም ንዓና። እዚኦም ሎሚ የፍርሁና፣ ፅባሕ የፍርሁና፣ ድሕሪ ፅባሕ የፍርሁና። ንሕና ኢና ኣብ ቅኑዕ መገዲ ዘለና። ኮታስ ንስኻ ቅኑዕ መገዲ ሓዝ እምበር 10 ኮይንካ፣ 200 ኮይንካ፣ እሶም 1000 ኮይኖም ከሰንብዱኻ የብሎም። እቲ ደገድስ እቲ ኣርእስቲ እንታይ እዩ? እቲ ንብሎ ዘለና ቅኑዕ ድዩ ግጉይ እዩ? ነዚ ክንገብር ክንክእል ኣለና። እምበር ንኢሳያስ ምድጋፍን ምንጻግን ዝገብርዎ ዘለዉ ብመዓልቶም ምሳና ኣለዉ። እንታይ ኢሉ ኣካሮ ትብሉኒ ኢኹም? ኣይ ወርሒ ክልተ ወርሒ መብዛሕትኦም ምሳኹም ኣለዉ። እዚኣ ክብለኩም ዝደሊ። እዚ ኣብዚ እዋን እዚ ግፋ ድኸይድ ዘሎ በስመራ መንእሰያት ማእኸላይ ዕድመን ከዓ እንዳሓየለ ኸይድ ኣሎ። እንታይ ስለ ዝኾነ እዩ? ኣብ ግዳም ርእይዎ ኣለዉ መንእሰይ ክተኣኻኸብ። እዚ ከዓ ከይወፁ ንምግባር ተባሂሉ ኣብ ቤት ማእሰርቲ ብኣባላት ደምሒት ምግፋፍ ተጀሚሩ ኣሎ በስመራ። እዚ ግፋ እዚ ከሕስበና ክእል ኣሎ። እንታይ ኣክሽን ክንወስድ ኣለና ንዝብል፣ ዋ፣ እንታይ ኣክሽን ክንወስድ ኣለና? መሰናበዲ ገለ ክንገብር ኣለና። ዋላ ተደይተኮስና ክላሽን ገርና፣ ላምባ ገርና ገለ ነገር ንገብር። እዚ ወደሓንኩም። ካልእ ክብለኩም ኣይክእል። ግን ከም ዘለና ክፈልጡ ኣለዎም። ከም ዘለና ኣይፈልጡን፣ ከምዚ ተኣኪብና ከም ዘለና ኣይፈልጡን ማለት ኣይኮነን። ንሕና እፈልጡ እዮም። እቲ ተቃዋማይ ሓይሊ ተበጊሱ ናጽነት ሃገሩ ምጽኡ ጥራሕ ዘይኮነስ ሓርነቱ ይደሊ ከም ዘሎ ይፈልጡ እዮም በዓል ኢሳያስ። ካብ ደይ ድቅስ ኢሳያስ ካብዚ ወዲ ባካር ዝዛረበሉ ግዜ ኣይኮነን። ካብ ተቃውሞ ዝብገሰሉ ጀሚሩ እዩ ደይደቀሰ ኢሳያስ። ግን ባይታ ረኺቡ፣ ምኽንያቱ ኣብ ግብሪ ስራሕ ኣይተሰርሐን። ኣነ ንዋላ ሓደ ድነቕፎ ድቃወሞ የብለይን። ኣብዚ ናይ ፓርቲታት ናይ ገለ ሓላል እዩ ክህሉ ጽቡቕ እዩ። ሕጂ ግን let us unite፣ ሓደ ንኹን። ደደለና ሓሳብ፣ ደደለና ርእይቶ፣ ኩላና ፓርቲ ዘለዎ ዘይብሉ፣ ባይቶ ዘለዎ ዘይብሉ ብሓባር ንኹን። እሱ ድወስደልና የብሉ። እታ ጎዲላሃና ዘላ ግን እታ ብሓባር ኮይንካ ግብረ መልሲ ነዚ መንግስቲ እዚ ምሃብ ጎዲላሃና ኣላ። ስለዚ ነዚኣ ክንገብር ኩላና ዘዘለና ሓሳባት ሓላል እዩ፣ ጽቡቕ እዩ። ብዛዕባኡ ኣይንነቓቐፍ፣ ብዛዕባኡ ኣይንወቓቐስ። እንታይ ደኣ ከመይ ጌርና ሓደ ንኹን? መንእሰያትና ተበጊሶም ኣለዉ፣ ኣሰሮም ንከተል። መንእሰያትና ደይዕረይዎ ጉዳይ ኣለዎም፣ ነዕርዮ። ንሕና ኢና ኣቦታቶም፣ ንሕና ኢና ኣሰሮም ክንከይድ ዘለና፣ ንሕና ኢና መምህሮም። ስለዚ ከመይ ገይሮም ሓድነቶም ሓልዮም፣ ንሕና ኸዓ ጓሳ ናቶም ኮይኖም ላምና ሒዝና ኣብ ዓድና ንእቶ። ኣራ ግዜኹም ኣይውድኣልኩም ነ። እተን ክብለን ዝደሊ ኩላትና ብሓደ ንስመር ንኢሳያስ ምልጋስ ጥራሕ እዚኣ ግደፍዋ። ብሓደ ንስመር ንኢሳያስ ጉጅልኡን ነልግስ። ኣነ ምናልባት እታ መልእኽተይ ብመጠኑ እዚኣ እያ። ከናውሓልኩም ኣይደልን እየ። ብዙሕ ሰብ ከዓ ስራሕ እውን ህልዎ እዩ፣ ናብራ እውን ስለ ዘሎ። ዘረባይ ኣብዚ እንዳዓፀኹ፣ እቲ ብሕጂ ክንገብሮ ዘለና ስራሕ ከምታ ዝበልኩም ከይወፃና ካብዛ ገዛ ናይ ሓባር ኮሚቴ መሪፅና ተወፃና ኩላህና ንዓግብ። ዓበይቲ ንኣሽቱ ከይበልና፣ ደቂ ኣንስትዮ ደቂ ተባዕትዮ ከይበልና፣ ኩላህና ግዝያዊት ድያ ቋሚት ድያ ኮሚቴ ቁምና ነዛ ኣብ ሽወደን ትግበር ሰፊሕ ምትኽኻብ ኤርትራውያን ንፍትሓዊ ስርዓት ንዝብል መስርሕ ብሓባር ሓንቲ ኮሚቴ ነቑም። ካልእ ኣይልምነኩም ኣነ። እዚኣ ግን ድቕፅል እዋናት ኩልኹም ክትካፈሉ ኣለኩም። ተደይ ተኻፊልና እዚ ኩሉ ተዛረብናሉ፣ እዚ ጀሚርናዮ ዘለና ሰሜን ኣሜሪካ ወዲና ኣለና። ተሳሚዕና ኩላና ክንሰማማዕ ተሳሚዕና ኣለና። ኤውሮጳ ኸዓ ከማ የማስለና። ካልእ ኣይብለኩም ኣነ። እዚ ወድሓንኩም እግዚኣብሔር ኣላህ ባዕሎም ይሓግዙና። ኦኬ፣ ኣብዚኣ ሓንቲ ጭርሖ ኢሉ ሂብና ኣሎ። ንኽብሩ ኣብ መወዳእታ እኳ ኢድ ንኢድ ተተሓሒዝና ክንጭርሓ ኢና። ንሕጂ ግን ከም ዝሃበኒ መሰረት ኩላትና ብሓደ ንስመር፣ ሰሚርና ኢሳያስን ጉጅልኡን ነልግሶ ይብል ኣሎ። ናይ ሎማዓንቲ ጭርሖ እያ ማለት እዩ። ዳሕራይ ግን ብዝያዳ ኩላትና ኢድ ንኢድ ተተሓሒዝና ንስለ ክብሩ ክነተግብራ ብትሕትና ሓትት። ካብዚ ቀጺለ ዓንተ ወይ ደይጠቐስክዋ ነገር ኣላ። እዚ ድካየድ ዘሎ ሰሚናር ብቐጥታ ብስመር ቲቪ ይቕጽል እዩ ዘሎ። ከምዚ ትርእይዎ ዘለኹም ስመር ቲቪ እውን ካብ ሕጂ ሓደሽቲ ፕሮግራማት ሒዙ ክቕጽል ምዃኑ እዩ ዝግለጽ ዘሎ። ነዚኣ ክሕብረኩም ደልየ። ካብ ሕጽር ድበለ ጽሙቕ ኣቢሉ ድማ ብዓረብ ትርጉም ክህበና እዩ። እዚ ዶክተር ተወልደ ወዲ ቫካሮ ክብሎ ዝጸንሐ ማለት እዩ። ናብኡ ከሕልፈኩም እየ። ብዛዕባ ሕቶታት ንዝምልከት ኣነ ዝኾነ ይኹን ዓይነት ሕቶ ክምልሽ ቅሩብ እየ። ብጀካ ኣብቲ ውልቃዊ ኩነታት ንህዝቢ ደየርብሕ ተኾይኑ ተተረፈና ሓይሽ። ንኹላና ክብል እየ። ግን ኣነ እሱ ይምልሾን ማለት ኣይኮነን። ግን ዝኾነ ይኹን ዓይነት ሕቶ ክምልሽ ኣነ ቅሩብ እየ። ኣብቲ ውልቃዊ ግን ንባይቶ ደርብሕ ተኾይኑ ሓላል። ኣየርብሓናን እዩ ትብልዎ ከዓ ከምዞም ኣብዚ ዝፅሕፍዎ ወዲ ቫካሮ 13 ዓመት ከሎ ሰኽራም ነሩ ዝብልዎ ከምኡ ይኮንኩን ኣነ። ኦኬ፣ ኣነ፣ أنا كنت قاعد أكتب النقاط الذي طرحها الدكتور تولدي. يمكن ما كتبت كل النقاط، لكن بقدر ما استطعت كتبت شيء يعني، وأحاول أترجمه. بيقول أولاً أودي الشكر لكل الأبهات والأمهات والأخوات والأخوان والأبناء. ሓንሳእ እሞ ንኩላህና ኮፍ ንበል። እዚኣ ጽብቕቲ ኣይኮነትን። በዚኣ ኩላህና ኮፍ ንበል ንስማዓዮ። لكل الحضور هنا اليوم ولمجيء كل منا الذي رأى أهمية القضايا الوطنية، وأود شكر أيضا للأخوان الإريتريين الموجودين هون في السويد، وجزء منهم أعضاء في الأحزاب الحاكمة والأحزاب السياسية السويدية، للدور الذي لعبوه في تكوين هذا اليوم، يعني وجود مكان لكي نجتمع هون ونناقش في قضايا وطنية هامة. للسائل الذي يمكن يسأل يقول لنا، يعني، نقطة انطلاقي في بداية هذه المسيرة من وين؟ فيقول إنه هو كان دوره، شارك باتجاهات، يعني، بطرق مختلفة في أيام النضال من أجل الاستقلال، وتعامل مع، يعني، في قضايات مختلفة برضو مع النظام، وكان تابع للجان الجماهيرية. وبعد الاستقلال أيضا يقول إنه بطرق مختلفة كان، يعني، يشارك ويلعب دوره في بناء وعمار الوطن، يعني، بطرق مختلفة. فأخيرا يقول إنه، يعني، دوره في هذا المجال، يعني، بيقول كان، افتكر إنه كان دور سلبي، وسأل العفو قدام الجماهير هون، يعني. وبعدين يتكلم، يتحدث عن مانكي وإسياس والذين اقتتلوهم في الميدان، يعني، المنكع، ويقول إنه إسياس الشعب الإريتري صدقوا، يعني، أداه الصدق والأمانة، لكن إسياس خان هذا الصدق الذي أعطاه الشعب الإريتري. قتل إسياس يقول إنه ساهل، لكن نحن، أنا ما بقول، يقول شخصيا، يعني، إنه هو يتقتل. وقال آخر لحظة إنه الطلاق مع النظام أو المعاملات اللي كانت معاه شخصيا هو إنه صار له زي 10 سنوات. فيقول إنه حاول في عدة أوقات، يعني، إنه يوريه مثلا، سواء كان في مسألة لجوء الشباب أو الهروب من الوطن. فإذا واحد حصل على طريقة رسمية مثلا، فيزا، ليه ما يسمح له، يعني، يروح عادي بدل ما يعرض نفسه للخطر ويروح عبر الصحراء وكده. يقول إسياس إنه هو تمساح يأكل أبناؤه الذي خرجوا من أمعائه، يعني. والأخيرين الموجودين في النظام يوصفهم أيضا كثعابين. ويقول هو إنه لمن يتحدثون، يعني، هو مش يقول إنه ده هذا، يعني، صوتي أو رأيي الخاص كدكتور تولدة، هذا هو صوت الشعب، يعني. ويشوف إنه في الحراك الشبابي، يشوف الحراك الشبابي ويوصفه كخطوة، يعني، صحيحة أو خطوة فيها أمل للأمام، يعني، إلى تجاه التغير. فيقول إنه أنا أشوف إنه نحن الكبار دورنا يكون كدور الرعاة، يعني، نترك الأمامية في سيارة النضال للشباب ونساعدهم، يعني، ويقول هو شخصيا ما عنده أي مشكلة، يقدر يدفع ثمن برضو روحه، يعني، حتى الموت، يقول أنا موجود في هذه المسيرة، يعني. ويقول إنه النظام أو العصبة والزمرة الحاكمة الآن إنه هي غير توكل الشعب الإريتري، واقتصاديا المالية الموجودة في أريتريا، يقول هي سواء يعني يصرفوها في شراء الأسلحة، والباقي في جيوبهم الخاصة يعني. فيجيب مثل إنه كان في برنامج لبناء مستشفى ومدارس عليا، لكن ما في شيء. ويقول إنه إسياس أخيرا قال إنه يختار يعطوه الفلوس في أيديه ويحاول يبني هذه. فقبل 6، 7 شهور يقول الحكام الوزارة الإريتريين، يعني الرؤساء كلهم كان عندهم اجتماع، قال، وواحد منهم إسياس تكلم إنه أريتريا عندها ديون ما يكون 80 مليون، ما عارف إنه دولار ولا شيء تاني. فبرهان أبرهة إنه قال له: "هذا الديون نحن ما بنعرفه يعني". فنزلوا من السلطة وجاب واحد تاني، لكن برضو نفس اسمه برهانة يعني. فيقول الحل هو إنه يجب أن نجتمع ويجب يعني نعلم الكبار، يقول يعني أولادنا هون في المهجر خاصة الموجودين هم مثلا عن عاداتهم وديونهم وكله يعني. فإذا قال إذا لم نتحد مثلا فلن يأتي النصر غريبا يعني. ويقول إن يوصف السلطة الحاكمة في أريتريا والأشخاص الحاكمين أريتريا حاليا إنه يحكموا البلد الذي استلمناها من شهدائنا الأبرار الذي أضحوا روحهم من أجل أريتريا. هم مش بيديرونا نحن كأشخاص، هم بيديروا الدولة، الأرض أريتريا يعني. ويجيب حادث أو الكارثة التي حدثت في لامبادوزا، ويقول إنه بعد هذيك الحادثة، فإذا كان في إنسان في الحياة ما يفتقه يعني الحدث، فيكون ما إنسان، يقول يعني. وديل الناس الضحوا ضحايا في كارثة لامبادوزا هم أبناء الشهداء الذين ضحوا أرواحهم من أجل أريتريا اللي هي سلمونا ليها معناها. ويقول أنا شخصيا الدور اللي حاليا بلعبه، يعني رحت عدة مكان ولا عدة دول واجتمعت بإريتريين، فلا لا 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 هدف لي من غير جمع الناس والنضال الجامع للكل من أجل، أنا ما عندي يعني تدريبات إنه بكرة مثلا لمصالح خاصة ولا شيء ما عندي، بيقول، بس أنا كشعب يعني وعاوز أغير الوضع الموجود المأساوي في أريتريا بس يعني. معلش بس الكتابة شوية هنا. ويقول يعني وجود الأحزاب المعارضة الموجودة، يقول خليها تكون موجودة. يقول أنا ما أشوفها يعني وجودها كخطر ولا شيء يعارض هذا، لكن يقول وقتيا مفروض نترك هذا الأمر، يعني مفروض نفكر بطريقة أكبر كيف نجتمع وكيف نحاول نلقى حل. فبالاختصار يقول نعطي الأولوية لهذا التجمع الشعبي الموجود الآن، يعني ما هذا ليس يكون وقت نحن بنقول مثلا حزبي حزبك ولا شيء يعني. فيقول الشيء اللي جامع لكلنا هو العدو المشترك في أريتريا، ومفروض هذا عدونا المشترك، ومفروض نفكر أو جمعا يعني نتكاتف الأيادي لكي إزالته. فبيقول نحن دائما نكون مع شبابنا ونساعدهم يعني زي الرعاة وإلى آخر المطاف اللي هو النصر يعني. فيقول إنه عندنا تراث شعبي وأديان مختلفة، جزءنا مسلمين وجزء مننا مسيحيين، سواء كانوا تواهدو، كنيشة. فيقول يعني نحاول بقدر الإمكان فديل الناس اللي بيحكمونا بيقول هم كوش أريتريا. فالشيء الواحد اللي مصبرهم حتى الآن في السلطة هو إنه تشتتنا الحالي يعني. فإذا كان اجتمعنا بيكون ما عندهم فرصة يواصلوا على هذه الطريقة يعني. فإذا كان نحن كلنا مثلا نفكر إزالة هذا النظام، فيجب أن نتحد، ويجب نحن يعني متحدين أكثر من الأريتريين الذين يؤيدون النظام. فنجب أن نتواصل مع بعض كل الأريتريين اللي بيشاركونا في هذا الرأي في كل المدن، ونحاول نكون تجمع حاشد. وقال عاوز اختيار، يقول أنا لما كنت في أمريكا في زياراتي الأخيرة وناقشنا الموضوع إنه يتم اختيار 10 أشخاص خصيصين بالقانون، ويقول إنه يكونوا عندهم خلفية نزيهة وسليمة، يعني ما عندهم مشاكل في خلفيتهم يعني. فيترك الأمر بخصوص اختيارهم للشعب، يعني مش أنا بقول فلان يكون وفلان يكون، بس نترك، عاوزين اثنين من السويد بيقول. فمفروض يقول الأريتريين الموجودين هون، يعني مقارنة للوضع في إيطاليا مثلا، في إمكانيات كثيرة وفي فرص للدراسة وكل شيء يعني هون في السويد. فمفروض الناس تنتهز هذه الفرص الموجودة وتستخدمها في النضال ضد النظام الحاكم في أريتريا. ويقول إنه لو كان في إرهابي رقم واحد في العالم هو، يقول أسياس، ويقول إذا كان فكرنا ننتهز هذه الفرصة والحكومة السويدية مثلا ما أكثر مع المعارضين، يعني ما أكثر ضد النظام يعني. ويقول أنا هو لا ينتمي لأي حزب سياسي، ويقول أنا حزبي هو الشعب. ويرفع الموضوع عن المناضلين سواء كانوا القدماء أو الأجيال الأخيرة الوارثة، ويقول إنه يعني وضعهم مؤسف شديد، وحتى الآن يعني ساكنين، يعني موجودين في حالة غير إنسانية، يعني لا زواج ولا مدرسة ولا معيشة سليمة يعني. فبيقول برضو عندنا أريتريين كتار موجودين سواء كان في السودان، في إسرائيل، كينيا ويوغندا وأثيوبيا. فيقول يعني يجب أن نبذل قصارى جهدنا لكي نلقى حل قانوني لأبنائنا أو الأريتريين الموجودين في معسكرات اللاجئين اللي طرحتها، لكي لا يحصل مثل كارثة لامبادوزا لمرة أخرى يعني. فنحن عاوزين، قال، ال10 أشخاص اللي بنختارها أو الناس اللي قلنا خصيصين في القانون مثلا، عاوزين يقابلوا الجهات المختصة بهذه الشأن ويحاولوا يشوفوا طرق سليمة من أجل ترحيلهم إلى دول أخرى يعني. برضو جاب موضوع إنه نحن عندنا ديون ما مدفوعة مع الحكومة الإيطالية. بيقول إنه في عدة أريتريين يعني كما مذكور في التاريخ شاركوا في الحروب مع القوات الاستعمارية الإيطالية، فهذا المبلغ نحن نقدر نسأل الحكومة الإيطالية، هم عطوا قذافي مثلا، دفعوه هذا المبلغ. ففي مثلا الخصيصين هذول ال10 أشخاص يحاولوا يطرحوا هذا الأمر مع الحكومة الإيطالية، سواء كان الاتحاد الأوروبي. فيقول يجب أن لا ننام إذا لن نقدر أن نوضع حلا لهذه المشكلة. ويجيب مسألة العلم، يعني إنه العالم بيعرفنا بهذيك العلم السماوية. فيقول العلم الموجود إنه علم أسياس وليس تم التوافق بالعلم هذيك من جانب الشعب. فيقول نحن معروفين بهذه العلم حتى إلى اليوم الذي نختار فيه البرلمان، وبعد ذاك الشعب يقرر يعني ياتو علم حيكون قانونية أو على حسب خيار الشعب يعني. لكن قال يعني كل المسائل الموجودة أمامنا، وإذا كان يعني حننتصر في وضع حل لها، يجب أن نتحد يعني. ويقول لو اتحدنا بس نقدر نغلب على إسياس وحكمه. هم يقول يعني شخصيا أنا هم جزء منهم أولاد البلد، ويعني جزء من الحاكمين حاليا موجودين في السلطة، ونترك للحكومة بتجي أو بترسمها الخارطة لحكمهم. وبيقول ما من أولاد البلد، أو بيقول نترك لنهر مرب، نشوف ياخذهم على ياتو تجاه يعني. فيقول مثلا أنتم المفروض تكونوا لجان وتحاولوا تدرسوا لأولادكم، الأجيال الصغار اللي مولودة خاصة في المهجر هون، وتحاول تورثهم سواء كان العادات والدين وأي شيء، حاجات اجتماعية يعني. مثلا يجيب مثل كان في 15,000 أمهات إريتريات في إيطاليا، وإنه كان وضعوا لهم برنامج مرتين في الأسبوع، يعني عملوا لهم دراسة كورسات باللغة وتمكنوا من كتب أساميهم وعنوانهم الساكنين فيه. في النهاية بس هذه الأمهات إذا واحد سأل عن أخبارهم وين موجودين، بس النظام ورث ما كان بيديهن من فلوس وذهب، وما في حد يعلم إنه وين موجودات هذه الأمهات. بيقول وبخصوص جيش دمهيت، أو المعارضة الأثيوبية، معارضة تجراي الموجودة في إريتريا، يشوف إنه وجودهم في العاصمة أسمرة حاليا وما يتعلق، يقول يمكن الواحد يفكر يقول هل هذه الناس عندهم فكرة لكي يستعمرونا مرة أخرى؟ ويقول الجيش الإريتري ما موجود في العاصمة، جاته تعليمات إنه يسحب من العاصمة، سواء كان المسؤولين الموجودين، المسؤولين الكتائب العسكرية الموجودة. ويقول إنه الجهة اللي مسيطرة على أمر هذا جيش الدمهيت اللي موجود في أسمرة هم من الأشخاص في النظام الموجودة فوق يعني. فيقول نحن ما في داعي للحروب التي أشعلها أسياس مع كل دول الجوار، سواء كان أثيوبيا والسودان وجيبوتي. فبيقول نحن لا فائدة من الحرب والكراهية، فيقول نحن مفروض نشتغل على تجاه من خلق علاقات حميمة مع الدول الجوار، فخاصة ما يتعلق بأثيوبيا، فلنا هنالك مسائل تتعلق بالأراضي التي توجد تحت سيطرة أثيوبيا حاليا، فنحاول ندع لها حل بطريقة قانونية، إنه يرجعوا هذه الأراضين الممسوكة يعني. وبعدين بيقول سواء كان ما يختص بعلاقات أو خلق علاقات مع الحكومة الأثيوبية حاليا، يقول يعني يجب أن يكون لنا هنالك، كدول مجاورة لبعض، يجب أن يكون لنا هنالك علاقات حميمة يعني بين الاتجاهين، بل لا نتوقع أن يعطونا مثلا جيش أو يسيطروا على إريتريا أو يتدخلوا عسكريا مثلا، ولن نسمح أيضا، أو لا يجب أن نسمح أيضا أن يعطونا تعليمات. فيقول في عالم إسياس، هو إسياس ما حصل فكر يعني مستقبل سليم أو مستقبل كويس للشعب الإريتري، بل هذه هي وخلى الوطن يتدخل أو يكون في عداوة أو حروب مع كل دول الجوار، برضو بعيد يعني حتى إلى الكونغو، فخلى جزء من الجيش الإريتري يروح على الكونغو ويشارك هناك. والمصلحة أو تخطيط أسياس هو كان في نهاية المطاف إنه أسياس لقى الألماس وأولادنا، ونحن فقدنا أولادنا هناك يعني. وسواء كان وين، أين ذهب الألماس، فيوم من الأيام حنسأل حقوس كشة عن هذا الموضوع، بيقول. فإسياس ما يحب إنه أريتريا أو شعبها يعيش في السلام. فبعدين بيقول مثلًا الحرب بعد الحرية اللي صار مع أريتريا والسودان، يعني ما كان يكون هنالك حرب يعني، لأن السودان قال معبرنا، والسودان قال يعني كان لب نضالنا للحرية. فكيف إسياس افتكر وبعد الحرية دخل على حروب مع السودان يعني. فسواء كان الحرب مع أثيوبيا، بيقول مثلًا هو إسياس اللي أشعل، بدأ الحرب طبعًا. ويقول نجتنا مريم أسمرة، مريم الأسمراوية، الترجمة كيف ذات ما أعرف. فيقول نجتنا هي لأنه دخل، يعني، تمكن الجيش الإثيوبي لسيطرة على الدخول على مدن أريتريا، من ضمنهم بارنتو، وكانوا قريب على كرن، يعني. فبيقول ناس مانكي والأشخاص الموجودة اللي هي عندها عروق خارجية، بس يقول أي واحد عاوزينه يمسك لنا مكانه، يعني. أوكي، هون، وبعدين بيقولنا اختيار برضو أربعة إلى خمسة أشخاص لوبيستس، اللي هو مترجمة هون يعني أصحاب يعني عندهم قوة أو ኣማላዲ ብትግርኛ ማለት እዩ። ሎቢስትስ፣ نختار لوبيستس يعني يضعوا لنا خارطة أو رود ماب من أجل بياتو طريقة نحن نتمكن عن غلب أو إسقاط هذا النظام. فبعدين بيقول، فيجب يقول تكوين لجنة بعد هذا الاجتماع، وهو دائما من صالحنا هو الاتحاد قوة يعني، فإذا اتفقنا فيجب أن نضع حل لهذه المشكلة اللي موجودة أمامنا. في مثلًا أريتريين هم مثلًا اليوم موجودين، يعني بيقول في بيوتهم، ونحن مجتمعين هون يعني ونناقش قضايا ذات الأهمية. فبيقول شهر شهرين أنا متأكد إنه الناس دي حيجوا راجعين تاني، حيجوا ينضموا إلينا يعني. بعدين يقول ما أتمنى إنه المهرجان الجاي هون في السويد اللي بيرتبه أو بيجهزه النظام، مفروض المرة دي لا مانكي ولا ود خشة يكون حاضر في هذا المهرجان. مفروض المهرجان هذا يكون مهرجاننا يعني. أوكي. غريبة. فبخصوص الوزراء المسجونين حاليًا، يعني بعد اللي 15، هو بيقول هم 40 شخص المسجونين، يعني دروع شريفة، ويقول هو إنه السبب الأساسي، أنا ما أظن في أريتري أو شخص يفتكر إنه شريفة يقدر يخون أريتريا، يعني بيقول. فمسألتين، هما نقطتين ذات الأهمية اللي يخلي لهذا المشاكل بين أسياس وبينهم. هم عاوزين أريتريا يرأسوها أريتريين، مش غير إريتريين، وعاوزين إريتريا تكون دولة تحكم على الدستور يعني. ففي النهاية بعدين برضو بيكرر مسألة اللي حصل في فورتو في وزارة الإعلام برضو، يعني بيقول نفس، يعني ود علي يقول ما هو عشان يعني جن أو فقد عقله ركب على فورتو، بس هو كان له أهداف ما تختلف من الأهداف اللي كانت للجماعة ال15 يعني. فهدفهم هو هدف الشعب الإريتري وبس. فبيقول في هذه اللحظتين يعني جهات من الوطن، من جوا من الحكومة، يعني جربت تأخذ خطوات ضد النظام. فالسبب الذي أدى إلى فشل هو كان يعني الجيش أو الشعب يعني ما لعب دوره الإيجابي في هذه المجال. فيقول سبحت إفريم، واحد من اللي كان موجود هون في السويد قبل فترة بسيطة اللي كان زاير، يقول هو جزء من الناس اللي بدوا النقاش في النقطتين الأهميتين، يعني أريتريا يحكموها أريتريين ودارين أريتريا تكون دولة دستورية. هو كان جزء منهم في أول، ولكن في النهاية انقلب على كفيه وبلغ زعيمه يعني، وخان الناس دي يعني. فبيقول في اللحظة الأخيرة اللي حدثت في فورتو برضو نفس الشيء يعني حصل، إنه كان في ناس في البداية ناقشوا هذا الموضوع، لكن في النهاية خانوهم يعني. فبيقول في النهاية، أنا أحاول أختصر يعني، ምናልባት ካልእ ክሳይ ከዓ ስለ ዝህሉ፣ فبيقول لازم اليوم، فبيقول، قال أبونا المناضل ወልደኣብ ወልደማርያም كان بيقول ኤርትራውያን ከይንሰማማዕ ተሰማሚዕና ኢና፣ والإريتريين نحن اتفقنا لكي لا نتفق يعني. فقول أنا عاوز أغلب هذه المسألة، ومفروض نقول اليوم أو في كل الاجتماعات أنا اللي كنت موجود فيها قلنا الإريتريين اتفقنا لكي نتفق، مفروض نقلب لهذا الكلام. بيقول، وفي النهاية يقول نحن، توقعاتي من هذا الاجتماع هو إنه يعني نكون لجنة للحراك الذي يسمى ሰፊሕ ምትእኽኻብ ንፍትሓዊ ስርዓት أو التجمع الشامل من أجل نظام عادل ማለት እዩ። ሽማግለ ኣውፂና፣ معليش። فيقول نكون لجنة من هون ونختار يعني، الشعب اللي يختار يعني، واختاروا لجنة ويقول يكون في تواصل بيننا يكون أحسن يعني. وشكرا لكم. ምናልባት ከም ኣልጀዚራ ኣይተርጎምኩልኩም ግን። ኦኬ። ሕጂ ናይ ዕረፍቲ ሰዓትና እያ ነይራ። ምስ ናይ ግዜ ምጽባብ ግን እታ መድረኽ ንናይ ሶሻል ዲሞክራቲ ወኪሎም ድመጹ ንዖም ክንህቦም ኢና። ምስ ሰናይ ይቕሬታ ብዙሕ ኮፍ ኢልና ኣለና፣ ዕረፍቲ ይግባኣና ነይሩ፣ ግን ንዑ ወዲእና ዕረፍቲ ክንወጽእ ኢና እሞ፣ እዛ መድረኽ ንሕና ክንገድፋ ኢና፣ ንዕኦም ክንህቦም ኢና። ሓውና ዓብሰላም መድረኽ ንዑ ክገድፈሉ እየ። የቐንየለይ። ስመር! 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 ግዜ ኣንጻር ሕራይ እምበኣር፣ ብመጀመርያ ሓንቲ ወያ ቅድም ኣቢልና እውን ክጠቕሶ ይግባእ ነይሩ። ምርሳዕ ዘይኮነሲ ዳይሬክትሊ ናብቲ ፕሮግራም ክንኣቱ ስለ ዘለና ጥራይ እዩ። ነዚ ተኣኪብናሉ ዘለና ኣዳራሻት መዊልና ዘሎ ኤሪትሪያንስካ ኤስ ፈሬኒን እዩ። እሱ ድማ ኤሪትራውያን ሶሻል ዴሞክራሲ ፓርቲ ማለት እዩ። ንሱ እዩ መዊልዎ፣ ብኡ ኢና ኸዓ ተኣኪብና ዘለና ናብዚ። ሕጂ ድማ ናይ ሶሻል ዴሞክራትና ካንዲዳተር ኣብ ዝመጽእ ዘሎ ምርጫ፣ ከምኡ ድማ ናይ EU ካንዲዳተር እውን ሓብትና ዩተ ጉተላንድ ኣብ ማእኸልና ትርከብ። ከምኡ እውን ናይ ሪክስዳግ ሌዳሞት ወይ ድማ ናይ ሪክስዳግ ማን፣ ከምኡ እውን ናይ ሪክስዳግ ካንዲዳተር ኣርሀ ሓምድናካ ኣብዚ ኣብ ማእኸልና ይርከብ። ከምኡ እውን ናይ ኤሪትሪያንስካ ሶሻል ዴሞክራቲስክ ፈሬኒኛን ምሕረት ዳዊት እውን ኣብ ማእኸልና ትርከብ። ንዝያዳ ባዕላ ምሕረት በብታርኦም እንዳጸውዐት ነጋይሽና ዕድል ክትህብ እያ። ምሕረት፣ መድረኽ ናባኺ፣ የቐንየልና። እቶም ደገ ዘለዉ ከማን እተው እንድሕር ኢልኩሞም ጽቡቕ እዩ። ኦኬ፣ ክልተ ቦታ ኣሎ። ኦኬ፣ ኣነ ምሕረት ዳዊት ይበሃል። ኣደ መንበር ናይ ኤሪትሪያንስካ ሶሻል ዴሞክራተር እየ። ኣሃ፣ ኦኬ። ኣሃ፣ ክልቴን እየን። ኦኬ። ኤሪትሪያንስካ ሶሻል ዴሞክራተር ቅድሚ 5 ዓመት ኣስታት ዝተፈጠረ ማሕበር እዩ። ቅድም ከም ዶክተር ተወልደ ክብሎ ዝጸንሐ፣ እዚ ሜዳ እዚ ናይ ህግደፍ ሜዳ እዩ ነይሩ። ቅድሚ 5 ዓመት ግን ይኣክል ዝብሉ ኤርትራውያን እቲ ሰሪሖሞ ዝነበሩ ገዛ ኣፍሪሱ ካብዚ ናይ ሶሻል ዲሞክራት ባይታ ክወፁ ገይርዎም። እዚ ኸዓ ጻዕሪ ናይ ብዙሓት ሰባት ዝኣተወ እዩ። ኣብዚ ሎሚ ግዜ ናይ ህግደፍ ማሕበር ኣብ ሶሻል ዲሞክራት የለን። ግን ትዝክሩ እንድሕር ኮይንኩም ቅድሚ ገለ ዓመታት ንሞና ሳሊን ነጸላ ከዲኖም ዘሳዕስዕዋ እዮም። ቀልዲ ዝፈልጡ ክስታይ ኣይኮኑን። ኩሉ እቲ ክጥቀሙሉ ዝኽእሉ ባይታታት ዝጥቀሙ ባእታታት እዮም። ሕጂ ግን ኣብዚ ናይ ሶሻል ዲሞክራት ሓደ ናይ ዲክታተር ተጸጋዓይ ማሕበራት ምዃኑ ምስ ተፈለጠ ካብዚ ማሕበር እዚ ወፂኦም እዮም። ሕጂ እቲ ክነደልድሎ ዘለና ግን ኩል ግዜ ከምቲ ተሳታፍነት እንድዩ ዝበሃል፣ ብተሳትፎ ኢኻ ኸዓ መቐይሮ ከተምጽእ ትኽእል። ተሳታፍነት እዚ ማሕበር እዚ ክፉት እዩ ንኩሉ ሰብ። ኣባላት ክትኮኑ ዕድመኩም ኣለኹ። ብዝኾነ ሕጂ ናብ ምርጫ ንገጽና ንቐርብ ኣለና። ንዝመጽእ ዘሎ ዓመት ናይ ምርጫ ዓመት እዩ። ዩተ ጉተላንድ ናይ EU ሕጽይቲ እያ። ሕጂ ሎሚ መጽያ ሓበሬታ ክትህበና እያ። ከምኡ ኣባል ሪክስዳ ኣርሄ ሓመድናካ ኣሎ። ኣባል ሪክስዳ ጥራይ ዘይኮነ እሱ እውን ሓደ ካብቲኦም ሕጹያት ናይ ዝመጽእ ዘሎ ምርጫ እውን እዩ። ሕጂ ሕጽር ዝበለ ጊተ ክትጅምር እያ። ምስኣ እቲ ትብሎ ክንሰምዓ ኢና። ግን ወረቓቕቲ ኣለኒ ንኩሎም ኣብዛ ናይ ኤርትራውያን ሶሻል ዲሞክራት ክንኣቱ ንደሊ ኢና ትብሉ ሰባት ኣብዚ ክትመልኡ ትኽእሉ ኢኹም። እቲ ጥራይ ነቲ ናይ ምምላእ ናብ ኤርትራውነት ዘይኮነስ ኣብቲ ዘለናዮ ዓዲ እውን ሰፊሕ ባይታ ናይ ምቅላስ ኣሎ። ስለዚ ኣብኡ ኩላቶም ሰባት ኣትዮም ክቃለሱ ይዕድም። እቲ ናይ ሶሻል ዲሞክራት ኤርትራዊ ማሕበር ከኣ ክህብትምን ክምዕብልን ንደልዮ ኣለና። እንተኾነ ከኣ ኣብዚ እውን ነበርቲ ናይዚ ዓዲ ስለ ዝኾንና ኣብቲ ናይ ፖለቲካ ተራ እውን ክንጻወት ኣለና ዝብል እምነት ኣሎኒ። ስለዚ ክትመልኡ ትደልዩ ሰባት ኣብዚ ኣሎ። መጀመርያ ቬልኮመን ዩተ፣ ቬልኮመን ኣርሀ። Nu fick jag babbla på ett språk som du inte förstår, men jag bara presenterade dig. Tackar. Varsågod. Tack så mycket. Varsågod. Tänkte, tack ska du ha. Tack, Mehret, och tack ni allihopa. Kort presentation om Jytte. Jytte, jag är jätteglad att Jytte är med oss idag här. Hon är en av de absolut engagerade när det gäller mänskliga rättigheter, demokratin, inte bara här i landet, men också hon kämpar också för andra som hon har i andra länder. Hon är jätteengagerad och jag är glad att Jytte är kandidat till EU-parlamentet. För att just genom EU, migrationsfrågor, demokratifrågor, med Jytte i EU-parlamentet, jag tror att vi kan vinna massa frågor och hon är en av de absolut bästa vänner med oss med eritreaner som är demokrater. Varsågod, Jytte. Tusen tack. Den går bara direkt till program och den också. Tusen tack. Först och främst, jag är hedrad och att få komma hit idag. Det är imponerande att se så många här och det är också, jag har förstått att det är fler som följer också sändningarna, så att det är fler här i ABF-huset som är med och diskuterar om demokrati och mänskliga rättigheter och framtiden för Eritrea, men också hoppas jag att vi ska ha ett samtal också om hela Europas framtid. Sen är jag en person som blir väldigt lättrörd när man säger sådana där vänliga saker, så att jag blir alldeles gråtmild här i början. Men det är inte riktigt det intrycket jag vill att ni ska ha av mig, att jag sitter och gråter över vackra ord. Men det kändes väldigt värmande, det vill jag att ni ska veta. Jag har en kort stund tillsammans med er har jag fått till att entusiasmera inför Europaparlamentsvalet som är den 25 maj nästa år. Jag tror att alla som vill kämpa för en demokratisk utveckling, som vill stå upp för alla människors lika värde, som vill bekämpa diskriminering, men också se till att bygga demokratier runt om i världen, har en viktig roll att rösta till Europaparlamentsvalet eller uppmana andra att rösta till Europaparlamentsvalet, göra sin demokratiska, eller ta sin demokratiska uppgift på allvar under våren 2014. Så om ni glömmer allt jag sagt här idag och bara minns en enda sak, så hoppas jag att det blir den. Att demokrati är viktigt och att man kan påverka människor att kämpa för demokrati och att ett val som de människor som har rätt att gå och rösta ska göra det och välja ideologisk väg. Och den 25 maj så är det val till Europaparlamentet. Och i Sverige så är det ett sånt där supervalår, så det är många valrörelser på rad. Det är både Europaparlamentsval på våren och sen är det ju riksdagsvalet på hösten. Så det kommer vara väldigt mycket politik som diskuteras nästa vår. Och det jag vill säga, det är att Europa kan vara en kraft som står upp för alla människors lika värde. En kraft som kämpar också utanför Europa för alla människors rätt till mänskliga rättigheter. Europa kan vara en kraft som är modern och som ser till att bryta arbetslösheten genom moderna jobb och en grönt Europa också som ser till att bryta arbetslösheten med mer klimatvänlig politik. Men det beror väldigt mycket på vad vi som lever i Sverige och i Europa vill med EU och vill med Europa. Vi kan inte förvänta oss att vår framtid avgörs av någon annan, utan det är du och jag, våra samtal och det vi vill som kommer att avgöra. Och därför är det så viktigt att alla krafter som tror på de saker jag har nämnt också uppmanar till en politisk rörelse nästa år och ser till att Europa tar en ny vändning. För Europa idag har väldigt många problem. Ni har hört på nyheterna, ni följer debatten, ni vet att det är kriser som kantar Europa just nu. Det är mänskliga kriser, det är Fort Europa där människor dör längs ut med våra kuster i Medelhavet. Det är Europa som har sociala kriser, där klyftorna blir större mellan de som har mycket pengar och de som har lite pengar. Vi ser ett Europa som glider isär, där fattigdom breder ut sig och desperation bland människor. Vi ser ett Europa som har en demokratisk kris, där främlingsfientligheten har ökat i vissa av våra länder. Inte i alla, men i vissa av våra länder. Det finns till och med i vissa länder fascistiska krafter som har trätt fram. Vi ser ett Europa som har en jobbkris. 26 miljoner människor är arbetslösa. Det är en siffra att komma ihåg och göra allt för att bekämpa. Väldigt många av de arbetslösa är de unga. Och att vara ung och vara arbetslös, det innebär många gånger att man tappar självförtroende, tappar tilltro till sin egen förmåga. Och också känner att man inte är behövd, att människor inte litar på en, att man inte är önskad. Det är väldigt farligt att ta ifrån unga människor framtidshopp. De här kriserna som jag har talat om, de sammanfattas ofta också i en ekonomisk kris. Ett Europa där det är obalanser i ekonomin och där vi ser skuldsatta länder och där vi ser länder som ser framför sig årtionden av problem. Och nu diskuterar vi väldigt mycket sånt som känns sorgligt för Europa. Men vi ska minnas att det är när det är kris som det också öppnas fönster för förändring. Det finns ett kinesiskt ordspråk som säger just det, att en kris har två sidor. Den kan betyda fara, men den kan också betyda förändring och vändning. Det ska vi minnas. Det är nu det kan finnas en vilja att byta riktning för Europa. Satsa på mänskliga rättigheter, satsa på människor och inte bara ensidigt på marknad. Satsa på ett Europa som prioriterar moderna jobb, klimatvänliga prioriteringar och ett Europa som visar upp ett humant ansikte, som vill stärka mänskliga rättigheter, inte ett fort Europa som blundar för orättvisor som finns. Jag tror att vi kan göra skillnad, men det bygger väldigt mycket på ditt engagemang. Det bygger på att det finns en vilja. Det farligaste som finns för EU och Europa, det är om vi får bristande legitimitet, bristande tilltro och ett lågt valdeltagande den 25 maj nästa år. Så jag slutar där jag började. Det största och viktigaste som du som är här kan göra, det är att delta i samtalet, uppmana vänner, uppmana familj, uppmana alla ni känner att delta i valrörelsen. Se till att fylla Europa med ett mänskligt innehåll, brinna för idéer och inte se detta som ett institutionsval, som något långt borta. För är man arg på politiken, då måste man också kämpa för en förändring. Och då måste man vara deltagande och vilja uppmana andra människor att ställa upp med idéer, reformidéer och driva på inför en valrörelse. Så jag hoppas att vi ses i valrörelsen och jag hoppas att ni som är socialdemokrater också kämpar för ett parti som tror på människan och tror på framtiden. Tack! Tack, Gitte. Mitt korta tal ska jag försöka ta den på tigrinja för att kanske det blir lättare för många att förstå. Kanske Gitte kommer inte förstå tigrinja, men det är samma sak jag ska upprepa, men inte EU-nivå här i Sverige. ብቐዳምነት ንዶክተር ተወልደ እንቋዕ ደሓን መጻእካ። ናይ ብሓቂ መሳጢ፣ ናይ ብሓቂ እዋናዊ ዝኾነ ቃል ኢኻ ኣመሓላሊፍካልና፣ ንኹሉ ዝስሕብ። ቅድሚ ሰሙን ኣቢሉ ሓደ ፍሉጥ፣ ኣነ እንታይ ምበልክዎ፣ ንብዙሓት ነቢያት ኣብ ጽሑፋት ኢና ኣንቢብና ብኦም ንፈልጥ፣ ገጾም ኣይረኤናን ኣየርከብናሎምን። ናተይ እምነት እዩ። ምናልባት ናይ ዘሎናዮ መድረኽ ምናልባት ከም ነቢ እውን ምበልናዮ ናይ ሰላም ሰብ ስለ ዝኾነ ኔልሶን ማንዴላ ዝሓለፈ ሰሙን መይቱ። ጽባሕ ይቕበር ኣሎ። ስለምንታይ እየ ከምኡ ዝበልኩ? ንሕና ፍጡራት ኣብዚ ዘበን እዚ ዘለና እንቋዕ ኣርከብናሉ፣ እንቋዕ ርኤናዮ፣ እንቋዕ ሰማዕናዮ ባዕልና። ናይ የሱስ፣ ናይ ነቢ መሓመድ፣ ናይ ካልኦት፣ ናይ ሙሴ ኣብ መጽሓፍቲ ኢና ኣንቢብናዮ። ናቱ ግን ህያው ዝኾነ ዝርኤናዮ፣ ነቶም ቀንዲ ጸላእትን ራሲስት ኣፓርተይድን ኢዱ ዘርጊሑ ብሓባር ኢና ንነብር ዝበለ እዩ። ስለዚ እዚ ተሕልፎ ዘለኻ ድምጺ እውን ምስኡ ክኸይድ መዘኻኸሪ ንክገብር ኢለ ኣልዒለዮ። ተስፋ ነይርኒ ምናልባት ኣብ መጀመሪ ናቱ ክስታይ ጌርና እውን ናይ ሓዘን ናይ ክስታይ ጠጠው ክንብል፣ ግን ነዞም ኣኼባ ዝመርሑ ኣብ መጠረሽታ ሽሙ ዘኪርና፣ ጽባሕ እዩ ዝቕበር ዘሎ፣ ናይ ሓደ ደቂቕ ናቱ ክስታይ ንክንገብር፣ ብፍላይ ንኣና ብሕብሪ እውን ስለ ዝውክለና ከምኣ ክገብር ይላቦ። ካብዚ ቀጺለ፣ ግዜኹም ክወስደልኩም ኣይደልን እየ፣ ግን ኣገዳሲ እዩ። ንፍትሒ ንዴሞክራሲ ኢና ንዛረብ ዘለና። ኣብ ዓዲ ፍትሕን ዓዲ ዴሞክራስን ከ ኣለና። ነቲ ፍትሕን ዴሞክራስን ኣብዚ ዓዲ ዘሎ ብግቡእ ንጥቀመሉ ዶ ኣይንጥቀመሉን? እዚ ንነፍሲ ወከፍ ሕቶ ንገድፎ ማለት እዩ። ንሕና ፍትሓዊት ሃገር ኣብ ኤርትራ እንተ ደኣ ክንምስርት ኮይንና፣ ዲሞክራስያዊት ሃገር ኣብ ኤርትራ ክንምስርት እንተ ደኣ ኮይንና፣ ንሕና ነቲ ጸጋታት ናይ ዲሞክራሲ ኣብዚ ዓዲ ዘሎ ኤክሰርሳይዝ ክንገብሮ ክንክእል ኣለና። ካብ ከም ቀርኒ ጤል ድሕሪት ካብኡ ክስታይ ክንከውን የብልናን ዝብል እምነት ኣለኒ። ምኽንያቱ ንነብር ኣብዚ ደኣ እምበር መብዛሕትና ብዙሕ እውን ኣይንከታተሎን ኢና። እዚ ስለ ዝኾነ ኣብ ዝመጽእ ዘሎ ዓመት ምርጫ ኣሎ። ኣብ ዝመጽእ ዘሎ ዓመት ክልተ ምርጫ ኣሎ። እሱ ኸኣ ወርሒ 5 ናይ ኤኡ ምርጫ ኣሎ። ኩልና ክንሳተፍ ኣየግድሰናን እዩ ዝብሉ ብዙሓት ወጻእተኛታት ይረክብ እያ። ምስ ብዙሓት ወጻእተኛታት ስለ ዝረክብ ኣገዳሲ እዩ ናይ ኤኡ ናይ ኤውሮጳ ምርጫ። ምኽንያቱ ከም ጅተ ዝበለቶ፣ ሕማቕ ኣረኣእያ ዘለዎም ሓይልታት ኣብ ኤውሮጳ እናዓበዩ ይኸዱ ኣለዉ። ናይ ኢሚግሬሽን ኩነታት ሕቶታት ኣብኡ እዩ ብዝለዓለ ደረጃ ክንዛረበሉ ዘለና። ስለዚ ነቶም ዝሓየሉ፣ ነቶም ጎንና ዝኾኑ ሓይልታት ክንድግፎም ክንክእል ኣለና። ሓያላት ከም በዓል ጅተ ኣብ ኤኡ የድልዩና። ዓርክና እያ፣ ምሳና ኣላ ሎሚ ማለት ክትርስዓና ኣይኮነትን። ነዞም ኣማኸርቲ ዝበሎም እንተ ደኣ ኣብ ኤኡ እንተ ደኣ ንሳ ሃልያ ክረኽብዋ እዮም ማለት እዩ። እዚ እውን ንቕድሚት ክንርእዮ ክንክእል ኣለና። ኣብ ሽወደን ስራሕ ዘይተሰርሐ ኣይኮነን፣ ብዙሕ ዝተሰርሐ ኣሎ፣ ግን ብዙሕ ዘይተሰምዐ እዩ። ዘይተሰርሐ ኣይኮነን። ናይ 2% ኣብ ባይቶ ወሪዱ፣ ገሊአን ሰልፍታት፣ ናተይ ሰልፊ ሶሻል ዲሞክራት ጠጠው ክብል ኣለዎ ኢሉ ኣብ ባይቶ መሪጽና ኢና። ደገፍ ካብ ግሪን ፓርት፣ ናይ ቬንስተር ፓርቲ እውን ረኺብና ኢና። ንሕና ሰለስቴና፣ ኣነ ነዚ ኣብ ስመር ኣመሓላሊፈዮ ነይረ፣ ብዙሓት ሰሚዕኩም ትኾኑ፣ ውሳኔ ወሲደን እየን። እንተ ደኣ ንሕና ኣብ ስልጣን መጺእና ዝመጽእ ዘሎ ዓመት ዝወሰድናዮ ውሳኔ ክንክተል ኢና ማለት እዩ። ስለዚ ዝተሰርሐ ስራሕ ኣሎ። ዝሓለፈ ሰሙን ዝወጸ ኣገዳሲ ብዛዕባ ናይ ኢሚግሬሽን ሚግራሾንስቫርከት ኣብ ሄምሲዳ ናቶም ኣሎ። ከንብብ ዝኽእል ኣብኡ ኣትዩ ክርእዮ ዝኽእል። እዚ እውን ብስራሕ ዝመጸ እዩ፣ ሱቕ ኢሉ ዝመጸ ኣይኮነን። እዚ ስራሕ እዚ ከመይ ይኸይድ ነይሩ ንገለ ኣሕዋት ኣነ ዝሓበርክዎም ኣለዉ። ንብዙሓት ኣብዚ ዘለኹም ዘይትፈልጡ ባዕሎም እንተዝሕብሩ ጽቡቕ ነይሩ። ይስራሕ የለን ማለት ኣይኮነን፣ ንሰርሕ ኣለና። ግን ነቲ ንሰርሖ ነመሓላልፎ ዶ ንሰምዖ ዶ ኣለና ካልእ ሕቶ እዩ። ጽቡቕ፣ ብባህልና ንሕና ጋሻ ተቐበልቲ ኢና። ነዚ ጋሻና ዓቢ ሓውና ተቐቢልና ዝሰማዕናዮ ጽቡቕ እዩ። ነዞም ኣብዚ ዘለና እውን ስምዑና፣ እንታይ ንሰርሕ ኣለና፣ እንታይ ንገብር ኣለና፣ ምኸሩና፣ ተኸተሉና እውን። ተኸተሉና እውን። ኣይስራሕን ማለት ኣይኮነን። ኣነ ከምዚ ክብል ከለኹ ስምዑና ጥራሕ ኣይኮነን እውን። ተኸተሉና ጥራሕ ኣይኮነን፣ ምኸሩና፣ መዓዱና፣ ድፍኡና እውን ክንሰርሕ። እዚ ኣገዳሲ እዩ። ኣነ ነዘን 4 ዓመት ኣብ ባይቶ ጸኒሐ፣ ሕጂ እውን ሰኑይ፣ ዝሓለፈ ሰኑይ ብዝለዓለ ምርጫ ኣብ ዝመጽእ ዘሎ 4 ዓመት ክቕጽል እውን ኣብ ሰልፊ ናተይ መበል ሓሙሽተ ኣብ ሊስታ ድሕሪ ፓርቲ ሌዳረ ኮይነ እውን ተመሪጸ ኣለኹ። 4 ዓመት ክቕጽል እየ። ስለዚ ኣብዚ ስራሓት እዚ ክንቅጽል እንተ ደኣ ኮይንና ኣብ ዝመጽእ ምርጫ ኣነ ከም ዲሞክራሲያዊ ብቐዳምነት ኩልኹም ነቲ ዴሞክራሲ ኤክሰርሳይዝ ክንገብሮ ወጺና ነቲ ድምጽና ክነመሓላልፍ ክንክእል ኣለና። ይኣምን እየ ንስቫሪ ዲሞክራተር ኣይትመርጹን ኢኹም። ነተን ካልኦት ሰልፍታት ግን በብናትኩም ድሌት፣ ኣነ ዲሞክራሲያዊ ስለ ዝኾንኩ ነቲኦም ሰልፍታት ኣይትምረጽዎም ኣይብለኩም እየ። እዚ ዲሞክራሲ እዩ። ንኹለን ሰልፍታት ናተይ ትብልዋ ክተድምጹ ክትክእሉ ኣለኩም። ንሶሻል ዲሞክራት እንተ ደኣ እንተትመርጹ ግን ደስ እብለኒ። ኣነ ኣብኡ ኣለኹ። ኣነ ሓውኹም እየ። ናባይ ንኣይ ምረጹኒ ኣይብልን እየ። ኣብ ዓድና የለኹን። ንሰልፈይ ምረጹ ክብለኩም እኽእል። ምኽንያቱ እዚ እውን ብሳልኦም ረኺብኩም ኣብዚ ኮፍ ኢልና ኣለና ማለት እዩ። ብዝተረፈ ግዜ ንኸይወስድ፣ ብዝከኣለና መጠን ኣብዚ ዓዲ ኣብ ዝኸይድ ስራሓት ብኸምዚ ተሳታፍነት እዚ። ብዙሓት ኣሕዋት ኣለዉ ኣነ ዝፈልጦም ኮፍ ኢሎም በዚ ጉዳይ ናይ ኤርትራ ቅድሚ ሕጂ እውን ተራኺብና ኢና ዝሰርሑን ለይትን መዓልትን ዝሰርሑ ኮሚተታት ኣለዉ እዮም። ግን ንሕና ሓንቲ ነገር ክላበወኩም፣ ኣበይ ውድብ ነይሩ፣ ናይ ሻዕብያ ድዩ ነይሩ፣ ናይ ጀብሃ ዝነበረ ድዩ፣ ኣርሀ ናይ ፈደራል ዝነበረ ድዩ፣ ናይ ብሌናይ ድዩ፣ ናይ ኣስላማይ ድዩ፣ ካብዚ ንውፃእ። እንታይ ይሰርሕ፣ እንታይ ዓቕሚ ኣለዎ ክንብል ክንክእል ኣለና። ካብዚ እንተዘይወፂእና ግን ነቲ ዘለና ጸጋታት ብግቡእ ክንጥቀመሉ ኣይንኽእልን ኢና። ናጻ ካብ ፖለቲካ ኤርትራ ዝኾነ ኤርትራዊ የለን። ኩልና ኣብ ኩሉ ፖለቲካታት ናይ ኤርትራ ኢድና ኣእቲና ኢና። ኣነ ናጻ እየ ካብ ኩሉ፣ ኣብ ኩሉ የለኹን ዝብል ሰብ ኣይቕበሎን እየ ኣነ። ወይ ንህዝባዊ ግንባር ኣጣቂዕናን ኣባላን ነርና፣ ወይ ናብ ጀብሃ ዓቢና ኣለና ከምዚ ኸማይ፣ ወይ ንህግደፍ። መብዛሕትኦም ምስ ህግደፍ ነርኩም ኢኹም። ንኣና ጽሉላት ብሉና ነይሮም ቅድሚ 10 ዓመት ነዚ ህግደፍ ክንቃወሞ ከለና። ግን ሓቢርና ኣለና ሕጂ። ስለዚ በጃኹም ሓቢርና ንቃለስ። ኣብዚ ዓዲ ዘሎ ንጸጋታትን መሰላትን ከኣ ክንጥቀመሉ ምእንታን ሽወደን ኩሉ ሰልፍታት ሽወደን ብዘይካ ስቫርየ ዲሞክራተር ኣንጻር ህግደፍ እዮም። ጸገም ኣላትና ግን ቲስት ዲፕሎማቲ ትበሃል ዘይተወደአት ናይ ዳዊት ይስሓቅ ስለ ዘላ ማሕዩር ናቱ ኮይንና ኣለና ማለት እዩ። ነዚ ከመይ ጌርና ንፍንቅሎ? ኩልኹም እዞም ኣብዚ ዘለኹም ዴሞንስትሬሽን ክበሃል ከሎ እንተትመፁ ክንደይ ምበዛሕና፣ ክንደይ ንመፅእ ኣብኡ? ኣብ ቅድሚ ናይ ክንደይ ንመፅእ? ኩልና ኣብዚ ዘለና፣ ደገ ዘለና፣ ኣብዚ ኣኼባታት ዝካየድ እንተንመፅእ ምተዓወትና ነርና። ንኣይ እንታይ ይብሉኒ ባይቶ፣ ህዝቢ ምሳኻ የለን እዮም ዝብሉኒ። ምኽንያቱ ህግደፍ ኣብ ቅድሚ ባይቶ ናይ ሽወደን ክወፁ ከለዉ ብኣሽሓት እዮም ዝመፁ። ንሕና ግን ተበዝሓና 100 ኢና ንኸውን። እዚኣ ለበዋ የተሓላልፍ። ብዝተረፈ ኣነ ገለ ኣኼባታት ክጽውዕ እየ ንምርጫ ዝምልከት። እዚ ኤስ ፍሬኒን ዝንቀሳቐስ ዘሎ ኣኼባታት ብዛዕባ ናይ ምርጫ ክጽውዕ እዩ። በጃኹም ተሳተፉ። ኣብዚ ንነብር ኣለና፣ ደቅና ኣብዚ ዓብዩ ኣለዉ። ናይ ትምህርቲ፣ ናይ ስራሕ፣ ናይ ጥዕና መሰልኩም ኣብዚ እዩ ዘሎ። ዓድና ኣይንረስዕ፣ ግን ነዚ ኣብዚ ዘለና መሰላት ከኣ ምስቲ ዝኸይድ ዘሎ ዓዲ ጎን ጎኑ ኾይንና ምስኡ ክንቃለስን እታ ዓዲ ንርእሱ ከመይ ክኸይድ እውን ብዙሓት ዘይንፈልጥ ኣለና መስለኒ። ካብዚ ክንድሕን ኩልና ንከታተል። ከየንወሓልኩም ንዶክተር ግዜ ንኽገድፍ የቐንየለይ። ኣብ መጻኢ የራኽበና። ሕራይ፣ ክቡር ኣቦናን ኣያናን ዶክተር ተወልደ ተስፋ ማርያም ወዲ ባካሮ፣ ምስ ኣጋይሽና ተላሊኻ ሰላም ኢልካ እታ መምጽኢትካ ገሊጽካ እውን ክትወርድ ንዓኻ ዕድል ክበካ እሞ ድሕሪኡ ንዕረፍቲ ክንወጽእ። የቐንየለይ። Thank you very much. Thank you very much. ኣነለይ ምስጋና ክብል ሓንሳብ ሓንቲ ዳ። Okay. Have a seat, have a seat, have a seat. Yeah, yeah, thank you. ኮፈል፣ ኮፈል ምዕረፍ። No, no, no፣ ኣነ ጠጠው ይድብል ምዕረፍ። ኮፈል ኣረ። ክቡራን ኣሕዋት፣ ኣብቲ መጀመርያ መእተዊ ቃል ክህብ ከለኹ ምስጋናይ ነዚ መንግስቲ ሽወደን ይብጻሓዮ ኢለ ነረ። እዚ ስቕ ኢሉ ዝመጸ ጉዳይ ኣይኮነን። እንታይ ደኣ ኣብ ኤውሮጳ፣ ኩሉ ክንመምዮ ከለና እቲ ዝገበርክዎ መጽናዕቲ እቲ ዝሓሸ መነባብሮ ንኤርትራውያን ኣብ ሽወደን እዩ ዘሎ። ባይታ ነዚ ንሓስቦ ዘለና ሕጂ ኦኖሬብል ኣርሄ ክገልጾ ዝጸንዐ ምትኽኻብ ናይ ኩላህና ኣብ ሽወደን ስለ ዝከኣል ክትእከቡ ናይ ግድን እዩ። ሎሚ ከም ጸሓይ በርቂ መጺና ኣብዛ ኣኼባ እዚኣ ወዲ ባካሮ ስለ ዝመጸ ከም ዝኸውን የብሉን። ንሕና ብዝተኻእለ መጠን እዚ ዘለናዮ ሎሚ 200 ኣለና፣ 300፣ ጽባሕ 1000 ክንከውን ንፈትን። እዚ ተደገርና ኣይንዕወትን ኢና፣ እዚ ኩሉ ክንዛረበሉ ድውዓልና። ግን ሕጽር ከብለሎም ነዞም ኣጋይሸይ፣ እታ ቀዳመይቲ ነገር ኩላህና እውን ክንትግብራን ክንገብራን ዘለና እርኑብ ስነ ስርዓት ናብራ ሃልዩና ኣብ ሃገር ናይ ካልኦት ስለ ዘለና፣ እዚኣ ሪስፔክት ዝበሃል ነገር ቀዳመይቲ ኣርእስቲ እያ። ኩላህና ዓቢ ምስ ንእሽተና ንደቅና እዚ ክንምህሮም ኣለና። ምስቲ ናይ ሽወደን ዜጋ ተሰማሚዕና ኣኽቢርና ክንከይድ ኣለና። ምኽንያቱ ኣጋይሽ ኢና ንሕና። ኣጋይሽ ስለ ዝኾንና ኸኣ ገዛ እንዳ ሰብ ስለ ዝኾነ ኣኽቢርና ክንከይድ እላወበኩም። ካብዚ ሓሊፉ ንሶሻል ዴሞክራት ፓርቲ እቲ ዝለዓለ ምስጋናይ ይብጽሓዮም። ከምኡውን ነዛ ጋሻና ንኦነሬብል ኣርሄ፣ ንምሕረት፣ ከምኡውን እቶም ካልኦት ኣብዚ ዘለኹም፣ እቶም ካልኦት ፓርቲ ኸኣ፣ እቶም ካልኦት ኤርትራውያን ኣብ ካልእ ፓርቲ ዘለኹም ከኣ፣ ሃየ፣ ስራሕ ንዓኹም እዩ ዝጽበ ዘሎ። መምርሒ ሃቡና ንዓና። ነዚ ህዝቢ መምርሒ ሃብዎ። ከም ዝእከብ ክንገብር። ንሕና ገዲድና ሰብ ኣይንተኣከብ። እስኪ ብድልየትና እዛ መጺናያ ዘለና ሎም መዓልቲ ቀጻሊት ትኹን። እዚኣ ተደይ መጺኣ ነዚኣቶም ኣይንሕግዞም ኢና ንሕና። ክሰርሑልና ቃል ኣትዮምልና ኣለዉ። ቃል ስለ ዝኣተውልና ኸኣ ንቓሎም ከነዕብር የብልናን። ብብዝሒ ተኻፊልና ንዖም ዲና ነድምጽ ንኻልእ ተኾነ እሳቶም ሓውና እውን ስለ ዘሎ፣ እሳ እውን ጥራሕ ዘይኮነት ካልኦት እውን ድሕግዙና ስለ ዘለዉ ነድምጸሎም ድምጺ። ብዛዕባ ናይ ሃገርና ካልእ ሕቶ እዩ፣ ብዛዕባ እቲ ዘየንግደና ዘሎ ሃገር ከኣ ካልእ ሕቶ እዩ። ስለዚ ሓደራ እብለኩም ኣነ፣ ኩልኹም ድምጽኹም ሃብዎም። እንታይ ናቶም ሲቲዘንሺፕ እንድዩ ዘለኩም። ክንቦም ግድን እዩ፣ ክንቦም ግድን እዩ። ምኽንያቱ ዓወት ክንረክብ ንሕና። ዓወት ክንረክብ ተኾይንና ኸኣ ነዚኦም ሒዝና ኢና ንረክብ። ብደይ እዚኦም እቲ ክብሎ ድውዓልኩ ሎቢስት ምርካብ ድዩ ናይ ሕጋዊ ሰባት ኣማኸርቲ ብደይ እዚኦም ብደይ ፓርላማ ናይ ሽወደን ኣይከውንን እዩ። ስለዚ ኩላና የቐኔልና ኢልና ብጣቕዒት ሓፍ ኢልና ኩላና ነመስግኖ። ኩላና። Tack. Tack, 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 tack så mycket. Tack. Jag tänkte bara kort sammanfatta för han tackar gäster, doktor Tewolde. Och han säger också, uppmanar att dels att säga, tacka det svenska samhället som står och de partierna och regeringen som stödjer det eritreanska folkets rörelse. Och han uppmanar de som finns här, och vi måste vara ännu flera, vi måste vara engagerade, inte bara Eritreafrågan. Ni bor här, säger han, för era rättigheter i det här landet, ni måste engagera er. Till sist tackar dig och tackar också, ja, mig och socialdemokratin som har gett oss det här tillfället och säger också, gå och rösta. Och det är demokratin, precis som du sa. Gå och rösta. Och det är de som hjälper oss. Rösta på dem, säger han. Och ni måste vara flera. Tack. Tack ska du ha. Thank you very much. Thank you very much. ኣብ ናይ ምርጫ ይቕሬታ፣ እቶም ናይ ሽወደን ክስታይ ዘይብልኩም፣ 3 ዓመት ዝተቐመጥኩም ኣብ ናይ ኮሙናል ክትመርጹ መሰል ኣለኩም። ብዙሓት ነዚ ዘይፈልጡ ኣለዉ። እዚኣ ጥራሕ ከማን ንክስታይ ክተመሓላልፋ ደልየ ማለት እዩ። የቐንየለይ። Thank you. Oh, thank you. ስመር! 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 ስምረትካ ፈትሽ ገምጥሎ ማደርካ፣ ስምረት ሓይልኻ እንድዩ ሓይልኹም ሰሚርካ። ስምረት እዩ ድራርካ፣ ሓድነት ጽንዓትካ ተስተበራበር፣ ስመር ንመሰልካ። መሰረትካ ፈትሽ ገምጥሎ ማደርካ፣ ስምረት ሓይልኻ እንድዩ ሓይልኹም ሰሚርካ። ስምረት እዩ ድራርካ፣ ሓድነት ጽንዓትካ ተስተበራበር፣ ስመር ንመሰልካ። እንታይ ድዩ ሓይልኻ ጽንዓት ምስክርካ፣ ደሞኻ ማሙቆ ሓይልኹም ሰሚርካ። ተስተረ ሃየ ኢደይ ኢልካ፣ ጸበያ ተለዓል ምእንቲ ህዝብኻ። ከተስተማቕሮ ሰላማዊ ህይወት፣ መዋጽኦ ፍጠር ካብ ሞት ንሰፍር መዋእል ብኽብረት፣ ከምቲ ተበራበር ንሓድሽ ሓርነት። ስመር፣ ስመር፣ ስመር ብሓድነት። ስርዓትካ ጸሚዩ ፈሪሱ ባይታ ዓዲ፣ ተዋሪሶም ዓበይቲ ወለዲ። ተሓይሉ ብዘይ ገበን ፍርዲ፣ በረኻ ወፂኡ መንእሰይ ዝዓዲ። ብቖዶ ባዒሉ ምስ ሰኣነ ክብሪ፣ ዕድል ምስ ተነፍጎ ናብራ ናይ መጻኢ፣ ሽም ንርእሲ ኢሉ መሳሲ ዝኣሊ። መሰረትካ ፈትሽ ከንቱ ኣሎ ማደርካ፣ ስምረት ሓይልኻ እንድዩ ሓይሊ ኹን ሰሚርካ። ስምረት እዩ ድራርካ፣ ሓድነት ጽንዓትካ ደስ ተበራበር፣ ስመር ንመሰልካ። ስመር፣ ስመር፣ ስመር። መሰረትካ ፈትሽ ከንቱ ኣሎ ማደርካ፣ ስምረት ሓይልኻ እንድዩ ሓይሊ ኹን ሰሚርካ። ስምረት እዩ ድራርካ፣ ሓድነት ጽንዓትካ ደስ ተበራበር፣ ስመር ንመሰልካ። እንታይ ድዩ ሓይልኻ ጽንዓት ምስክርካ፣ ደንበኻ ማሙቆ ሓይሊ ኹን ሰሚርካ። ተንስእ ተረሃየ ኢደይካ፣ ሶበያ ተለዓል ምእንቲ ህዝብኻ። ከተስተማቕሮ ሰላማዊ ህይወት፣ መዋጽኦ ፍጠር ካብ ሞት ባርነት። ቀሲንካ ክትነብር መዋእል ብኽብረት፣ ከምቲ ተበራበር ንሓድሽ ሓርነት። ስመር፣ ስመር፣ ስመር ሓርነት። መስመርካ ኣነጽር ከም ጉዕዞ ትማሊ፣ ታሪኽ ጅግንነትካ ኣብ ስመር! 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 መሰረትካ ፈትሽ ከንቱ ኣሎ ማደርካ፣ ስምረት ሓይልኻ እንድዩ ሓይሊ ኹን ሰሚርካ። ስምረት እዩ ድራርካ፣ ሓድነት ጽንዓትካ ደስ ተበራበር፣ ስመር ንመሰልካ። መሰረትካ ፈትሽ ከንቱ ኣሎ ማደርካ፣ ስምረት ሓይልኻ እንድዩ ሓይሊ ኹን ሰሚርካ። ስምረት እዩ ድራርካ፣ ሓድነት ጽንዓትካ ደስ ተበራበር፣ ስመር ንመሰልካ። እንታይ ድዩ ሓይልኻ ጽንዓት ምስክርካ፣ ደንበኻ ማሙቆ ሓይሊ ኹን ሰሚርካ። ተንስእ ተረሃየ ኢደይካ፣ ሶበያ ተለዓል ምእንቲ ህዝብኻ። ከተስተማቕሮ ሰላማዊ ህይወት፣ መዋጽኦ ፍጠር ካብ ሞት ባርነት። ቀሲንካ ክትነብር መዋእል ብኽብረት፣ ከምቲ ተበራበር ንሓድሽ ሓርነት። ስመር፣ ስመር፣ ስመር ሓርነት። ስርዓትካ ጸሚዩ ፈሪሱ ባይታ ዓዲ፣ ተዋሪሶም ዓበይቲ ወለዲ። ተሓይሉ ብዘይ ገበን ፍርዲ፣ በረኻ ወፂኡ መንእሰይ ዝዓዲ። ብቖዶ ባዒሉ ምስ ሰኣነ ክብሪ፣ ዕድል ምስ ተነፍጎ ናብራ ናይ መጻኢ፣ ሽም ንርእሲ ኢሉ መሳሲ ዝኣሊ። ግራትካ፣ ሓድነት ጽንዓትካ ተስተበራበር፣ ስመር ንመሰልካ። ስመር፣ ስመር፣ ስመር ንመሰልካ። መሰረትካ ፈትሽ ከንትሎ ማደርካ፣ እምነት ሓይልኻ እንድዩ ሓይሊ ኹን ሰሚርካ። ክሳብ ድላይ ይብጻሕ ፈተነ ሰብ፣ ክሳብ ድላይ ኣወንዛ ዓለም ትጽበብ። ኢደይ ኣይህብን፣ ኢደይ ኣይህብን። ልዕሊ ዘጋጠመኒ ፈተነ ሰርቢ፣ ውሽጠይ ዝዓቆሮ ዓቕሊ ይዓቢ። ኢደይ ኣይህብን፣ ኢደይ ኣይህብን። ነቲ ዘጋጠመኒ ከምቲ ግዚኡ ዝድርኾ፣ ሓርኮትኮት እየ ዝብል ንናብራይ ከበርኾ። ይፈልጥ እየ ሓደው ዘይምዃኑ ጽሑፍቶይ፣ ሕማቕን ጽቡቕን ምዃኑ መጓዕዝተይ ይፈልጥ እየ። ኣይደልዮን እየ ተሓባእ ካብ ጸገምካ ዝብለኒ፣ ኣይደልዮን እየ ድኻም ሕልኑ ዘበስረኒ፣ ኣይደልዮን እየ ብሓሶት ክትብረኒ ዝፍትን፣ ኣይደልዮን እየ ንዝሓዝክዎ ዕላማ ዝኹንን፣ ኣይደልዮን እየ፣ ኣይደልዮን እየ። ዋላ ዙርያ ህይወተይ ብጸገም እናተሓጽረ፣ ፍታሕ እየ ዘናዲ ገዲፈ መረረ። ንህይወተይ ትርጉም ዝበሉ ዋጋ፣ ዓቕለይ ኣለኒ እንዶ ረዚን ጸጋነ። ያነ እዋን። ክሳብ ድላይ ይብጻሕ ፈተነ ሰብ፣ ክሳብ ድላይ ኣወንዛ ዓለም ትጽበብ። ኢደይ ኣይህብን፣ ኢደይ ኣይህብን። ልዕሊ ዘጋጠመኒ ፈተነ ሰርቢ፣ ውሽጠይ ዝዓቆሮ ዓቕሊ ይዓቢ። ኢደይ ኣይህብን፣ ኢደይ ኣይህብን። ነቲ ዘጋጠመኒ ከምቲ ግዚኡ ዝድርኾ፣ ሓርኮትኮት እየ ዝብል ንናብራይ ከበርኾ። ይፈልጥ እየ ሓደው ዘይምዃኑ ጽሑፍቶይ፣ ሕማቕን ጽቡቕን ምዃኑ መጓዕዝተይ ይፈልጥ እየ። ኣይደልዮን እየ ተሓባእ ካብ ጸገምካ ዝብለኒ፣ ኣይደልዮን እየ ድኻም ሕልኑ ዘበስረኒ፣ ኣይደልዮን እየ ብሓሶት ክትብረኒ ዝፍትን፣ ኣይደልዮን እየ ንዝሓዝክዎ ዕላማ ዝኹንን፣ ኣይደልዮን እየ፣ ኣይደልዮን እየ። ዋላ ዙርያ ህይወተይ ብጸገም እናተሓጽረ፣ ፍታሕ እየ ዘናዲ ገዲፈ መረረ። ንህይወተይ ትርጉም ዝበሉ ዋጋ፣ ዓቕለይ ኣለኒ እንዶ ረዚን ጸጋነ። ያነ እዋን። ኣብ ህይወት ይወድቕ እምበር ኣይሰዓርን፣ እዚ እዩ ሕላገተይ፣ ነዚ እየ ዝኣምን። ዝመጸ ይምጻእ ክሕንኩል ዝፍትን፣ ኣነ ግን ኣነ ኢደይ ኣይህብን፣ ኣበደን ኣይንብርከኽን። ሰዓሪ እዩ ስመይ ፈጺመ ኣይሰዓርን፣ ሰዓሪ እዩ ስመይ ፈጺመ ኣይሰዓርን። ኢደይ ኣይህብን፣ ኢደይ ኣይህብን፣ ኢደይ ኣይህብን፣ ኢደይ ኣይህብን። ሰዓሪ እዩ ስመይ ፈጺመ ኣይሰዓርን። ሕላገተይ ነዚየ ዝኣምን፣ ዝመፀ ይምፃእ ክሕንኩል ዝፍትን። ኣነ ግን ኣነ ኢደይ ኣይህብን፣ ኣበደን ኣይንብርከኽን። ሰዓሪ እዩ ስመይ ፈጺመ ይሰዓርን፣ ሰዓሪ እዩ ስመይ ፈጺመ ይሰዓርን። ኢደይ ኣይህብን፣ ኢደይ ኣይህብን፣ ኢደይ ኣይህብን፣ ኢደይ ኣይህብን። ሰዓሪ እዩ ስመይ ፈጺመ ይሰዓርን። ማዕበል ዓዋተ፣ ማዕበል ዓዋተ። ሓቴ ክልኤ፣ ሓቴ ክልኤ፣ ሰለስ ኣርባዕ። ኣምዕል ወላሊ ምስል ሰርዳይ፣ ላወዳዕ ለክፉ መይት፣ መይት። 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 ዶል ምስላት ከመር ወዶል ልትፈራተክ ወዳከት ሃገ ቤለተኒ። ሕሻከ እንደይሰምዕ ኣመንኮ፣ ላኪን ብጣሬ መየኮ። ፍቲ ብየ ስራይ ሰኣንኮ፣ ፍቲ ብየ ኤየንዮ፣ ፍቲ ብየ ስራይ ሰኣንኮ፣ ፍቲ ብየ ኤየንዮ፣ ፍቲ ብየ ስራይ ሰኣንኮ። ላልየ ስክ ሰባሕ፣ ላወዳዕ ዶል ኣስር ወዶል ፈትሕ። ዶል ኣበከ ወዶል ረይሕ፣ ዲከ ኣብጥር ቤለተኒ፣ ሓሳብኪ ቤልኮ ይሰምዓተኒ፣ ሕሻኪ ቤልኮ እዝን ከልኣተኒ፣ እብ ሓዲስ ልከፍ ቤልኮ ኣቤተኒ። ኣምዕል ወላሊ ምስል ሰርዳይ፣ ላወዳዕ ለክፉ መይት፣ መይት። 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 መንኮር ፍቲከ ኣብጦር ልትበሃል፣ እሊ ኩሉ ምድር ወኩሉ ባሕር፣ ኣዳም ከም ኣሓ እግላ ዲብ ልትነሐር፣ ኣኽቡር ላሊ ወምዕል ዲብ ልትበሐር፣ ሸባብ ሓቆ ጌሳ እንዴ ኢልትደሐር፣ ኣጊድ ቐነጽኮ ግድም፣ ግድም ኣዘ ወሓር፣ ኣጊድ ሬምኮ ምና፣ ስሕርታይት ይልትሰሓር፣ ስሕርታይት ይልትሰሓር፣ ስሕርታይት ይልትሰሓር፣ ስሕርታይት ይልትሰሓር። ፍቲ ብየ፣ ፍቲ ብየ፣ ፍቲ ብየ ኤሪትርያ፣ ፍቲ ብየ፣ ፍቲ ብየ፣ ፍቲ ብየ ኤሪትርያ፣ ፍቲ ብየ፣ ፍቲ ብየ፣ ፍቲ ብየ ኤሪትርያ፣ ፍቲ ብየ፣ ፍቲ ብየ፣ ፍቲ ብየ ኤሪትርያ። እብ ወድዒ ፈትያ፣ እብ ወድዒ ኣብያ፣ ኩሉ ኣባያ ምስል ወኩሉ ለሓስያ፣ ዓጄ ግድም ዓጄታ፣ ለወልደቱ ለሰንያ፣ ዓጄ ግድም ዓጄታ፣ ለወልደቱ ለሰንያ፣ እብ ወድዒ በጥር፣ ፍቲ ኤሪትርያ፣ እብ ወድዒ በጥር፣ ፍቲ ኤሪትርያ፣ እብ ወድዒ በጥር፣ ፍቲ ኤሪትርያ። ፍቲ ኤርትርያ፣ ፍቲ ብየ፣ ፍቲ ብየ፣ ፍቲ ብየ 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 ኤርትርያ። እወዳእ ይኣብያ፣ እወዳእ ይፈትያ፣ ኩሉ ኣባያ ምስል ወኩሉ ለሓዝያ፣ እሳት ናይ በዲራቱ ኣዜማ ለበድያ፣ ዓጄ ግድም ዓጄታ ላወልደቱ ለሰንያ፣ ዓጄ ግድም ዓጄታ ላወልደቱ ለሰንያ። እወዳእ ይበልጥ ፍቲ ኤርትርያ፣ እወዳእ ይበልጥ ፍቲ ኤርትርያ፣ እወዳእ ይበልጥ ፍቲ ኤርትርያ፣ ፍቲ ብየ፣ ፍቲ ብየ፣ ፍቲ ብየ ኤርትርያ። ኣንታ ወገነይ፣ ጎላጉል ሳዋ መጓይተይ፣ በረኻ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ፣ ንስኻ ዶ ዝትፍደ፣ ንስኻ ዶ ዝትፍደ፣ ንስኻ። ወረ፣ ወረ፣ እንታይ እዮም ከ ዝብሉኻ? ብዝሓንጸጽናዮ መስመር ትኸይድ፣ ኣብ ዝኣመናሉ ጣዖት ትሰግድ እዮም ዝበሉኻ። ዘበነ ግርምቢት ኮይኑ፣ ዘበነ ግርምቢት ኮይኑ፣ ዘይትግበር መብጽዓ ግዜ ወጽዓ። ጉልበትካ መንእሰይ ዳራኻጸ ከም ዝነቐጸ፣ ዳሰርሐ ከም ዘሳፍሐ፣ ትርጉም ኣልቦ ኮይኑ ኣብ በረንዳ ተጻዕፈ። ዕድመ ተወዲኡ ግዜ እንዳተሓንፈፈ። ኣንታ ወገነይ፣ ንስኻ ዶ ዝትፍደ፣ ዘይዓቐንካ ጫማ ውደ ዝብሉኻ። ኣንታ መንእሰይ ሃገር፣ ናባኻዩ ዝጾር፣ ዓማጺ ክትኣሊ፣ ከይደቀስካ ሕድር። ኣታ መንእሰይ ሃገር፣ ተበራበር፣ ተበራበር፣ ህሉው ምዉት ኮንካ ምስ ምዉት ከይትቑጸር። ኣንታ ወገነይ፣ ጎላጉል ሳዋ መጓይተይ፣ በረኻ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ፣ ንስኻ ዶ ዝትፍደ፣ ንስኻ ዶ ዝትፍደ፣ ንስኻ። ወረ፣ ወረ፣ እንታይ እዮም ከ ዝብሉኻ? ብዝሓንጸጽናዮ መስመር ትኸይድ፣ ኣብ ዝኣመናሉ ጣዖት ትሰግድ እዮም ዝበሉኻ። ሕጂ ከለግበል ኣብ ሓደ እንዶ ዕሰል። ኣታ መንእሰይ ሃገር ተበራበር፣ ተበራበር፣ ህሉው ምዉት ኮንካ ምስ ምዉት ከይትቑጸር። ተበራበር፣ ተበራበር፣ ሓደ ንቐል። ተበራበር፣ ተበራበር፣ ኣድሕኖ ሃገር፣ ኢድ ንኢድ ጠሚርካ ለውጢ ከለግብር። ዓቢ ነገር ተዘየለ ኢድካ፣ ንሓቂ ብሓቂ ኣብ ሓቂ ረጊጽካ፣ ገለ ግበር ዓርከይ በታ ዘላትካ። ኣይትገራህ ዝግዜ ጉበባ፣ ፍዳኻ እንዳኾነ ካብ ጸባ ማይ ጨባ፣ ጠስሚ ኣይትጸበ ከም ናይ ግመል ጸባ። ሓደ ንቐል፣ ኣድሕኖ ሃገር፣ ኢድ ንኢድ ጠሚርካ ለውጢ ከለግብር። ዓቢ ነገር ተዘየለ ኢድካ፣ ንሓቂ ብሓቂ ኣብ ሓቂ ረጊጽካ፣ ገለ ግበር ዓርከይ በታ ዘላትካ። ኣይትገራህ ዝግዜ ጉበባ፣ ፍዳኻ እንዳኾነ ካብ ጸባ ማይ ጨባ፣ ጠስሚ ኣይትጸበ ከም ናይ ግመል ጸባ። ምርኤካ ትም ወብሰምዓካ ትም፣ ምርኤካ ትም ወብሰምዓካ ትም፣ ምንትትሃገ ኣፉካ እብለኩም። ትም፣ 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 ትም። ዘመን እኩይ ዓሌና ወፍታሕ ኣነ ብኡ ሕክም። ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። ኣና ላቱ ይኣዝም ወኣፉ የይለግም፣ ኣና ላቱ ይኣዝም ወኣፉ የይለግም። እባስር ወጻገም ንየሻዕብ ክትጥመም፣ እባስር ወጻገም ንየሻዕብ ክትጥመም። ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም፣ ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም። ምን ሐረብ ዲብ ሐረብ ከፌና ከፌና ይንገብእ ተጃርብ። ምን ሐረብ ዲብ ሐረብ ከፌና ከፌና ይንገብእ ተጃርብ። ምን ዝልም ዲብ ዝልም ከፌና ከፌና ይነብር ዲብ ሕልም። ሱቡር ልቅበል ከራሲ ወደላግል ኩርሲ ሐልም። ሱቡር ልቅበል ከራሲ ወደላግል ኩርሲ ሐልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። تكفينا، كفيت حديثنا. إريتريا تكفينا، تكفينا، كفيت حديثنا. مريكا تم ورسمعك تم، مريكا تم ورسمعك تم، من تتهاجى أبوك إنكم. ትም፣ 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 ትም። ዘመን እኩይ ዓሪና ወፍታሕ ኣነብኡ ሕክም። ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። እንደ ተርፈ መትካራብ ወእንደ ተርፈ ኣትፋራ፣ እንደ ተርፈ መትካራብ ወእንደ ተርፈ ኣትፋራ፣ ሸዓብ ሊደ ንየቱ ፍትሑ ሊደ ወለምራ፣ ውሕደት ኖሱ ለዓኸባ ወሸዕቡ ለትመኻራ፣ እግስ ሰኔት ትትዓንደቕ ንትዓንደቕ፣ የኸው ኣባይ ነፍራሕ። እግስ ሰኔት ትትዓንደቕ ንትዓንደቕ፣ የኸው ኣባይ ነፍራሕ። እግስ ሰኔት ትትዓንደቕ ንትዓንደቕ፣ የኸው ኣባይ ነፍራሕ። ስመር! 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 ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። ሳላ ነዛ ጥቓይ ዘላ፣ ዘሕምቖለን ንባ ናይ ተምስላ፣ ገድሊ ኩላ ርሒቓ ገሸን ከላ፣ ገድሊ ኩላ ርሒቓ ገሸን ከላ። ገሻላ እምበር ተትህሉ ገድሊ፣ ገሻላ እምበር ተትህሉ ገድሊ፣ እንታይ ደኣ እሞ ዘይትረአ ከውሊ፣ ሕማቕን ጽቡቕን ከተለሊ። ገሻላ እምበር ገድሊ እንተትህሉ፣ ገሻላ እምበር ገድሊ እንተትህሉ፣ ምረአና መሰላ ክትሕሉ፣ ምረአና መሰልና ክትሕሉ። እንታይ ድዩ ዝብል ዘሎ ህዝቢ ኩሉ? ከም ኢድ ረኸበን ከም ቃሉ፣ ደላይ ፍትሒ ክሰምዕ ጽን ኢሉ፣ ዕድመ ክልተ ጎበዝ ተመንጢሉ። እንታይ ይኸውን ኣሎ ቃሉ ብሉ፣ ተሰዊሩ ይኮነን ተኸዊሉ። ይኸዱ ዶ የለውን ናይ ኣጋምሸቴ፣ ደሃይ ስኢኖም ገለ ናይዞም ቆልዑቴ፣ ይጥቀሙና ኣለዉ እዛ ኢንተርነቴ፣ እንታይ መረቡ ደኣ እንታይ ሰክዐቴ፣ እሶም ገፉ ኣለዉ ዘይመለሳ፣ ዓለም ከባሕሪ ኮይና ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ። ኤረይ ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ኤረይ ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ኩርኩመና ናይ ሰላም ቅኒተ፣ ዕላማና ሓንቲ ሓድነተ፣ ይኣኽለና ዝሞት ወዲ ሞተ፣ ጸላኢና ጸሊም ይቀነተ፣ ኣስምዑና ጥዑም መለኸተ፣ ኣይተሳእነን ኣሎ በረከተ፣ ኣቕስንዋ ወላዲት ሓየተ፣ ኩልና እንዲና ስጋ ስውኣተ፣ ኣይትበደል ምድሪ ስውኣተ፣ ንበል ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ደቂ ባሕሪ ሰብ ከበሳን ቆላን፣ ኣይንበላዕ ብቆሊባን ሽላን፣ መንገድና ዘጋጊ የብላን። እንታይ ዶ ምቅር ካብ ዕረን ወለላን፣ ደሃይ ሰላም ጥዑም መለኸቴ፣ ናይ ፈጣሪ እኳ ኣሎ በረኸቴ፣ ከነቕስኖም ወለዲ ሓየቴ፣ ኢልና እንዲና ስጋ ስውኣቴ፣ ኣይትበደል ምድሪ ስውኣቴ፣ ንበል ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ይኸዱ ዶ የለውን ናይ ኣጋምሸቴ፣ ደሃይ ስኢኖም ገለ ናይዞም ቆልዑቴ፣ ይጥቀሙና ኣለዉ እዛ ኢንተርነቴ፣ እንታይ መርበቡ ደኣ ኣይሰክዐቴ፣ ኩሎም ገፉ ኣለዉ ብዘይ መለሳ፣ ዓለም ከባሕሪ ኮይና ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናስናዓሳ፣ ናኸዓሳ ዶ፣ ናኸዓሳ፣ ናኸኸሳ ዶ፣ ናኸኸሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናስናዓሳ፣ ናኸዓሳ ዶ፣ ናኸዓሳ፣ ናኸኸሳ ዶ፣ ናኸኸሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናስናዓሳ፣ ናኸዓሳ ዶ፣ ናኸዓሳ። ይጥቀሙና ኣለዉ እዛ ኢንተርነት፣ እንታይ መርበቡ ደኣ ኣይሰክዐተ፣ ኩሎም ገፉ ኣለዉ ብዘይ መለሳ፣ ዓለም ከባሕሪ ኮይና ናኸዓሳ ዶ፣ ናኸዓሳ፣ ናኸ ዓሳ ዶ ናስና ዓሳ፣ ናኻ ዓሳ ዶ ናኻ ዓሳ፣ ናኻ ኸሳ ዶ ናኻ ኸሳ፣ ናኻ ዓሳ ዶ ናኻ ዓሳ፣ ናኻ ዓሳ ዶ ናስና ዓሳ፣ ናኻ ዓሳ ዶ ናኻ ዓሳ፣ ናኻ ኸሳ ዶ ናኻ ኸሳ፣ ናኻ ዓሳ ዶ ናኻ ዓሳ፣ ናኻ ዓሳ ዶ ናስና ዓሳ፣ ናኻ ዓሳ ዶ ናኻ ዓሳ። መግቢ ይበልዕ ኣሎ? ይበልዕ ኣሎ ታሕቲ። ግን ሰዓት የብልናን ከኣ። ሽኮር ተልያ ንዕባ በሎ፣ ከምዞም ክኸይድ። ሽኮር ተልያ ሰላም ኢልካ ኢና። ሰላም ኢለ እኮ፣ ጽባሕ ተቋጺርና ኣሎ። በርከት ማለት ተራኸበካኒ ኢለ እንታይ እዩ ገይረ ነይረ። ሕጂ ግን ኣጋጣሚ ኣብዚ ምግቢ ተራኺብና። ኣብ ገዛና፣ ነይ፣ ነይ፣ ኣብ ሬስቶራንት ሒዝና ኣለና። ኣበይ? ሓደ፣ ክልተ፣ ሰለስተ፣ ሓደ። ሕራይ፣ ክሳብ ኣኼባና ንጅምር፣ ሓንቲ ንእሽተይ ሙዚቃ ኣላትኒ፣ መልእኽተይ ከመሓላልፍ ደልየ ብሙዚቃ ብለና ኣሎ። ክንሰምዓ ዕድል ክንህቦ። ደሓን፣ ብዘይ ማይክሮፎን። Song of freedom. Let's sing the song, song of recognize your voice. Gather all your strength. Fight for your promised land. The victory are certain. Sing the song, song of freedom. Sing the song with your heart and soul. Thank you. Sing the song, song of freedom. Sing the song, song of freedom. We all believe in one God. We all believe justice and freedom. Our blood, our people are struggling. Our blood is flowing by the river. Sing the song, the song of freedom. Sing the song with your heart and soul. All right, everybody, sing with me now. Sing the song, sing the song, song of freedom. Sing the song with your heart and soul. All right, thank you very much. መዘናግዒ ማለት እዩ። Yeah, yeah, yeah. Yes. ላይቭ ስለ ዝሓልፍ ዘሎ ኮፍ ኢልካ ማይክ ሒዘልካ ጽቡቕ እዩ። No, no, no. ኦኬ፣ ዝሓለፈ ሰሙን ሚስተር ኔልሶን ማንዴላ ዓቢ ጅግና ተቓላሳይ ዝተኣስረሉ ግዜ ብናይ ኣፓርታይድ ሲስተም ከሎ ቦብ ዲላን እንታይ ደሪፉሎም? ተስፋ ገብር ካብቲ ንሱ ዝመሃረና ኣገባብ ቃልሲ ተጠቒምና ሰላማውን ዲሞክራሲያውን ኣገባብ ቃልሲ ነዚ ዘሎ ስርዓት ምሒትና ኣብ ሃገርና ብሰላም ብዲሞክራሲን ፍትሕን ንኽንነብር እየ። How many roads must a man walking down before they call him a man? Yes, how many seasons must the white dove fly before they sleeping on the sand? Yes, how many times must the cannonball flies before we bound it forever? The answer, my friend, we have to fight for our right. The answer is fight for your right. The answer, my friend, we have to fight for our right. The answer is fight for your right. How many years must the man looking down before they call him a man? Yes, how many ears must one man have before the people is crying? Yes, how many deaths will it take to know that is so many people die? The answer, my my friend, we have to fight for our right. The answer is fight for your right. The answer, my friend, we have to fight for our right. The answer is fight, fight, fight. ክፅዋዓልካ ባዕልኻ ትቕፅላ። ክፅዋዓልኩም እንደገና ናብ መደብ ክመልሰኩም። ኦኬ፣ እንተመለስ። ሕራይ ክቡራት ዕዱማትና፣ ቁሩብ እታ ግዜ ስቱድዮ ሕጂ እውን ተመጢጣ ኣላ። ሕራይ ክቡር ኣቦናን ኣያናን ዶክተር ተወልደ ተስፋማርያም ሕጂ ካብ ህዝቢ ንዝመጽእ ሕቶ ተቐቢሉ ሕቶ ክምልስ እዩ። ኣብታ ሕቶን መልስን ግን ኣሕዋት ኣሕጽር ኣሕጽር እሞ ብልዎን ኣብ ርእይቶ ግዜ ተሎ ሽዑ ናብ ርእይቶ ክንከይድ። ሕቶ ጥራይ እንተ ደኣ ሓቲትኩም ኩላህና ክንዕወት ኢና። ክቡር ኣቦና፣ መድረኽ ናባኻ። ሰዓት 4 ከኣ እዛ ገዛ ክትዕጾ እያ። ስለዚ ፍርቂ ሰዓት እያ ዘላትና። ጫው ጫው ሲ ተብሎ ገዛ ደሓነ። ሓሳብ፣ ሓራይ ቀልጢፍና ናብቲ ፕሮግራምና ክንኣቱ። ኣብ ክልተ ገዛ ስለ ዘለና ሰሰለስተ ሕቶታት ኢና ክንቅበል። በዚ እውን ኣብዚ ካልኣይ መድረኽ እውን ስለ ዘለዉ ብቲቪ ዝከታተልዎ ዘለዉ ናቶም ሕቶታት እውን ኣብ ግምት ኣእቲና ሰለስተ ሕቶ ሽዑ መልሲ፣ ሰሰለስተ ሕቶ መልስን እንዳገበርና ክንከይድ ኢና። እንተተኻኢሉ ኣጽብብ እንተቢልኩሞ እቲ ሓሳብ ዝበለጸ፣ እንተዘይተደገመ እቲ ሕቶ እውን ቁሩብ ንስራሕ ጽቡቕ ምኾነ ምስቲ ግዜ ዘሎ። ኣቐድም ኣቢሉ ሽሙ ዘመዝገበኒ ኣሎ፣ ሙሳ ማህዲ። ንጅምር? ክንጅምር ዶ? ሰላም ዶክተር፣ ናይ ብሓቂ ጽቡቕ መደረ ኢኻ ኣስሚዕኻና። ብኻልእ ኸኣ ነዚ ኩሉ ሰብ ዝዓሰልካ ሎሚ ዘይተረኣየ ህዝቢ መጺኡ ኣሎ። ኣይ ሆፕ ክቕጽል ከኣ። ሕቶይ ከኣ እንታይ እያ ትብል፣ ካብቲ ንስኻ ዝበልካዮ፣ እቲ ቅሬታ ዝሓተትካዮ ንህዝቢ ኤርትራ ዘይተዛረብካ፣ ነዚኣ ዘይሰገርዋ ኣለዉ። ዋላ ሕጂ ኣብቲ ናይቲ ተቃወመ ደንበ መጺኦም ከለዉ ሲ፣ እዚኣ ሲ ኣይሰግርዋን ኮይኖም። እንታይ ትብሎም ንዚኣቶም ሲ? እታ መዓልቲ ንሶም ዝገደፍዋ ህግደፍ ካብኡ ንድሕሪት እያ ተባላሽያ እምበር፣ ንሶም ነይርዋስ ቅድስቲ እያ ነይራ ዝብሉ ሓሳብ ኣለዎም። ምስዚ ሲ ቁሩብ ምስሓብ ኣለና ምስኦም። ከምዚኣ ናትካ ክተሩ ሲ እንታይ ለበዋ ተሕልፎም? የቐንየልና። ሰለስተ ምኾን ገብረ፣ ሓዘን ክንዲ ሓዝከን። ኦኬ፣ ሓራይ ኣብዚኣ ስማዕ ደ ፋኒኤል ኣሎ በዚኣ መስለኒ። ፋኒኤል? ፋኒኤል። ያ። ማይክ ኣቦ። ያ። ሓንሳብ፣ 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 ሓንሳብ ኮፍ ንበል፣ ሓንሳብ። እንታይ ሽግር ተምጻልና? ኦኬ፣ የቐንየልና። ኣዎ፣ ደሓን እዋ፣ ክትሰሉ ኣለኩም ኩሉ። ከምኡ ጌርና ንዓጸው ኢና። ሓራይ ደሓን፣ እሰማዓካ ስለ ዘለኹ ኣነ ክጽሕፎ እየ፣ ምናልባሽ ተዘይተሰሚዑ ኣነ ክስታይ ክነግሮ ክእል ስለ ዝኾንኩ ጸገም የለን፣ ቀጽል። ኦኬ፣ ጽቡቕ። ኣነስ እንታይ ኣለኒ፣ እዚ ኦኬ፣ ቴንክ ዩ። ህይወት ኣላ መስለኒ በዚያ። ብዙሓት ሰባት ኢድኩም ሓፍ ስለ ተብሉ ዘለኹም ቁሩብ ኣጸጋሚ ትኾነኒ ኣላ ንዓይ። እዋ፣ ኣብ ሰለስተ ይዓጽዋ ኣለኹ ሓንሳብ። ሕጂ ሳልሰይቲ ህይወት ኣላ። ሰላም፣ እንቋዕ ደሓን መጻእካ ብል ብቐዳምነት፣ ከምኡ ኸኣ እቲ ዝሃብካና መደረ ናይ ብሓቂ ነዚ እዋናዊ ዝኾነ ግዜ ዝገልጽ ስለ ዝኾነ፣ እቲ ግዜ እውን ከምዚ ንርእዮ ዘለና ኣኺሉ እዩ ዘሎ። ጥራሕ ናትና ምጥርናፍ ከም ዝጎደለ ወይ ከኣ ብዕትበት ተታሒዙ ከም ዘየሎ እቲ ግዜ ይሕብር ኣሎ። ግን ኣነ እንታይ እየ ክሓትት ደልየ፣ ምናልባት ኣይበርሀለይን ክትከውን ትኽእል እያ። ንሕናሲ ንጠራነፍ፣ እዚ ኮሚኒቲታት እዚ ኣብ ዘዘለዎ ቦታ ይጠራነፍ ኢልካ፣ እወ፣ ኣማን ብኣማን ሓቂ እዩ። ግን እንታይ የስምዕ ነይሩ እቲ ዘረባኻ፣ እቶም ፓርትታት ከም ዘለዎ ይሃልዉ ሓላል እዩ ኢልካ። ጥራሕ ንእሽተይ ከም መእረምታ፣ ቅድሚ ኩሉ ተቓለስቲ እዮም፣ ኣብ ናይ ፓርቲ ደረጃ እውን ኣይበጽሑን። ጥራሕ ንምብራህ ዝኣክል እየ እምበር፣ ንኻልእ ኣይኮንኩን ክጠቕሳ ደልየ። ካልኣይ ድማ፣ እቲ ንመንእሰያት ንዕሰሎም ጥራሕ እንድሕሪ ኢልና ክንተኣሳሰር ከም ዘለና፣ እቲ ዘሎ፣ እቲ እንታይ ድበሃል፣ ብሩሲ እቲ ቢንቶታትሲ ክተኣሳሰር ኣለዎ እናበልና ብሓባር ናይ ምስራሕ ኣጀንዳታት ከኣኒ ፕራዮሪቲ እናሃብና፣ ምኽንያቱ እዚ መድረኽ ዝጠልቦ ዘሎ ሕጂ ኣብ ፖለቲካ እቲ መጀመርያ ክስራዕ ዘለዎ እዚ ኩሉ እስኻ ዝተንተንካዮ ኣብኡ ዕቃበ የብለይን። ግን ነዞም መንእሰያት ንዕሰሎም እንድሕር ተባሂሉ እንታይ ጋጋ ኣሎ? ኣነ ንዓይ ከም ዝርድኣኒ ከም ዝተኸታተልክዎ እቲ መንእሰይ እዚ ስርዓት ደኪሩ ሃገራውነት እውን ኣጥፊኡሎም፣ ነብሶም ሃገሮምን ዘጽልእ ተግባር ገይሩ ስለ ዘፋነዎም፣ ንባዕሎም ሰንከልከል እዮም ዝብሉ ንኩሎም ክብል ኣይደፍርን። ግን እንታይ ይረአ? እቲ ተቃውሞ ጥራሕ እንድሕር ኢልካ ሸፋቱ ከምቲ ንሱ ገይሩ ዘዕበዮም። ምኽንያቱ እዚ ጀነሬሽን ሃዲሙ ዘሎ ዳርጋ ናጽነት ክመጽእ ከሎስ ቆልዑ እዮም ነይሮም ማለት እዩ። ካብኡ ዝዓበዩ፣ ካብኡ ዝዓብዩ እዮም። ስለዚ እንታይ ንምባል እየ፣ እቲ ተቃውሞ ከም ዘለዎ እንከሎ እንድሕር እናበልና ኣብ ክልተ፣ ነዞም ኣብ ምግማዕ እውን እኳ ዘይኮነ ክልተ ቦታ ኮይኑ ተራእዩኒ እሞ፣ ነዚኣሲ ኣጸብቕ ኣቢልካ ተተብርሃልና። ኣሜን። ቴንክ ዩ። ሕራይ፣ ብዛዕባ እታ ቀዳመይቲ ሕቶ፣ ንምንታይ እዮም እዞም ካልኦት ሲ ርእሰ ነቐፌታ ዘይገብሩ ይብሉኒ። ኣነ ካብ ዝዝክሮ፣ ብፍላይ እቶም ካብ ህዝባዊ ሓይልታት ዝወጹ ሰባት፣ እዚ ነቐፌታ፣ ርእሰ ነቐፌታ በብሓደ ተማሂሮሞ እዮም። ሕልንኦም ግን እንድሕር ደይጥዑይ ኮይኑ እንታይ ትገብሮ ወዲ ሰብ? ወዲ ሰብ ሕልንኡ ክጸሪ ኣለዎ። ኣነ ኣብነት ሻሽማት ከምጽኣልኩም ኣይኮንኩን። መብዛሕትኦም ሕጂ ኣብዚ ፓርቲ ኣለኒ፣ ዋቴቨር፣ ገለ ኢሎም ተቃውሞ ኮይኖም ዘለዉ፣ መጀመርያ ከበግስዋ ዘሎም ሕቶ እዚኣ እያ። ብደይ እዚኣ ኣይሰርሑን እዮም። ሓጢኣቶምን ሓጢኣት ካልእን ተዛሪቦም ንህዝቢ ምስ ኣረድኡ፣ ሰራዊት ምስኦም ከም ዘሎ ኣምን እየ ኣነ። እዚኣ ኣይገብርዋን ኣለዉ። ክገብርዋ ኸኣ እጽበዮም ኣለኹ። እድውለሎም እየ ኣነ። ብዛዕባ እታ ካልኣይቲ ናይ ወደይ ደልዕላ ሕቶ፣ ኮሚቴ ትቑም ትብል ኣለኻ ኢልካ። ጽቡቕ። ኣነ ኮሚቴ ይቑም ዝብል ዘለኹ እንታይ እዩ? ካብዚ ባይቶ ተፈናጣጢሕና ክንወጽእ የብልናን። ግዝያዊት ኮሚቴ፣ ፕሬፓራቶሪ ኮሚቲ ክነቕውም ግን ግድን እዩ። እንታይ ትገብር እያ እዚኣ? ነታ ቋሚት ኮሚቴ ንመርጻ ህዝቢ ትእክበልና ማለት እዩ። ግዝያዊት እያ እዚኣ። ሓሙሽተ ዲና ንመርጽ፣ 10 ዲና ንመርጽ፣ ባይቶ ይወስኖ። ወዲ ባካር ኣይውስኖን እዩ። ኣነ ከም ሓሳብ ግን ኣብ ካልእ እውን ሰሪሐሉ ንመጻኹ ስለ ዝኾነ፣ ቴምፖራሪ ኮሚቲ ክሳብ ጉባኤ ትጽዋዓኒ። ጉባኤ ዘይኮነስ ኣኼባ። እዚኦም ጥራሕ ዘይኮንና ኸኣ ካልኦት እውን ኣብዚ ዲና ንገብር፣ ኣብ ዮተበሪ ዲና ንገብር፣ ኣብ ኩሉ ከምኡ ክካየድ ኣለዎ ሽወደን። ሽወደን ኮሚቴ ገና ስራሓ ምስ ጀመረት ኤውሮጳ ተዓጽዩሎም ማለት እዩ ንሻዕብያ። ዘረባ የለን። ግዝያዊት ኮሚቴ እያ እምበር ተካይደና ኣይኮነትን። ከም ዝበልካዮ መጽናዕቲ ድልዮ፣ እቶም ሰባት ከነለልዮም የድልየና። ንኣኼባ ምጽዋዕ ግን it's not difficult። ሰባት ኖሚኔት ገርካ ቀወምቲ ኮይኖም ኣኼባ ክጽውዑና ግን ናይ ግድን እዩ። ኣብታ ሳልሰይቲ ሕቶ ብዛዕባ እዘን ውድባት ዘርኢ ሕቶ፣ ኣነ ብዛዕባ እዞም ውድባት እዚን እዝን እዝን ክብል ኣይደልን። እቲ ሽማት ወዲ ቫካሮ የውፀን፣ ባዕሎም እዮም ኣውፅኦሞ። ገሊኦም ፓርቲ ኣለና ይብሉ፣ ገሊኦም ሃገራዊ ባይቶ ኢና ይብሉ። ሃገራዊ ባይቶ ተወሲድካ ሕጂ ሃገራዊ ባይቶ ዝበሃል እንታይ ማለት እዩ? ከምዚ ኦነረብል ኣርሄ ክገልፀልና ዝፀንሐ ፓርላማ ማለት እዩ። ካልእ እኮ የብሉን ትርጉም። ፓርላማ ግን ንኹላህና እዩ ዝምልከተና። 1000 ሰብ ተኣኪቦም፣ 5000 ተኣኪቦም ፓርላማ፣ ሃገራዊ ፓርላማ እዩ ተኢሎምና ኣይንቕበሎምን ኢና። ምኽንያቱ ንሕና ቅድም ሓርነትና ነምፅእ፣ ኮንስቲቱሽንና ንግበር፣ ኮንስቲቱሽንና ባዕሉ ክእዝዘና እዩ። ክንደይ ፓርቲና ንገብር፣ ቤዝድ ኦን ኣብኡ ተመርኲስና ኸዓ ፓርላማና ንመርፅ። ኣብ ደድላይ ኸዓ ሰብ ይኣቱ። ክንደይ ፓርቲ ዝፍቀደና ቅድም ሕገ መንግስትና ነኣውጅ። ነዚ ስርዓት እሞ ሕጂ ንተኣኸብ፣ ኩላህና ብሓደ ኮይንና ክመጽእ እዩ። ንስኻ ግን ከምቲ ዘለዎ ክንጸንሕ ኢና ተኢሎም፣ ሓላል ሽግር ኣይኮነን። ኣይትግበሩ ንብሎም ኢና ንሕና። መሰሎም እዩ ክገብሩ። ግን ኣብ መጨረሽኡ ጠጠው ዘብሎም ሕገ መንግስቲ ክመጽእ እዩ። ስለዚ ሲ ውድባት ድዮም ፓርቲታት ድዮም በቲ ዝብልዎ ዝኣምንሉ ይኺዱ፣ ጽቡቕ። ፈቲና ጸሊእና ኣብ ሓንቲ መስመር ክንበጽሕ ኢና። ንሳ ኸዓ እታ ተኣኻኺብና ጸላኢና ኩላህና ንኣምነሉ እዚ ስርዓት እዚ ተኾይኑ ንዑ ከነውድቕ ብሓባር ኢና። ስለዚ ኣይሽግረናን እዩ እዚ። እዚ ንገብሮ ዘለና ምትኽኻብ ግን ንጉስ ናህና ክኸውን ክኽእል ኣለዎ። እዚ ተነጊሱ ጥራሕ ኢና ከዓ ንስዕር ንሕና። እዚ ተነገርና እሞ እቲ ካልእ ዘረባ እውን ከነልዕሎ የብልና። ሓራይ፣ ሰለስተ ሰባት መዝጊበ ስለ ዘለኹ ደሓን ኢድኩም ኣውርድዎ እሞ፣ ሚካኤል ናባ ቀሺ ሃበለይ ሓንቲ። እዋ። ይቕሬታ፣ ብኸማኣ ስለ ዝፈልጣ እያ ቅድሚ ሕጂ። የቐንየለይ። እቶም ኣቕሽሽቲ ርኢኹም፣ ብዋዛ ኣይረኸብዎን እቲ ቅሽነት። ኣብ ፈቐዶ ከይዶም ብኽላባት እንዳተነኸሱ እንዳለመኑ እዮም ቅሽነት በጺሖም። ከምዚ ናታቶም ኣብ ገዛኦም ቅጫ በሊዖም ኣይኮኑን፣ ግን የቐንየለይ እታ ሽም። ወዲ ባካሮ፣ እንቋዕ ደሓን መጻእካ። Thank you. ኣነ ሓደ ነገር ኣሎ፣ ቁሩብ ካብ ነዊሕ ኣትሒዙ ንዓይ ቁሩብ ዘየቕስነኒ ከም ገብረሂወት፣ ከም ናተይ ማለት እየ። ኣብዚ ተቃውሞ ሲ ነዊሕ ኢና ጌርና ንሕና ከም ንቃወም፣ ግን ክሳዕ ሕጂ እውን ዝረአ ነገራት ኣይተገብረን። ሕጂ እውን እንተኾነ እንታይ ይብሉ ኣቦታትና፣ ናይ ቅድም ስሕታን ናይ ሎሚ ግን ዕብዳን ይበሃል። ሕጂ ብስም ጽገናዊ ለውጢ ለመምታ በጥበጥ ምትእኽኻብ ናይ ገለ ዝተወሰነ ከባቢታት ይካየድ ኣሎ ይበሃል። ንሱ ኸኣ ብመን እዩ ዝምራሕ ኣሎ ዝበሃል፣ ኣብዚ ሕጂ ነዊሕ ገይሮም እንዳተሳለዩ ዝመጾም እዞም ሕጂ ክትብሎም ዝጸናሕካ ብመድረኽ ዝግለጹ እዮም። ነዚ ኩነታት ዝኸይድ ዘሎ ሕጂ እዚ ምንቅስቃሳት እዚ ዝኸይድ ዘሎ፣ ኣብ ጥቕሞም ወይ ኣብ ረብሓኦም ነቲ ዘሎስ ጽገናዊ ለውጢ ክገብሩ ኢሎም ይቃለሱ ኣለዉ ይበሃል። ሕጂ ንስኻ ኣብዚ ነገራት እዚ ብኸመይ ትገልጾ? ኣለኻዮ ዲኻ ኣብቲ ቦታ ወይስ ነዚ ቅዱስ ዓላማኻ ብግቡእ ዲኻ ክስራሕ ዲኻ ትደሊ ወይስ ምስዞም ናይ ቅድሚ ሕጂ ንሃገርን ንህዝቢ ኣብ ዘይህላውነቱ ኣብ ምብረሱ ኣብጺሖም ዘለዉ ዋና መገልገልቲ ኮይኖም ዝሰርሑ ዝነበሩ እሞ ሕጂ ንዕኡ ክትክእዎ ኢሎም ዝቃለሱ ኣብዚ እንታይ ርእይቶ ኣለካ ንስኻ? ብኸመይ ጌርካ ትገልጾ ትኽእል ነዚ? ህዝቢ መታን ኣሚኑ ሓደ ብሓደ ኮይኑ ክቃለስ። ኦኬ፣ ኦኬ። ደሓን፣ ሓንሳእ፣ ሓንሳእ፣ ሓንሳእ። ኦኬ፣ የቐንየለይ። ኣብታ ድሕሪት ኣለካ ሓደ። ያ፣ ናባኸ። ኦኬ። እወ፣ እዛ የት ጸኒሐ? ስማዕ እንተልየ? እወ፣ ኦኬ። ርእየ ኣለኹ፣ ሳልሰይቲ ኣላ። መጀመርያ ክቡር ጋሻና፣ እንቋዕ ደሓን መጻእካ። የቐንየልና፣ እዚ ኩሉ ዘመሓለፍካዮ መልእኽቲ። ሓንቲ ምስላ ኣላ ብትግረ፣ ብኣ ክጅምር እየ። ይኸው ሕና ዓድና ግን ንሕደር ሓዘይኩም እንገብእ እላ ቤለው እቡሃ ንሕዘ ከእቡሃ ንቕተል ኢሎም ሓወቦታትና ትግረ። ንሳ ድማ እንታይ እያ ብትግርኛ? ንሕና ካብዚ ቤለው ቤለው ዝብልን ዘይምትእምማንን ክንወጽእ እንተ ደኣ ኮይንና፣ እዛ ዘይምትእምማን ክንቀትላ ኣሎና። ነቲ ኣቦኣ እንተ ቀቲልናዮ ዓድና ክንኣቱ ማለት እዩ። ሕጂ ብቲ ሕቶይ ክኣቱ እየ። ብሕጽር ዝበለ፣ ውንዙፍ ዝብል ቃል ተጠቒምካ ነርካ ዶክተር። ናይተን ዝሓለፋ ሲቪክ ማሕበራት ድየን ዋላ ውድባት፣ ንሱ ከም ዘሎ ውንዙፍ ኮይኑ ኣብዚ ሕጂ ዘሎ መድረኽ፣ ኣብ መድረኽ ንእቶ ኢልካ። ስለዚ ኣካል ናይቲ ህዝቢ ስለ ዝኾና፣ እዚ ሽማገለ ዝወጽእ እውን ንኹሉ ዘማልአ ስለ ዝኾነ፣ ንሕና ከምቲ ትጽቢት ኣብ ርእሴኻ ዘሎና ናይ ሰለስተ መዓልቲ ኣኼባ ካብ 20,000 ህዝቢ ስለ ዘሎ ኣብ ሽወደን፣ እቲ ሞቶር ናይ ኤውሮጳ ስለ ዝኾነ እቲ ኣኼባ ክቕጽል ኣለዎ። ስለዚ ሽማገለ ዝወጽእ እውን ካብ ኩሉ ካብቲ ዘይምትእምማን፣ እታ ዓባይ ነጥቢ ዘላ ዘይምትእምማን እያ። ሰብ ይቃለስ ኣሎ፣ ምትእምማን ግን የለን። እዚኣ ክትፍታሕ እንተ ደኣ ኮይና፣ ኣቦ ናይታ ዘይምትእምማን ንቕተሎ። እዚኣ ንኽትቅተል እንታይ ክንገብር ኣሎና? የቐንየለይ። በዚኣ ሃበለይ ንዓ። እዘን ደቂ ኣንስትዮ በዚ ከሳና ኣለዋ እሞ ኣብ መንጎ ክነእትወን። መጀመርያ እንቋዕ ደሓን መጻኻ ክብለካ ይፈቱ። ስማዕ ኣለኹ ድየ? ኦኬ። ብጣዕሚ ዘሐጉስ መዓልቲ እዩ ሎማዓንቲ። ከምዚ ተኣኪቡ ኤርትራዊ ኣይፈልጥን እዩ ብጀካ ናይ ህግደፍ። ናይ ሎሚ ብጣዕሚ ገሪሙኒ ከማን ኣነ። ግን ኣነ ክሓተካ ዝደሊ ዘለኹ፣ ንስኻ ኣብ ኤርትራ ኔርካ ኢኻ ስጋብ ዝቁሩብ ግዜ። ኣብ ኤርትራ ኣለዉ እቶም ሓለፍቲ ብጀካ ውጩ፣ ህበይ ዋላ ክሻ። ካልኦት ኣለዉ ሓለፍቲ እውን፣ ደረጃ እቲ ናቶም ዘለዎ። ነዚ ስርዓት እዚስ ይሓስቡ ዶ? ከመይ ገይሮም ከም ዘልግስዎ ይሓስቡ ዶ? ኣሎ ድዩ ኣብኡ ኸ ሓይሊ ነዚ ስርዓት እዚ ከናንቕ ዝደፍእ? ነዚኣ ክሓተካ ደሊ። የቐንየለይ። ሕራይ እሞ ካብታ ናይ መጀመርያ ክብገስ። እዛ ቀዳመይቲ ሕቶ፣ ንስኻ ከምዚ ክትብገስ ከለኻስ ኣካል ወይ ኣባል ናይዞም ሰባት ዲኻ ተባሂላ። ኣነ ነዞም ሰባት እዚኣቶም ብውልቀ ፈልጦም፣ ከም ኣካል ግን ምስኦም የለኹን። ኣነ ነጻ ዝኾንኩ ከማኻትኩም እየ ኣነ። ስለዚ ነቲ ንገብሮ ዘለና ንሕና ብውልቆም መጺኦም ኣተዉ ሓላል፣ ጽቡቕ። ብውድበ መጺኡ እዚኣ ግን ዝኣቱ ሰብ የለን። ንሕና ከም ዝበልካዮ ተመኪርካሉ ንስኻ፣ ከማኻ እውን ካልኦት ተመኪሮምሉ፣ ኣይሰርሐን እቲ ስራሕ። እንታይ ኮይኑ ዘይሰርሐ? እሶም ደንትንዎ፣ እሶም ይመልሽዎ። ወዲ ባካሮ እቲ ተመክሮ ስለ ዘየሕለፎ ክምልሽ ኣይክእልን። ግን ሓንቲ ዝገበርኳ ነገር ተልያ እንታይ እዩ? ክሳብ እቲ ላዕለዋይ መሪሕነት ናይዞም ሰባት እዚኦም ብስልኪ ምስ ኩሎም ተራኺበ። ናይ ገሊኦም ክሳድ ምጉዕጻጽ ኣለዎ፣ ናይ ገሊኦም ትምክሕቲ ኣለዎ። ናበይ ክበጽሕ እዚ ህዝቢ ተኣኪቡ ገለ ዝብል ርእይቶ ዘለዎም ኣሎ። ህዝቢ ግን ብደይ ህዝቢ ዝብጻሕ ቦታ ኸኣ የለን። ኣነ ኸኣ እምነተይ ተመኪረሉ ስለ ዝኾንኩ፣ ኣነ ኤርትራ ናጽነት ኣብ ኤውሮጳ ክጅመር ከሎ ካብቶም መሰረታውያን ሓደ እየ ኣነ። ንሕና ግን ተወፊና ሰሪሕና ኣበይ ኣብጺሕና ንህዝቢ፣ ንህዝባዊ ሓይልታት ኣዕዊትናዮ። ህዝባዊ ግንባር የዕዊትናዮ። እዛ ቃልሲ እዚኣ ኸኣ ካብኡ ተመክሮ ተበጊሰ ዝጀመርኩዋ ስራሕ ስለ ዝኾነት ከም ትዕወት ኣነ ኣይጠራጠርን። ብዛዕባ እታ ናይ ካልኣይቲ ሕቶ ብዛዕባ ናይዞም ኣኼባ ክቕጽል። እወ። ከምዚ ኣኼባ ክቕጽል። ክቕጽል፣ እወ። እቲ ሎሚ ጀሚርናዮ ዘለና፣ ኦኬ። እዚ ሎሚ ጀሚርናዮ ዘለና ኣኼባ መጀመርያ እምበር መጨረሻ ኣይኮነን። መጀመርያ ከምዚ ዝገበርናስ ጽባሕ ድሕሪ ጽባሕ እንታይ ክንኮን ኢና ኢልኩም ሕሰቡ። ኮታስ ድሌት ናይ ኩላና ይሃሉ። ንሕና ነቲ ናይ ካልኦት ተመክሮ ርኢና ኣለና። ሰሪሑ ድዩ ኣይሰርሐን ድዩ ገምጋም ክገብሩ ንዖም ንግደፈሎም። ኣብቲ ዝሰርሕዎ ስራሕ ኣቲና ንሕና ከም ክርዳድ ክንረአ የብልናን ኣብ ውሽጢ። ከም ንዕንቅፎም ዘለና ሰባት ክርእዩ የብሎምን። ዝኾነ ሰብ ኣባል ባይቶ ድዩ፣ ኣባል ፓርቲ ድዩ፣ ኣባል ካልእ ምንቅስቓስ ድዩ፣ ኣብዚ ሰፊሕ ምትእኽኻብ ናይ ኤርትራውያን ንፍትሓዊ ስርዓት ክኣቱ ኣለዎ። ምኽንያቱ ሓደ ጸላኢ እዩ ዘለና። ምስኡ ተታሒዙ ድኸይድ ከኣ እዚ ናይ መንእሰያትና ዝተፈላለየ ቦታ ድሓዙ ኣለዉ። ቦታ ክብል ከለኹስ መርገጽታት ማለት እዩ። ኣነ እቲ ርክብ ምስኣቶም ጀሚረ ኣለኹ፣ ምስ መንእሰያት። ንምንታይ ንምግባር እዩ? ሓንቲ ሕንጻጽ ሒዞም ክኸዱ፣ ቀቅድሜና ኸዱ፣ እቶም ዓበይቲ ኸኣ ጓሶት ኮይንና መሪሕናዮም ክንኣቱ እዩ ተስፋይ ኣነ። እዛ ሓብትና ድሓተትክያ ሕቶ ብዛዕባ ኣብ ኤርትራሲ እዚ ትገብሮ ዘለኻ ስራሕሲ እንታይ ዝምድናታት ኣለዎ ምስቲ ሰራዊትና? እቶም ካልኦት ኣሽማቶም ዝጠቐስካዮም ንዕኦም ከይመስሉን ዶ ንዝብል ሕቶ፣ እዋ፣ መብዛሕትኦም ጀነራላት ዳምሶም እኳ እዮም። ብኮራፕሽን ተበላሽዮም እዮም። ሕጂ ሽማቶም በብሓደ ኣብዚ እከለን እከለን ኢልና ወይ ወዲ ሃብተስላሴ ወይ ወዲ ከለ ተደይበልና፣ ኣብቲ ሬድዮ መግለጺ እውን ጠቒሰዮም እየ ኣነ። በዓል ሳዋ እንታይ እዩ ኮይኑ ዘሎ? ሳዋ መበላሸዊ ናይ መንእሰያት እዩ። መዐለሚ ጥራሕ ኣይኮነን። እታ ዝጸበቐት ጓል ኣንስተይቲ ነቲ ሓደ ንዓስከር ሓደ ተራ ወዲ ኣብ ከምዚ ምጻያ እዮም ዝብልዎ። እዚ ስርሖም ናይ በዓል ወዲ ሃብተስላሴ። ስለዚ እዚ ኣብቲ ሬድዮን መግለጺ ሂበሉ እየ። ግን እዚ ማለት እንታይ እዩ? ንምሉእ ሰራዊትና ንኹንን ኣይኮንናን ንሕና። ሰራዊትና እቲ ዝኸፈለ ከፊሉ፣ ህይወቶም ዝኸፈሉ ኣለዉ፣ ስንኩላን ኮይኖም ዝተረፉ ኣለዉ፣ ዓይነ ስውራን ኣለዉ። እዚኦም ምስቲ ዘሎ ሰራዊት ከመይ ጌርና ንኸስቦ ሓደ መስርሕ ጀሚርና ኣለና ንሕና። ሴንሲቲቭ ኢሹ ስለ ዝኾነ ግን ኣብዚ ABC ክብሎ ኣይክእልን ኣነ ሕጂ። ግን እቲ ርክብ ድልዱል ርክብ ምስ ውሽጢ ኣለዎ ወዲ ቫካሮ ይኹን ንስኻትኩም ኩላህና ኣለና። ኦኬ። ኦኬ፣ ሰዓት ዳርጋ እንዳኣኸለ ይመስለኒ። ያው ደሓን። በዚ ዘለኹም እኳ ኢድኩም ኣይተውፅኡን ኢኹም ዘለኹም። ኣብዚኣ ሓንቲ ሃበለይ፣ ዓንቶይ ኣትሒዙ ኢዱ ዊጥ ኣቢሉ ኣሎ። በዚኣ። ነይ፣ ኣብቲኣ ኣሎ። ያ። ርእየኒ ኣሎ ደሓን። ሰላም። ሰላም። ሕራይ ሓንሳብ ክስታይ ክንገብር። ሃሎ። እንኳ። ስማዕ ኣሎ። ሰላም ወዲ ቫካሮ። ለባም ሰብሲ ጌግኡ ዝኣምን ጥራሕ እዩ። ኦኬ፣ ኦኬ። ዓቕሊ ግበሩ እንዶ። ለባም ሰብ ጌግኡ ዝኣምን ጥራሕ እዩ ንዓይ። ጌጋኻ ስለ ዝኣመንካ ኸዓ ብጣዕሚ ሕጉስ እየ። እንተኾነ ግን ሓንቲ ሕቶ ኣላትኒ። ብዛዕባ እንተ ክትምልሻ እንተኽኢልካ ጽቡቕ ነይሩ። ብዛዕባ G15 እያ። ኣብ ኣልጀርስ ኣኼባ ገይሮም ኢሳያስ ንኣስመራ ተመሊሱ ድሩዕ ናብዚ መጺኡ ንፍራንክፈርት። ኣብዛ እዋን እዚኣ ብስምዒት እዩ ተዛሪቡ። ዓቢ መልእኽቲ ከኣ ኣተሓላሊፉ። ሕጂ ምናልባት ገለ ምስጢር ዝረኸቦ ኣብ ኣልጀርያ ይህሉ ዝኸውን ትብል? እዚኣ ሓቲትካ ኣለኹ። ንሓንሳብ ክትንጽር መታን። ንድሩዕ ድዩ ገለ ምስጢርታ ኣብረህ ተተብላ ጽቡቕ። ንሃይለ እዩ እዚ። ኦኬ። ንሃይለ። ሕራይ። ካልእ፣ ኣብዚ ኣሎ፣ ተሲእ ዝነበረ ሃበለይ። ኣብዚ ኣሎ። ኦኬ፣ ኦኬ። ኦኬ፣ ደሓን ጓል። ኦኬ፣ ሕራይ። መጀመርያ እንኳዕ ደሓን መጻእካ ክብል እደሊ ማለት እዩ። ማለት እቲ ጌጋኻ ምእማንካ እውን ዋላ ግበሮ ኣይትግበሮ ሓደ መምህር እዩ ንህዝቢ ማለት እዩ። ኣነ ሕቶይ፣ ቀዳመይቲ ሕቶይ መን ሽሙ እኳ ቁሩብ ተንኪፍዋ ነይሩ፣ እዚ ዕድመይ ዝሓተተ። ምስ ድሩዕ ዳርጋ ሓሙሽተ መዓልቲ ብሓደ ሓዲርና ነርና ኢልካ ነርካ። ድሩዕ ከኣኒ ኣብቲ ግዜ እቲ ከኣኒ ንሕናስ ኣብዚ ኢና ንስዋእ፣ ንስኻ ግን መገድኻ ጽረግ ኢሉካ መስለኒ። ግን ብድሕሪ በዓል ድሩዕ ምስ ተሰውኡ፣ ምስ ተኣስሩ፣ ኣለዉ ድዮም ኣለዉ ናይ ኣይፈልጥን ገዛርሰ። ክሳብ ሕጂ ንስኻ ብዛዕባኡ ክስታይሲ ክትገልጽ ኣይጸናሕካን። እንታይ እቲ ኩነታቱ ንዓኻ ክሳብ ሕጂ ከጽንሓካ ዝኸኣለ? ስለምንታይ እዚኦምሲ ከሓድቲ እዮም ገለ እንዳበሉ ከለዉሲ፣ ንስኻ እቲ ምስጢር ገለስ ኩሉ ዳርጋ ትፈልጥ ነርካ፣ ኣካፊሉካ ነይሩ ማለት እዩ። ካልኣይ ብሰላም ኢና ንሕና ንስርዓት ዝነውድቖ ትብል ብዙሕ ግዜ ተናኺፍካያ ነርካ። እዚ ስርዓት እዚ ኣብዚ ግዜ እዚ ክንሪኦ እንድሕሪ ኮይና፣ ሰራዊት ኤርትራ ኣብ ዶባት እዩ ዘሎ። ሓለውቲ ግን መርሰነሪስ እዮም። ነዚ መርሰነሪስ እዚ ከነውድቖ እንድሕሪ ኮይና ብሰላምሲ ብኸመይ ኣገባብ ኢና ከነውድቖ ኢልካ ትሓስብ ንስኻ? የቐንየለይ። ኦኬ፣ ኣበይ ኣላ ሃበኒ። ኣብዚ ኣሎ። ብመጀመርያ፣ ወዲ በካሮ፣ እንኳዕ ብደሓን መጻኻ። ወዲ መግለጺ ክትብሎ ዝጸናሕካ ምድጋም ኣድላይነት የብሉን። ብጣዕሚ ጽቡቕ እዩ። ግን ንዓይ ዘይበርሃለይ ነገራት እንተሃልዩ እዚ እንታይ እዩ? ብመሰረቱ ብባህርያት ካብ ህዝባዊ ግንባር ዝዘገሉ ሰባት መብዛሕትኡ ግዜ፣ ሓደ ናይ በይንኻ ማሕበር ኣቑምካ ፍልይ ዝበለ ምንቅስቓስ ኣገባብ ይጥቀሙ እዮም። እዚ ኸኣ ኣብ ዝተፈላለዩ ሰባት እውን ተራእዩ እዩ። ኣነ ሕጂ ብኡ ክበጽሕ ስለ ዘይደለኹ፣ ወዲ በካሮ ሙምኪን ንስኻ ዝበልካዮ ባዕልኻ ኣለካ። ብሓፈሽኡ ግን ናይ ህዝቢ ጥርናፈ ትደሊ፣ ህዝብኻ ተጠርኒፉ ጉዳዩ ንኽሓትት ትምክት። ግን ምስዚ ቃልሲ እዚ፣ ምስዚ ናይ ህዝባዊ ግንባር ምህላው ቃልሲ ማዕረ ማዕረ ክቃለስ ዝጸንሐ ዝተፈላለዩ ማሕበራት ኣሎ። ዝተፈላለየ ምንቅስቓሳት ከኣ ኣሎ። እኩብ ድምር ናይዚ ውጽኢት ከኣ እዩ፣ ዋላ እዚ እውን ዝእከብ ዘሎ መስለኒ። ስለዚ ኣብቲ ናትካ ሪሰርች ናይ ምግባር ብዛዕባ ፍትሕን ሰላምን ህዝቢ ኤርትራ ንምቁቋም እሞ ከኣኒ፣ ናትካ መቃልስቲ ክተለሊ ክትፈልጠሉ ዘለኻ ግደፎ ነቲ ውድባትሲ ሙምኪን ተመራሲሑ ተማጫዊ ንብል እምበር ነቲ ህዝቢ ከም ማሕበር ደረጃ ዝንቀሳቐስ ዝነበረ ንዕኡ ከተወኪስካ እንታይ ኣሎ ካበይ ክጅመር ዝኽእል ነዚ ለውጢ ዝመጽእ ዝብል ክስታይ ኣለካ ዶ? ዋላስ ብኣኼባታት ጥራሕ ሰብ ተኣከቡ ኢልካ 10 ሽማግለ ኣምጽኡ እሱ ከ ፍትሒ ድዩ ከምጽእ? ነዚ ከ እንታይ ዓይነት ገምጋም ርኢኻሉ? እዚኣ እያ ሓተት። ሓንቲ ኣላ ራብዐይቲ እዚኣ። እታ ቀዳመይቲ ኣብ ናይ ድሩዕ፣ ካልኣይቲ እውን ተመሳሳሊ ናይ ማለት እዩ። ኦኬ፣ ራብዐይቲ ካብታ ሓንቲ ገዛ ሓንቲ ሕቶ ክንቅበል ኢና። ካብዛ ራብዐይቲ እያ። ካብቲኣ ሓንቲ ክንቅበሎ ኢና እሞ፣ ኦኬ። ሃበለይ እስኪ። ኦኬ። የቐንየለይ። ከምዚ ኣቐድም ኣቢሉ እቲ ሓውና ክዛረቦ ዝጸንሐ ናይ ምትእምማን ሕቶ እዩ። ለቅነ ስብሓት ኤፍሬም ኣብዚ ተቐልቂሉ ቀንዩ ነይሩ። ነዚ ንስኻ ትገብሮ ዘለኻ ኣኼባታት እውን ክብትን እዩ ዝበሃል ወረታት ኣሎ። ኣብዚ ኔርና ኢና፣ ኣብቲ ንሱ ዝኣተወሉ ቦታ ብዙሕ ሰሓቦ ጉተቶ እውን ጌርናሉ ኢና። ኣብዛ ሰዓት እዚኣ፣ ምስ ስብሓት ገለ ወዲ ባካሮ ምስ ስብሓት ዝደናገጹ ሰባት ከም ተቃወምቲ ተመሲሎም ይራኸብ እዩ ይበሃል እዩ። ነዚ ካብ ቃልካ ክንሰምዖ፣ ምስ ስብሓት ኣብዚ መጺኡ ከሎ ርክባት ክገብሩልካ ፈቲኖም ዶ? ተራኺብካዮም ዶ? በርከ እቲ ናይ ምትእምማን ነገር መሊሱ ክረጉደልና ማለት እዩ። የቐንየለይ። ኦኬ፣ እዛ ናይ G15 ናይ በዓል ድሩዕ እያ። ካልኣይቲ ኸኣ ናይ በዓል ሸሪፎ ናይቲ ሰብኣይ እያ። ሓንሳብ፣ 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 ኣበይ? ሓንሳብ፣ ሓንሳብ ኣብ መልሲ እታ ንኸይድ። ቀዳመይቲ ክንጅምር፣ ብዛዕባ ምስ በዓል ሃይለ ቅድሚ ምእሳሮም ምቕናይሲ፣ ሕቶ ደይኮነስ ከም ርእይቶ እንዲ ዝያዳ እንታይ ተዘራሪብኩም፣ እንታይ ድፈልጦ ከ ነሩ ሃይለ ንዝብል፣ በዓል ሃይለ they were conscious ብዛዕባ እቲ ኩነታት። ኣጸቢቖም ይፈልጡ፣ እንታይ ሳዕቤን ከም ዘለዎን ኣብ ግምት ኣእትዮም፣ ግን ሓንቲ ዘስተናዕቕዋ ጉዳይ እንታይ፣ ነቲ ሰብኣይ በዚን በዚን ይፈልጥዎ ከለዉ ንዒቖሞ። ንሱ ኸኣ ዘንጊዕዎ እምበሪ፣ ካልእ ከም ሓሳባት ካብ ኣልጀሪ፣ ካብ ገለ ሰሚዖም ኣይኮነን። ኣብ ጀርመን ዝገበሮ ሰሚናር ሃይለ ብግልጺ ተዛሪቡ እዩ። መሪሕነት ህዝባዊ ግንባር ተመራሲሑ እዩ ኢሉ እዩ። ክናዘዝ ክኽእል ኣለዎ። እዚ ንብሎ ዘለና እኳ እዩ። ጌጋኻ ኣሚንካ ምዝራብ ማለት እዩ። ሃይለ ኸዓ ነዚ ጌግኡ ኣሚኑ እዩ ተዛሪቡ። እምበር ኣብ ኣልጀሪ ዝረኸቦ ምስ ኢሳያስ ዝተላዘቦ የብሉን። ኣይዛረቡን ነሮም እዛ መጨረሻ እዋናት። ነንሕድሕዶም እንተዘይኮይኑ ምስዚ ስርዓት እዚ ዘለዉ ኣባላት ኣይዛረቡን ነሮም። በዓል ክሻ እንድዮም። በዓል መን ኣምፂኦም? ንበዓል ክሻ እኮ በዓል ወዲ ሰለሙን እዮም ኣምፂኦሞ። ካልእ ሰብ ኣየምፅኦም። ኣብኡ እዩ ጌግኦም። ኣብ ቦትኦም ተጋደልቲ ክንዲ ዝገብሩ ነዚኦም ተምሃሮ ዝነበሩ ኣምፂኦም ኣለዉ። ኣብ ኤውሮጳ ኩሎም ኣምባሳደራት ሕጂ። ኣብ ጀርመን ኪድ ጴጥሮስ ጸጋይ ኣሎ። ኣብ ሮማ ኪድ ዘመደ ተኽለ ኣሎ። እዚኣቶም እንታዎት እዮም? ተምሃሮ ምስ በዓል ክሻ ነበሩ እዮም። ነዚኦም ከዓ ሓይሎም ዘደልደልዎም እዞም ተኣሲሮም ዘለዉ ብጾትና እዮም። እቲ ሓሳብ ናይ ሃይለ መበገሲኡ ግን ካብ ውድዓዊ ኩነታት፣ ካብ ሓቅነት ዝተበገሰ፣ ንሕና ተጨማሊቕና ኢና ካብ ሕጂ ንንየው። ንመሪሕነት ንበቅዕ ኣይኮናን፣ ሕገ መንግስቲ ክንገብር ኣለና ዝበሎ ሰሚናር ናይ ጀርመን፣ ብድሕሪኡ ነስመራ ኣትዩ። ስለዚ፣ ዝፍለጥ ናይ ኣልጀሪ ወይ ዝተዘርበ ምስጢር ዝረኸቦ የብሉን ሃይለ። እታ ካልኣይቲ ሕቶ ብዛዕባ እዞም ነተን ዝነበራ ማሕበራት እወ። ኣራኺብካየን ዲኻስ ወላ ሕጂ በይንኻ ፈጢርካ ዘለኻ? ነዚ ማሕበራት ኣሎ፣ ብጀካ እዚ ውድባትን ባይቶን ዝበሃልሲ ብኣባላት ህዝባዊ ግንባር ዝኸዱ ማሕበራት ኣለዉ ይበሃል። ኣነ ነዚ ማሕበራት እዚ ኣስተናዕቐዮ ዘይኮንኩስ፣ ዝረኣኽዎን ዝሰማዕኽዎን ብግብሪ ዝረኣኽዎን የለን። ዘረባ ክህሉ ይኽእል ይኸውን፣ ግብሪ እውን ርእይዎ ክኸውን ይኽእል እዩ ዝሓውና። ኣነ ግን ዝፈልጦ ናይ ህዝባዊ ግንባር ኣባላት ተወዲቦም፣ ሕጂ ተደይኮይኑ፣ ሕጂ ኣብ ዓዲ እንግሊዝ ንውሰድ ኣብነት፣ ተጋደልቲ ብምልኦም ብሓባር ኮይኖም ከም ማሕበር ነበር ናይ ህዝባዊ ግንባር ኣባላት ኮይኖም ይቖሙ ኣለዉ። ቅድሚ ይቖሙ ግን ስቴትመንት ዝወፀ ከማን ርእየ ኣይፈልጥን ኣነ። ምስዚኦም ግን ሙሉእ ምርድዳእ ኣለና። ኣነ ኣባሎም ኮይነ ዘይኮንኩስ ንዝኾነ ከምዚ ክንቀሳቐስ ከሎ እንታይ ኢኹም ትገብሩ ዘለኹም፣ እንታይ ዕላማኹም ኢለ ሓቲተ፣ ምስዚ ንገብሮ ዘለና ዝተዋሃደ ስራሕ እዮም ዝገብሩ ዘለዎም። እታ ሓንቲ ፍልይቲ ትገብሮም ተጋደልቲ ስለ ዝነበሩ ብሓባር ኮይንና ሓፈሻዊ ሽግራትና፣ እቲ ፐርሶናል ሽግራት ንምፍታሕ፣ ብዛዕባ ሃገር ዘርኢ ሕቶ ግን ምስ ህዝብና ነዚ ትገብሮ ዘለኻ ስራሕ ንድግፎ ኢና ዝብል ርእይቶ እዩ ዘለኒ። ሓቅነት ዘለዎ ካብ በዓል ኢሳያስ ወዲ ኣስፍሃ ክትሓቶም ትኽእል ኢኻ። ስለዚ እዚ እዩ እቲ ኣነ ዝፈልጦ። ማሕበር ቆይሙ ተታሒዙ ዝመፀ ካብ ዓመታት ኣባላት ህዝባዊ ግንባር ግን ኣነ ተፀዊዐ ኣይፈልጥን እየ። ምኽንያቱ ኣባል እዚ መንግስቲ ኮይነ ኣይፈልጥን እየ። ከምኡ እውን ኣባል ናይዚ ግንባራት፣ ናይ ፓርቲታት፣ ናይዚ ናይ ህዝባዊ ግንባር ኣኼበኛታት እውን ተኻፊለ ኣይፈልጥን እየ። ኦኬ። ኣብዚ በዓል ስብሓት። ኣብዚ ሕጂ መጨረሻ ተላዕለት ሕቶ ኸዓ፣ ብዛዕባ ኣብዚ ዝሓለፈ ሰሙን ኣብዚ ሓውና እኳ ተበልክዎ በዝሖ እዩ። ምኽንያቱ ሓውና ክኸውን ኣይክእልን እዩ። ጸላእ ህዝብና ተኾይኑ ሓውና ክኸውን ኣይክእልን እዩ። ስብሓት ኤፍሬም ኣብዚ ምቕናዩ እንታይ ኢምፕሊኬሽን ኣለካ? እንታይ ርክባት ገርካ? ጸዊዖምኻ ድዮም? ገለ ንዓይ ሎሚ ይጽውዑኒ፣ ጽባሕ ኣይጽውዑኒ። ብቕርኖም እዮም ዝርእዩኒ ንዓይ። እምበር ኣነሲ መማኽርቲ ምስ ስብሓት ኮፍ ኢለ ቅድም ቅድም ኣይዛረብን ኣነ። ምኽንያቱ ሓደ ካብቶም ነዚ ኣብ ሃገርና ዝኸይድ ዘሎ ኣደዳ ሞት፣ ዕንወት ናይ ሃገር ተኻፋልን ተግባርን እዩ። ከመይ ገይረ ኣነ ምስዚኦም ክላዘብ? ሎሚ ይላዘብ፣ ጽባሕ ይላዘብ፣ ድሕሪ ጽባሕ ይላዘብ። ህዝቢ ባዕሉ ይፍረዶ እምበር ኣነ የለኹን። ሓንሳብ ኣጠቓሊልዋ እዩ። ሓንሳብ ብሓንሳብ ስለ ዘጠቓለለን ምስ ናይ ክልቴኹም እዩ እምበር ተመሊሳ እያ እታ ሕቶ። ሕራይ፣ ሓንሳብ፣ ሓንሳብ፣ ኦኬ። ድገማ። ሕራይ፣ እቲ ኣነ እዚ ሽግር እዚ ብሰላም ንፍትሓዮ ዝብል ዘለኹ፣ ምሶም ኮምፕሮማይዝ ገርና ኣይኮነን። ምሶም ዘራኽበና ሓንቲ የብልናን፣ ሰላም ከማን የብልናን። ንሕና ንልምኖ ቅድም እንታይ እዩ? ንሕና ሎሚ ሰራዊት ከነሰልፍ ኣይንደልን ኢና። ንሕና ደም ክፋሰስ ኣይንደልን ኢና። እንተ ግን ንሳቶም እዚ ሕርያ እዚ ሓርዮም እንተ ደይ ወሪዶም፣ ኣነ ሕጂ ዘርዚረ ኣብዚ ከምዝን ከምዝን ክንዋጋእ ኢና ይብለካኒ። ግን ኣነ ከም ወዲ ባካሮ ወይ ኢሳያስ ክእለ ወይ ኣነ ክሞት እየ። That's it። እወ። እወ። ኦኬ፣ ኦኬ። ሓንሳብ፣ ሓንሳብ፣ ሓንሳብ እሞ። ኮፈሉ ግን ደሓን ክንውድእ ኢና። ሓንሳብ። ደሓን ክንውድእ ደሓን። ተዛሪብና ግዜ ንጠልብ። ሓንሳብ፣ ሓንሳብ እሞ፣ ሓንሳብ። ሓንሳብ ሚካኤል። ሓንሳብ ኣብ ደለናዮ እሞ ሓንሳብ። ሓንሳብ በጃኹም፣ ሓንሳብ። ኦኬ፣ ሓንሳብ፣ ሓንሳብ። ሃበኒ ማማይ። ሓንሳብ በጃኹም። ምስ ሙሉእ ቅሬታ ሕቶታት ኣይክንቅበል ኢና ማለት እዩ። ምኽንያቱ ናይ 0 ሰዓት እዩ ኮይኑ ዘሎ። ዝኾነ ነገር ኣይንገብርን ኢና። ከም ርእይቶ ናይ ባኳሮ ግን ምናልባሽ ንሕና ብዓቕምና ክንፍትን ኢና። ኣብ ሕጽር ዝበለ ግዜ እውን ካልኣይቲ ሰሚናር ክንገብር። እንተተኻኢሉ ግን ካብቲ ዝነበርናዮ እታ ኮሚቴ ክሳብ እዚ ዕለት እዚ እዩ ነይሩ እቲ ናታ ማንዴት ወይ እቲ ክትሰርሖ ድግብኣ ማለት እዩ። ንህዝቢ ንወዲ ባካሮ ምርካብ እዩ ነይሩ እቲ ናህና እጃም ማለት እዩ። እንተተኻኢሉ ሕጂ ወይ ኮሚቴ ክትወጽእ እውን ግዜ የለን። ግዜያዊት ኮሚቴ ወይ ትተሓጋገዝ ግን ሓንሳብ። እወ፣ ተረዲእካ። እወ፣ ኦኬ። ሓንሳብ፣ እወ፣ ተረዲኣትንላ። ፈቓደኛታት፣ ሓንሳብ እሞ፣ ሓንሳብ፣ ሓንሳብ ክፈል። ፈቓደኛታት እንተኾንኩም ግን፣ ፈቓደኛታት እንድሕር ኮንኩም፣ ኣነ ንህዝቢ ከፍቅድ ደልየ እምበር ሰብ ክመርጽ ደልየ ኣይኮንኩን። እዛ ዘላ ኮሚቴ ካልኣይቲ ኣኼባ ሰሚናር ክትገብር። እዛ ዘላ ኮሚቴ። ሕራይ እሞ ሓንሳብ፣ ሓንሳብ። ሕራይ በሉ ሓንሳብ። ኣብ ዘዘለና ሓንሳብ በጃኹም። ኣብ ዘዘለና ኮፍ ንበል ሓንሳብ። ሓንቲ፣ ሓንሳብ፣ ሓንሳብ፣ ሓንሳብ። ሓንቲ ምናልባት ኣነ እዚ ኣኼባ እዚ፣ እዚ ከም ዝኣመሰለ ኣኼባ ስቕ ኢሉ ክኸይድ ኣይደልን ኣነ። ግን ሕጂ ኮሚቴ ኣለሃኩም፣ ነታ ኮሚቴ ማንዴት እዚ ኣኼባ እዚ ከም ዝሃባ ብኢድ ምልዓል ሓፍ ነብል ኩላና ሓንሳብ፣ ሓንሳብ ኩላና። እዛ ኮሚቴ እዚኣ ትጽውዕ ሰብ ግን ነዚ ኣብዚ ተኣኪቡ ዘሎ ጥራሕ ዘይኮነ ብብዝሒ ሰባት ከምኡውን በዓል ሆኖሬብል ኣርሀ ዘለዎ ተጸዊዑ ቀዋሚት ኮሚተ ንገብር፣ ኣነ ኸዓ ክመጽእ መብጽዓ ትብልኩ። ሓንሳብ፣ ሓንሳብ፣ ኣታ፣ ሓንሳብ፣ ሓንሳብ። ምንጥሎ፣ ምንጥሎ፣ በጃ። ምንጥሎ፣ ሓንሳብ። ኣነ ኣለኹ ምሽ? ኸላስ፣ ኦኬ፣ ኮፈል። ሓንሳብ በጃ። ሕራይ በሉ። ብዝኽረ ሰማእታት ገና ሓንሳብ። ንዓጽዋ። ሓንሳብ፣ ሓንሳብ። ሓንሳብ፣ ሓንሳብ፣ ሓንሳብ። ኩላትኩም ብዝኽረ ሓንሳብ። ሰማእታት ገና ንዓጽዋ። ሓንሳብ በጃኹም። ወዲእና እንዲና፣ ወላ ንሕና እውን ክንዓጽወሎም ንደሊ ስለ ዘለና፣ ብዝኽረ ሰማእታት በቲ ሕጋዊ ነገር ዓጺናዮ ክንከይድ እውን ስለ ዝግባኣና፣ ከምታ ዓንተወይ፣ ከም ጠቕሲ እውን ኣቶ ኣርሀ ዝገለጸልና እውን ንዝኽሪ ናይ ማንዴላ እውን ኣብ ግምት ኣእቲና፣ ኩላትና ንዝኽረ ሰማእታት ሓፍ ንበል። ቴሌፎን ቁጽርኹም ገለ መሊኹም ከኣ ቀልጢፍኩም ሃብዎም ኢኹም፣ መታን ኣብ ካልኣይ ኣኼባ ክንራኸብ። የቐንየለይ። ዝክረ ሰማእታት። ሰላም ዕረፍ። እዚኣ ድኻ ደልያ? ባህላዊ ትንሳኤ ንፍትሒ ኣብ ሃለንበሬን ንዕለት 27/12/2013 ብድምፃዊ ፊሊሞን ወዲ ሻምበል፣ ግርማይ ጥዩስ፣ ዳንኤል ዘርኡ ካልኦትን ብደሓን ምጹ። መእተዊ ዋጋ 250 ኢሎም ምስ ድራሩ ማለት እዩ ይብልኹም ኣለዉ። ፌስታ ንዕለት 27። ሕራይ፣ እዚኣ ዕለት 27፣ መደብ ኣዳሊና ኣለና ኣብ ሃለንበሬ። እዞም ኮሚቴ ተረዳዲእና እውን እታ ካልኣይቲ ሰሚናር ኣብኡ ክንገብራ ክንፍትን ኢና። ምስ ድራሩ ግን ናይ ምኽንያት ሓድሽ ዓመትን ገምጋም ንገብረሉ ንዕለት 27 ኣብቲ ዓቢ ሎካል ናይ ሃለንበሬን ኣብኡ ሓደ ባህላዊ ምሸት ኣዳሊና ኣለና። ባህሊ ትንሳኤ ባህሊ ንፍትሒ ትብል እያ። ፊሊሞን ወዲ ሻምበል ኣብዚ ኣለኩም፣ ዓቢ ኣርቲስት ሓውና፣ ካልኦት እውን ዳንኤል ኣሎ። ብዙሓት ኣርቲስት ኣብዚ ጉዳይ ተበጊሶም ስለ ዘለዉ ብደሓን ምጹ። ምስ ድራሩ 250 እዩ። የቐንየለይ። Thank you። ካልኣይቲ ሰሚናርና ኣብኡ ክንከውን ክንጽዕር ኢና። Thank you። ናኸዓሳዶ፣ ናኸዓሳ፣ ናኸዓሳዶ፣ ናስናዓሳ። ናኸዓሳዶ፣ ናኸዓሳ፣ ናኸዓሳዶ፣ ናኸዓሳ። ናኸዓሳዶ፣ ናኸዓሳ፣ ናኸዓሳዶ። ስምረት። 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 ሓይሊ።